بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ፣ እንኳዕ ደሓን መጻኹም፣ ሰላም መጹ። ጋሻ ክትህልወኒ እያ፣ ጓል መቐለ። ቅድሚ ንሳ ምእታዋ ምምጻእ ግን፣ እዚኣ ሓንቲ ግጥሚ ክጅምር እየ እሞ፣ ድሕሪኡ ብዛዕባ ምንታይ ክንዛረብ ከም ዝደለና ክንገልጸልኩም ኢና። እዛ ግጥሚ ስጋብ ትኣቱ ክንሰምዓ። ሃገረ ትግራይ ኣርባዕተ ፊደላ ክልተ ዝሕብራ፣ ኣስላማይ ክስታናይ ሓቢሩ ዝነብራ፣ ዓዲ ወየንቲ ናይ ጀጋኑ ስፍራ፣ ዓዲ ሃብቶም፣ ዓዲ ማርታ፣ ዓዲ ኣሞራ፣ ዓዲ ጠስሚ መዓር ጸባ፣ ዓዲ ስሑል ታሪኽ ዝንበባ፣ ዓዲ ሓየሎም ዘይትድፈር እምባ፣ ኣይከም ሎምን ወዲቓ ብጸበባ። ዓዲ መማህራን፣ ዓዲ ሊቃውንቲ፣ ዓዲ ወሓላሉ፣ ዓዲ በዓላልቲ፣ ዓዲ መለስ ዜናዊ ምስ ካልኦት በላሕቲ፣ ንኽብራን ንርስታን ዝዋደቓላ እንኮላይ ኣንስቲ። ሰረት ናይ ምዕባለ ኣዕኑድ ናይ ህዝብታት፣ ሰፈር ጽላት ኣኽሱም ጀማሪት እምነታት፣ ኣልነጃሺ መስጊድ መዕረፊት ጽጉማት፣ ሓወልትታት ይሓ ከምኡውን ደኣማት፣ ቅርስን ገዳማትን ናይ ዓለም ኣብነት፣ ቅርስን ገዳማትን ናይ ዓለም ኣብነት። ኣይ፣ ተቐሪጻ፣ ጻይጣ፣ ኸይረኣኹ ድሓን። ሃገረ ትግራይ። ካልኣይ ደግመልኩም፣ ተሓዝለይ። ኣርባዕተ ፊደላ ክልተ ዝሕብራ፣ ኣስላማይ ክስታናይ ሓቢሩ ዝነብራ፣ ዓዲ ወየንቲ ናይ ጀጋኑ ስፍራ፣ ዓዲ ሃብቶም፣ ዓዲ ማርታ፣ ዓዲ ኣሞራ፣ ዓዲ ጠስሚ መዓር ጸባ፣ ዓዲ ስሑል ታሪኽ ዝንበባ፣ ዓዲ ሓየሎም ዘይትድፈር እምባ፣ ኣይከም ሎምን ወዲቓ ብጸበባ። ዓዲ መማህራን፣ ዓዲ ሊቃውንቲ፣ ዓዲ ወሓላሉ፣ ዓዲ በዓላልቲ፣ ዓዲ መለስ ዜናዊ ምስ ካልኦት በላሕቲ፣ ንኽብራን ንርስታን ዝዋደቓላ እንኮላይ ኣንስቲ። ሰረት ናይ ምዕባለ ኣዕኑድ ናይ ህዝብታት፣ ሰፈር ጽላት ኣኽሱም ጀማሪት እምነታት፣ ኣልነጃሺ መስጊድ መዕረፊት ጽጉማት፣ ሓወልትታት ይሓ ከምኡውን ደኣማት፣ ቅርስን ገዳማትን ናይ ዓለም ኣብነት፣ ቅርስን ገዳማትን ናይ ዓለም ኣብነት። ክንዲ ዘሐንቀቐት ረኺባ ሓደጋ፣ በቶም ዝገበሉ ብናይ ደቃ ዋጋ፣ ዳግማይ ኣድምዮማ ሓኺኾሞ ቁስሊ፣ ነገር ዘይጸገቡ በዓል ኣድገ በቕሊ፣ ነገር ዘይጸገቡ በዓል ኣድገ በቕሊ። እንተተጋሰሱ ኣዋልድ ጋመታት፣ ኣጉባዝ እንተቐተሉ፣ እንተረሸኑ ዕሸላት፣ እንተ ኣፍረሱ ኣድባራት ገዳማት፣ እንተሰረቑ ድስቲ ምስ ማንካታት፣ እንተዕነውዎ ህንጻ ፋብሪካታት፣ ክትህነጽ እያ፣ ክትህነጽ እያ ብተባዓት ደቃ፣ ክትኩላዕ ዳግማይ ደሚቓ፣ ክትረአ እያ ልዕሊ ኩሉ ወሪቓ። ሃገረ ትግራይ። ሃገረ ትግራይ ዝደሞ ንዓኺ፣ ንውጹዓት ክንዲ ዝራህራኺ፣ ንስዱዳት ክንዲ ዝሓብሓብኪ፣ ካብ ቁራስኪ መቒልኪ እታ ዝርካብኪ፣ ኣጽሊልክዮም ክንዲ ኣዲኦም ኮይንኪ። እንታይ እሞ እዚ ዶ ምኾነ፣ ጎንኺ ዶ ከምዚ ምሃቀነ፣ ጊላ ባዕዲ ምስሉ ዝጸየነ፣ ጸላም ዓሻ ምስ ሓዉ ዘይሳነ፣ ሃገረ ትግራይ። ለውሃትኪ ዓንጋሊ ኩሉ፣ ጣዕሚ ሰላምኪ ጓና ዝቐንኣሉ፣ ንፋስ ሓርነትኪ ኣህዛብ ዝዓግብሉ፣ ንፋስ ሓርነትኪ ኣህዛብ ዝዓግብሉ። ሕማቕ ውዲት ንጥፍኣትኪ ሓሊሞም፣ ንዕንወትኪ ተመንዩ ልቦም፣ ኣሃዳውያን ኣብ ክፍኣት ዝዓርቦም፣ ኣሃዳውያን ኣብ ክፍኣት ዝዓርቦም። ሃገረ ትግራይ፣ ሰላምኪ ሰላምና፣ ሓደ ተምሳል ቃንዛኺ ቃንዛና፣ ክንዳኺዩ ዝነብዕ ውሽጥና፣ ስለኺዩ ዝሓምም ስጋና፣ ስለኺወ ይሓምም ስጋና። ሃገረ ትግራይ፣ ሕሉፍ ጽቡቕኪ ይመልሶ፣ እቲ ሰላምኪ ኩሉ ዝቋደሶ፣ ንፋስ ሓርነትኪ ውጹዕ ዘስተንፍሶ፣ ንፋስ ሓርነትኪ ውጹዕ ዘስተንፍሶ። መን እሞ ሎሚ ዘይተከዘ፣ ብስቓይኪ ንብዓት ዘይደረዘ፣ እንትርፎቶም ንምልኪ ዝጉምብሑ፣ ክፉእኪ እንክርእዩ ከም ከልቢ ዝነብሑ፣ ክፋእኪ እንክርእዩወ ከም ከልቢ ዝነብሑ። ቶም ሎሚ ብኣኺ ዝስሕቑ፣ ብንብዓትኪ ፍሽኽታ ዘድምቑ፣ ኣብ ዓወትኪ ጽባሕ እዮም ዝሓቁ። ሃገረ ትግራይ። በሉ፣ ህጸጹ፣ ህጸጹ፣ ህጸጹ ንናይ ሃገረ ትግራይ ምስረታ፣ ክሓፍሩ መታን ናይ ጥንቲ ጸላእታ፣ ሰብ ርሑቕን ቀረባን ሓለምቲ ክፍኣታ፣ ጠቕሊሉ ከኽትም ብሓዊ ጸወታ፣ ጭራሽ ከብቅዕወ ብደም ንጹሃን ጸወታ፣ ጭራሽ ከብቅዕወ ብደም ንጹሃን ጸወታ። ሓውኹም ብርሃነ ሃብተ ዕቑባማርያም፣ ወዲ መልኣከ ህይወቴ፣ ልዑል ምስጋና ንሓወይን ዓርከይን መቓልስተይን ገብረሂወት ኣብርሃ፣ ወዲ ኣብርሃ፣ የቐንየለይ። ንሕና እውን የቐንየልና። ብጣዕሚ ደስ ዝብል ግጥሚ እዩ። ብጣዕሚ ልብኻ ዝበልዕ እዩ። ብዙሕ ነገር ዝገልጽ እዩ። እዚ ግጥምታት ዝፅሕፍዎ ዘለዉ ብሰዓት እዚ፣ ብዜማ ገይሮም ዘውፅዎ ዘለዉ፣ ደርፊ ዘውፅዎ ዘለዉ ብጣዕሚ ዝትንክፈካ፣ ብጣዕሚ ገላፂ፣ እቲ ዘሎ ኩነታት ናይ ትግራይ፣ ናይ ህዝቢ ትግራይ፣ ከብድኻ ዝበልዕ እዩ ብጣዕሚ። ስለዚ እንታይ እዩ እቲ ቃልሲ ከመይ ይኸይድ ኣሎ፣ ኣበይ ኣለና፣ እንታይ ንገብር ኣለና ብዝብል፣ ንጓል መቐለ ዓዲመያ ኣለኹ። ጓል መቐለ ከዓ ምሳና ተቓለሲት ስለ ዝኾነት፣ ቅድመይ እውን ኣብዚ ሶሻል ሚድያ ነዊሕ ፀኒሓ ነይራ እያ። ብዙሕ ኢንፎርሜሽን ትፈልጠላ እያ። ጀሚራ ድማ እዚኣ ጠጠው ክትብል። እስኪ መፅያ ተኮይና ክንሪኣ እሞ ጓል መቐለ። ነዚኣ ቴሌፎን እዚኣ ክኣቱ ከለኹ ሲ፣ ዝገርመኩም፣ ሃክ ይገብርዋ ኣለዉ። እዚ ውሪደልኩም ዘለኹም እኳ ሪኢኹሞ ትኾኑ ኢኹም። እስኪ እንድሕር ይሰርሕ ኣሎ። ጠጠው ኢሉ ኣሎ ሕጂ። ኣብዚ ግን ድዒ ፅቡቅ ይኸይድ ኣሎ መስለኒ። ብስሚላህ ራሕማን ራሒም፣ ኣልሓምዱሊላህ ረብል ዓለሚን። እቲ ቃልሲ፣ ኦኬ። እሞ ጓል መቐለ እንድሕር ኣለኺ ኮንኪ፣ ኣቲኺ ደለኹ ለይኣተኸን፣ በዚኣ ክፅዋዕ ደልየ። እዚኣ ግን ጠጠው ኢላ ኣላ። ኣላሁ ምስተዓን። ባረከላሁ ፊኩም። ኣላህ ይረይሕ ጉሉብኩም። ረቢ የዕርፍኩም፣ ረቢ የዕርፈና። ጓል መቐለ ኣተኽን መስለኒ። ጓል መቐለ እስከ ስጋብ ትመፅእ ኣብዚ እኮ ሕጂ ጠጠው እዩ ዝብል ዘሎ። ኣብዚኣ ቴሌፎን ክኣቱ ከለኹ ዝገርመኩም ሃክ ይገብርዎ ኣለዉ። ኦኬ። እሞ ዋላ ብድምፂ ክንገብራ ኢና ማለት እዩ። በዚ ፅቡቅ እዩ ዝኸይድ ዘሎ። ኦኬ፣ እቲ ኩነታት ከም ትሪእዎ ዘለኹም ኣውሪደልኩም እኳ ነይረ። ኣብዚ ናይ፣ ኦኬ፣ ሕጂ ይሰርሕ ኣሎ። ኦኬ፣ እሞ እተው እስከ ንኢ ሕጂ ኣለኺ ዶ ንኢ? ኦኬ፣ ኣትየ ከለኹ ጓል መቐለ ሕጂ ሪአኪ ኣለኹ። ኦኬ። ያ፣ ሕጂ ኣልሓምዱሊላህ ሰሪሓ። እተዊ፣ ተቐበልያ። ሕጂ መፂኺ ሰሪሓ ኣላ። እንኳዕ ደሓን መፃኺ። እንኳዕ ደሓን ፀናሕኩም ቤተዋ። ከመይ እኒአኺ? ደሕና ዲኺ? ከመይ ኣለኺ? ደሓን ዲኺ? ሰላም እዩ፣ እግዚኣብሔር ይመስገን። ፅቡቅ፣ ፅቡቅ። ጓል መቐለ ነዊሕ ኢኺ ጌርኪ ኣክቲቭ ካብ ትኾኒ። ኣብዚ ሶሻል ሚድያ ብዙሕ ኣቢልኪ ኢኺ፣ ኣበርኪትኪ ኢኺ። ኣነ እኮ ሕጂ ኣብዚ ቃልሲ ፈሊጠኪ። እዚ ሕጂ እኳ ኣውሪደዮ ነይረ ናይ ዝሓለፈ ቪድዮታት ናይ ኣድሒን ማለት እዩ። ሓደ ካብቲ ኮመንት ዝፀሓፍዎ ናይ መን ሽሙ እኳ ኣየስማዕክዎምን። እዚ ናይ ኣውፂኦሞ ዘለዉ ናይ ቴድሮስ ዝበሎ ማለት እዩ። ትማሊ ቁሩብ ተዛሪበሉ ነይረ፣ ግን ኣፀቢቐ ምሳኺ ክዛረበሉ ደልየ። ምክንያቱ ኣነ መዛረብየ ዝደለኽዎ እንታይ ይመስለኪ? ንውልቀ ሰባት ዘይኮነሲ ሕጂ ንዓና ኣገዳሲ ኣነ ኮይኑ ዝስምዓኒ ኣብቲ ቃልሲ ዓቢ ግደ ዝኾነ፣ ብዙሕ ሽግር ዝሓልፍ ስለ ዘሎ ንዓና ብመፃወቲ ይኮነን ብሓፂሩ ዝርከብ ዘሎሲ እዚ ኢንተርቴይንመንት ትገብረሉ ወይ ትዕልለሉ ትስሕቀሉ ትፃወተሉ ኣይኮነን። ብናይ ሰብ ህይወት ዝጠፍኣሉ ዘሎ፣ ቆልዑት እጋሮምን ኢዳውንን ዝቁረፅሉ፣ ኣዒንቶም ዝስእንሉ፣ ደቂ ኣንስትዮ ዝድፈራሉ፣ ንዓኺ ዝንገር ኣይኮነን፣ ንህዝቢ ዝንገር ኣይኮነን፣ ኩሉ ሰብ ይከታተሎ ኣሎ። ስለዚ ሕጂ ብውሽጢ ውሽጢ እንዳመፁ ሰባት ከዓኒ ነዘን ኣሕዋትና ኣክቲቫት ዝኾና ፅልኢ ኣይተስፍራልና፣ ስእሊ ኣይተውርዳ፣ ናይዞም ተቆረፁ ስእሊ ኣይተውርዳ፣ ቪድዮታት ኣይተውርዳ። ምክንያቱ ሰብ ክርስዖ እዩ፣ ንሕና ኣሕዋት ኢና ገለ እንዳበሉ እዞም ናይ ትግራይ ትግርኝ ድዮም ናይ ዓባይ ትግራይ ዝብሉ፣ እዚኦም ብዙሕ ይንቀሳቀሱ ኣለዉ ማለት እዮም። ሓንቲ ካብታ ኣክቲቭ ኮይኖም ዝጥቀሙላ ዘለዉ ንዓ ንውልቀ ዘይኮነሲ መሳርሒ ወይ ድማ ናታ ኣጀንዳ ድዩ ዋላ እንታይ ኣይፈልጥን። ቅድሚ ሕጂ እውን ኣነ ኣጋጢማትኒ ዘላ ማለት እያ። ከም ኣክቲቪስት ናይ ግድን ኢና ከዓ ክንዛረበላ። ኣክቲቪስት ስለ ዝኾነት ወፂኣ ስለ ትዛረብ፣ ከምቲ ናተይ ማንም ክዛረብ ብዛዕባ ይኽእል እዩ፣ ብዛዕባኺ ክዛረብ ይኽእል እዩ። እዛ ሰብ እዚኣ ቅድሚ ሕጂ በቲ ናይ እስልምና ኣስሊመ ኢላ ምስ መፀት ብኡ ተጋጪና ኢና ምስኣ። ብኡ ምስ ተጋጨና ምስኣ ስለ ዘይተራኸብና ብሓሳብ፣ ብዙሕ ኣስላማይ ማለት እዩ ንዓይ ከም ፀላኢት ገይሩ ቀሚጡኒ። ምክንያቱ ንዓኣ ከመይ ጌርኪ ዘይደገፍክያ ኢሉ ሆ ተባሂሉ ክነግረኪ ሆ ኢሉ ሰብ በቃ ሆ ኢሉ። ብሕልፊ ድማ ደቂ ተባዕትዮ እቶም ቀንዲ ሽግር ዝገብሩ ዝነበሩ ኣብቲ ሰዓት ንሱ ደቂ ተባዕትዮ እዮም። ሕጂ ከስተውዕለሉ ከለኹ ኣብዚ ናይ ሰዓት ናይ ቃልሲ ህዝቢ ትግራይ ሽዑ ሱካ ብዘይግድስ ደሓን፣ ምክንያቱ ይቀተሉ እያ ኢላ እምበር ዝተቐተለ ሰብ ኣይነበረን። ቀተሉ ኣይትበሊ፣ ንሕና ቀተልቲ ይኮናን ኢልና መሊስናያ። ዓለም ሙሉእ ተዛሪብሉ፣ ስጋብ በዓል ሰብለ በቀለ ዝዛረባሉ ኮይኖም፣ በዓል ሰብለ ጴንጤ ስለ ዝኾነት ኣበይ ኣለኹም ኣስላም ዘይትዛረቡ ኢላ ብዙሕ ነገር ሓሊፉ ሽዑ ማለት እዩ። እቲ ቪድዮታት እውን ኣሎ እዩ፣ ኣብ ዩቱብ ኣሎ፣ ኣብ ፌስቡክ ኣሎ። ሕጂ ኣነ በቲ ርእይቶ ዝበልክዎ ሽዑ ማለት እዩ፣ ኣልሓምዱሊላህ ከዓ ረቢ ሓቂ ውፃዮ ኢላ ሓቂ ወፂኡ። እዛ ሰብ እዚኣ ድሕሪ ክልተ ሰሙን ንዕኦም ተመሊሳ ክተዋርዶም ጀሚራ ማለት እዩ። ነስላም ክተዋርዶም ጀሚራ፣ ዘን ኩለን ኣስላም ደቂ ኣንስትዮ ክተዋርደን ጀሚራ፣ ክንደይ ነገር ተዛሪባ ማለት እያ። ሽዑ ብዘይግድስ ኣነ ሓቀይ ወፂለይ፣ እሳቶም ግን ሓፊሮም ከይዶም ማለት እዩ። ሕጂ ከዓ ሽዑ ድሕሉ ድሕሪ እንታይ እዩ ነይሩ ገለ ነይሩ ምስ ተዛረብ ምስ ጀመረት ከዓ ኣብዛ ናይ ቅድሚ ቃልሲ ወይ ድማ ጦርነት ናይ ትግራይ ኣብታ ናይ ኣንበጣ ድያ ገለ ከዓ ምስ ህዝቢ ትግራይ ኣለኹ ኢላ ገለ መለ ጀሚራ። በቃ ህዝቢ ትግራይ ከዓ ድድሕሪኣ ሆ ኢሉ ጀሚሩ። ሕጂ ኣነ ወፂአ እውን ኢለ ኣመስጊነ ምምስጋን፣ ግን ንዓይ ብርቂ ኣይኮነትን። ንዓይ ቅድም ትብሎን ሕጂ ትብሎን ንዓይ ሓንቲ ይቅየረን። ምክንያቱ ኣነ እዚኣ ሰብ እዚኣ ከም ፐርሶናሊቲ ወይ ድማ እቲ ሒዛቶ ዘላ ኣጀንዳ ትኸይድ ዘላ ዘስተውዕል ኩሉ እንታይ እዩ? ኩሉ ግዜ ናይ መባእሲ ኣጀንዳ እዩ። ቅድሚ ሕጂ ወላ ነቲ ህዝቢ ናይ ባዕላ ህዝቢ ብኣውራጃ፣ ብሃይማኖት፣ ብዓልየት፣ ብገለ ብገለ ዝርርብ ብዙሕ ነይሩ ማለት እዩ። ብዙሕ ሰብ ተፈላለዩ እዩ። ግን ብዙሕ ሰብ ከዓ ፈሊጥዋ፣ ብዙሕ ርሒቕዋ። ኣነ መፅያ ቅድሚ ሕጂ እውን ከምቲ ዝበልክዋ ኩሉ ግዜ ክእለት ኣለዋ፣ ካሪዝማ ኣለዋ። ምክንያቱ ኣብቲ ክእለታን ኣብቲ ካሪዝማ ናሃታ ዘለዋ ሲ፣ እወ፣ ኣፅያ ኣለኹ ድምፂ። ንፅቡቕ ዘይትጥቀመሉ ባህሊት እየ ነይረ ኣነ ካብ መጀመርታ። ግን እቲ ክእለታ፣ እቲ ናታ ቻለንጅ ዘለዋ፣ ክእለት ዘለዋ፣ ማንም ክሕደላ ኣይክእልን እዩ። ፅቡቕ እዩ፣ ብጣዕሚ ፅቡቕ። ከም ጓል ኣንስተይቲ ብርትዕቲ ምዃና፣ ሓያል ምዃና፣ ሓሳባ ምግላፃ፣ እዚ ብጣዕሚ ዝድገፍ እዩ። ግን ኣብ ሕማቕ ነገር ክጥቀም ከሎ ግን፣ ንሕና ኣብቲ ንዓይ ዝምልከተኒ ግዜ ክበፅሕ እንከሎ ኩሉ ግዜ ጠጠው ከብል እየ ማለት እዩ። ንዝኾነ ሰብ ንዓ ጥራይ ዘይኮነ። ሕጂ ኣብዚ ሎሚ ቅነ ዝነበረ ዝረኣኽዮ እዩ። ንዓኺ ፀርፊ ጀሚሩ፣ ንጂጂ ፀርፊ ጀሚሩ፣ ብርእስኹም ተተኸሉ ተባሂልና መሊስና እንደገና ከዓ ርኢኽዮ እዚ ቴድሮስ ወፂኡ ከዓ እንደገና ዘረባ እዚ ተዛሪቡ፣ እስኻትኩም፣ እንታይ እሞ ዘይበለና፣ እንታይ እሞ ፀርፍታት፣ ክንደይ ፀርፊ እዩ ንኩሉ ነቲ ኣክቲቪስት ናይ ትግራዋይ፣ ብዙሕ ፀርፊ ፀሪፍዎ ማለት እዩ። ሕጂ ሲ ከመይ ትርእዮ? ስጋብ ዝረኽባ ሀሳብ ሞ ፅንሒ፣ ስጋብ ኣብዚ ኣላ፣ በቃ ረኺበ ኣሎ። ኣይኮነትን እዚኣ። ናትኪ ድምፂ ድዩ? ድምፂ ኣለዎ ናትኪ ቴሌፎን ምስለኒ። ኦኬ፣ እስኪ ብዚ ክተረኺበ እያ። ኣው፣ ኣብዚ እናሃለት ረኺበ ኣለ። ኢልኩም ተጋሩ። ንበይ ገለ ገለ ኣለኹም ኢልኩም ተጋሩ። ንበይነይ ይኾነ ባዕለይ ይሕሸኒ፣ ንበይነይ ክቃለስ ኣይትበል። ፖለቲካ ቀዋሚ ፖለቲካ እዩ። ንበይንና ናይ ተጋሩ እንታይ ንበይንኻ እንታይ ክትገብር? ከምኡ ትብሉ ኣለኹም ማዕለያ ደይኩም ኢልኩም ኣተሓሳስባኹም ካብዚ ናብዚ ሓደ ስጉሚ ዘይትሓስቡ፣ 1 ሜትሮ ዘይትሓስቡ። ቃልሲ ዘለኻ ቃልሲ ርስቲ ይኮነ። ፅባሕ ንጎ ንስኻ ሸተት ክትብል ትኽእል ኢኻ። ንባዕልኻ ኣነ ተቓላሳይ እየ። ቃልሲ ንትግራይ ጥራይ ኢልካ ሎሚ ትሕርም ዘለኻ፣ ሎሚ ትጎይ ዘለኻ፣ ፅባሕ ኣብ ሑፃ ክትሽከል ትኽእል ኢኻ። ፅባሕ ነቲ ቃልሲ ገዲፍካ ክትሃድም ትኽእል ኢኻ። ኣይትቕረቡና፣ ኣይትቕረቡና፣ ኣይትፀግዑና። እዚ ፖለቲካ ኣይኮነን። ፖለቲካዊ ፍልጦ ዝበሃል የብልኩምን። ድፉናት ኢኹም ከም ከምኡ ትብሉ ዘለኹም። ወያነ ገለ መለ ኣይትበሉና። ወያነ ዝበሃል ፓርቲ ንወያነ ክቐትል ኢሉ ዝመፀ ሰራዊት ኤርትራ የለን። ሓሶት ፅውፅዋይ። በይንና ንኹን ትብል፣ በይንና ኢና ክንገጥም ትብል፣ በይንና ኢና ክንቃለስ ትብል። እዚ ኣተሓሳስባ ድዩ? እዚ ማይንድ ድዩ? እዚ ርእሲ ድዩ? ተቋሪፃ። ወይ ፖለቲካ ፍለጡ፣ ወይ ካብ ፖለቲካ ውፁ። ተንስጢኻ ዘለኽን ስልክን ኣፍልጦ ዘይብልክን ፀበብቲ ውፃ ካብዚ ፖለቲካ። በቃ ፀግዕኸን ህዝብክን ተኸታተላ ጥራይ። ሰማዕቲ ኩና። ወይ ከዓ ሓሳብ ወሃብቲ ኩና ኣብቲ ኮመንት። ዓቕሚ ዘይብልክን ወፂኽን ኣብ ማስ ሚድያ ኣይትዛረባ። ሓቅኹም ዝዛረብ እዩ። ወይ ተሲእኪ ውረዲ፣ ከይድኪ ተቓተሊ፣ ተሓማሸሺ። ንባዕልኺ ተሲእኪ ሰባት ኣተሳሲ፣ ንባዕልኺ ተበጊስኪ ሰባት ኣበግሲ እምበር መሊሱ ካብ ምምፃእና መሊሱ ግምፀና እዚ ፖለቲካ ኣይኮነን። እዚ ፖለቲካ ኣይኮነን። እዚ ድኻም እዩ። እዚ ኦኬ፣ ብዙሕ ዘረባ እዩ ተዛሪቡ። ሰሚዕኽዮ ኢኺ እቲ ቪድዮ እውን። ካብኡ ተበጊሰ እየ። ንሕና ሲ ኣነ ከም ትግራወይቲ ኣውሪደዮ ኣለኹ ናይ ኣድሒን እውን፣ ኣድሒን እውን ዳርጋ እዚ ጥፍኣት ናይ ትግራዋይ መፂኡ ዘሎ ሲ ካብ ሕጂ ተላዓለ ኣይኮነን። ብዙሕ ተሰርሐሉ። ከምዚ ሕጂ ንሪኦ ዘለና ወላ ብኣምሓሩ ዝመፀ ይኹን ወላ ብናይ ኤርትራውያን ሸነኽ ዝመፀ ሲ ብዙሕ ተሰሪሕሉ፣ ብዙሕ ፕላን ተገይሩሉ፣ ህዝቢ ትግራይ ንክፀንት ብዙሓት ሰባት ከዓ ኢድ ኣለዎም ማለት እዩ ነዚ ጉዳይ እዚ ንክኸውን። ሕጂ ሲ እንታይ ይብል ነይሮም ወለድና መስለኪ? ኣሓ ምስ ሓራዲአን ማይ ሰትያ ድዩ ዝበሃል ነይሩ? ፈልጥዮ እዚ ምሳሌ እዚ? እወ። ሕጂ ሲ ንሕና ሲ ከም ተጋሩ ሲ ሓንጎል ዘይብልና ኮይኑ ድዮም እዚኣቶም ንዓና ከካይዱና፣ ንዓና ክቃለሱልና? እንታይ ኢና ኮይና ከም ህዝቢ ትግራይ ከዓ ሲ ደድሕሪኦም ከም ኩርኩር ንጎይ ዘለና? እንታይ ስለ ዝኾንና ኢና? ንምንታይ እዩ? ኣነ ሲ እዛ ሰብ እዚኣ ዋላ እሱ ሲ እንኳን ዶ እሱ ሲ ካልኦት ከማን ኣይኣምኖምን እየ ኣብዚ ሰዓት እዚ። ንዓና ኣነ መዓልታዊ ዝድውሉለይ ሰባት ክነግረኪ ብዛዕባ ዘሕለፍዎ ሽግራት ዝዛረቡ ቁፅሪ የብሎምን ክነግረኪ። ያሬት ባዕላቶም ወፂኦም ዝዛረቡ ተዝኾኑ ከመይ ፅቡቕ ነይሩ መስለኪ? ስለዚ ዋ ሰብሲ ቁርብትለይ ክሓስብ ኣለዎ። ኣብዚ ሰዓት እዚ ሲ መቓልስቱ ክፈልጥ ኣለዎ፣ መዛርብቱ ክፈልጥ ኣለዎ ደኣ እምበር እንታይ ስለ ዝኾኑ እዮም ንሳቶም ንዓና ማዕሮ ከምዚ ኢሉ ክዛረብ እንከሎ እንታይ ንዕቐት ስለ ዘለዎም እዩ? ንሕና ኩሉ ግዜ ዘለኣለም ንዕቐት ኣክሰፕት ንሕና ክንገብሮ ኣለና። እሞ ደድሕሪኣ ኣብ ናይ ደደቢት እውን ርኢኽዮ ኣውሪዶሞ ዘለዉ ናሃታ ጭርሖ ኮይኑ እንድሕር ንህዝቢ ትግራይ ዘይደገፈ ሰብሲ ሸይጣን እዩ ማለት እንታይ ማለት እያ? በቃ ምስ ኩሉ ሰብ ንምኑቃት እንድዩ እቲ ዝለዓል ዘሎ። ግን እቲ ኣጀንዳ ኣነ ክሪኦ እንከለኹ ኣጀንዳ ናይ ኣግኣዝያንን ናይ ትግራይ ትግርኝ እዩ ብጣዕሚ ዝሰርሕሉ ዘለዉ። ኣነ ብዛዕባኦም ክሓትት ዝደሊ ከዓ እቶም ኤርትራውያን እውን ተዝነግሩና ፅቡቕ ነይሩ። ትግራይ ትግርኝ ክብሉ ከለዉ ቅድሚ ሕጂ ልክዕ እቲ ብዙሓት ኤርትራውያን መሲልዎም ዘሎ ትግራይ ትግርኝ ካብ ትግራይ እዩ መፂኡ፣ ስለዚ ትግራይ ክትፀንት ኣላ ኢሎም ብዙሓት ዝድግፉ ኣለዉ። ትግራይ ግን ወሪድዋ ኣብዚ ከምዝታት ኩነታት ኣይነበረትን፣ የላን። ሕጂ እውን ህዝቢ ትግራይ ከም ትሰምዕዮን ትርእዮን ዘለኺ ኢኺ፣ ቃልሲ ሙሉእ ዓለም ኣስላማይን ክርስትያን ኮይኑ ብሓደ ጠጠው ኢሉ ዝቃለስ ዘሎ እዩ። ስለዚ ከመይ ትርእዮ? ዕድል ንዓኸበኪ እሞ ግለፀልና። ዝፈልጡ ክለዉ እዮም፣ ዘይፈልጡ ኣብዚ መደብ ናተይ ተልዮም ከዓ ኣፋልጥ እዮም። ዘይፈልጥ እኳ ዘሎ ኣይመስለንን። ቃል ንዓኺ ይኹን ጓል መቐለ። እግዚኣብሔር ይስጥልኝ። መጀመርያ ነዚ ዕድል ዝሃብኩኒ ብጣዕሚ እየ ለመስግን። ባይዘወይ ድሕሬና ስለ ልመፃኺ ኢኺ እቲ ቃልሲ እምበይ፣ እቲ ቃልሲ እዚ ቀደም ኣትሒዝና ኢና ኣነ ጀሚረ እየ ነይረ። ቅድሚ ሰብ እየ ኣነ ወፂአ ባይዘወይ ብዛዕባ እዞም ሰባት እዚኣቶም ማለት እየ። እና እዚ ነገር እዚ ካብ ምንታይ እዩ መፂኡ ልብል ቃል ተኮይኑ፣ እዚ ነገር እዚ ክመፅእ ዝኸኣለ ካብ ናይ ባዕልና ስንፍና እዩ። ካብቲ ሕብረተሰብ ትግራዋይ፣ ካብዚ ከማና ትግራዊ ተጋሩ ኣብ ናህና ፀገም ስለ ዝነበረና እዩ። ኣብ ናህና ፀገም ዝነበረና እምነት ስለ ለሕደርና፣ ከምዚ ይገብሩና እዮም ስለ ለይንብል ኢና ባይዘወይ። እና እዚ ነገር እዚ ሕዚ ይኾነ ተሰርሐ፣ ፀኒሑ እዩ ካብ ዝስራሕ። ኤርትራውያን ናይቲ ስርዓት ሕዚ ንኣብነት ኤርትራውያን እንተኢልና ከዓ ንምንታይ ኤርትራውያን ትብሊ ክብሉ እዮም። ኣንሕና እኮ ከመይ ኢልና ከም ንቃለስ፣ ከመይ ኢልና ከም ንናገር ገሪምና እኮ እዩ። ከመይ ኢልና ከም ንናገር ሲ ንባዕለይ ሲ ምስ መን ከም ንቃለስ ዘለኹ ኣይፈልጥን። ኣነ መጀመርያ ልቃለሶ ነበርኩ ቃልሲ መጀመርያ ኢለ ከለኹ ቅድሚ ስታዝ ቅድሚ ምምፃእኹ ማለት እዩ ናብዚ ሶሻል ሚድያ ልቃለሶ ነበርኩ ኣነ መጀመርያ እዞም ሰባት እዚኦም ኣብ ትግራይ ብምንታይ መዐቀኒ እዮም ኣትዮም ልብል ካብ መጀመርያ ማለት ትንክፍ ትንክፍ ከብደልቲ ካብ ናይ መጀመርያ ብምንታይ መዐቀኒ እዮም እዞም ሰባት እዚኣቶም ኣብ ትግራይ ኣትዮም ለለዉ? ሰለይቲ ክኾኑ ይኽእሉ፣ ልኡኻት ናይ ኢሳያስ ክኾኑ ይኽእሉ፣ ናይቲ ስርዓት ንስሉ መፂኦም ክኾኑ ይኽእሉ። ስለዚ መጀመርያ ልምዓት ለይኮነ ትግራይ ዘድልያ፣ ትግራይ ለድልያ ድሕንነት ትግራይ እዩ ለድልያ። ልምዓት ይኹን የደልየና ትግራይ፣ ንትግራይ ለድልያ ድሕንነት ትግራይ የደልየና ነይሩ። ተረዲእኽን ዲኺ? እዞም ሰባት እዚኣቶም ግን ኣሕዋትና እዮም፣ ዓድኹም እዩ እናተባሃሉ ልመፀ ፀገም እዩ። ሕዚ ንዓና ኣብሊዕልና ዘሎ ብምንታይ መዐቀኒ እዮም ኣቶም? መን እዮም እዞም ሰባት እዚኣቶም? ለይትፈልጦም ሓቢርካ ይእቲኻ ሰላማውያን ኢና ኢሎም ልመፁ እዮም እኮ ሰለልቲ ኮይኖም ተገንዮም ኣብዚ ሕዚ ሰዓት። ካብቲ ናይ መጀመርያ ድሕንነት ናይ ትግራይ ስለ ለይነበረ እዩ ባይዘ መን እዩ ፀላኢ መን እዩ ፈታዊ ኣይፍለጥን። እቲ ዓድኹም እዩ ገዛኹም እዩ ንዓና ኣሕዋትኩም እዩ ካብቶም ኣያታትና ዝወረስናዮ እዩ። መንግስትና ህዝብና ፍቕሪ እዩ፣ ፅልኢ ኣይደሊ። ድኽነት እዩ ፀላኢኻ እምበይ ህዝቢ ኤርትራ ፀላኢኻ ይኾን ኣይኮነይ፣ ህዝቢ ኣምሓራ ፀላኢኻ ይኾነይ፣ ህዝቢ ኢትዮጵያ ብምሉኡ ኮታስ ፀላኢኻ ይኾነይ እናተባህለ እዩ እዚ ህዝቢ እዚ ዓብዩ ባይዘ። እዚ ነገር እዚ ግን ድኽነት ብቻ እዩ ፀላኢኹም ኢልና ኖ ወይ ድኽነት ይኾን ንዓና ፀላእትና ናብ ስርዓት ዓዲ ሃሎ ዘለና እቲ ስርዓት ዓዲ ሰለስተ ዘሎ እዩ ፀላኢ ህዝቢ ትግራይ። ካብ መጀመርያ ፀላእንና ስለ ለየፅናዕና ፀላእትና መን ምዃኖም ስለ ለየፅናዕና ኢና እኮ ናብዚ ችግር መንከራን ኣቲና እኒኤና። እዞም ሰባት እዚኣቶም ግን ኤርትራውያን ዝበሃሉ ሕብረተሰብ ግን ብቂም በቀል ብዓጋመ እዮም ዓብዮም፣ ብፅልኢ እዮም ዓብዮም፣ ፅልኢ እናተሰበኹ እዮም ዓብዮም። ካብ ማህፀን ኣዲኦም ክወፁ ከለዉ ዓጋመ እናበሉ እዮም ወፂኦም። እዚ ወዲ እዚ ንዓና ኣብዚ ሕዚ ሰዓት ኣብሊዕልና። እሳቶም ብፅልኢ ተማሂሮም፣ ንሕና ብፍቕሪ። ብፍቕሪ ዝተማሃረ ግን ኣብ ችግርን ኣብ መንከራን ኣብ ህዝብናን ይብላዕን ይቁረፅን ይጭፍጨፍን። ዘርኢ ትግራዋይ ዘር መንዘር ትግራዋይ ንድሕሪት ትግራይ ንክመልሱ እዮም ተላዒሎም ዘለዉ። ንሕና ኢና 27 ዓመት ሃሪስና ነርና እምበይ ናሻዕብያ ዓዲ ሃሎ ግን ብኣና ሃሪሱ ይፈልጥ። ኣንሕና ግን ህዝቢ ትግራይ ግን ሃሪሱ እዩ ነይሩ ብስሩ። እዚ ወዲ እዚ ንህዝቢ ትግራይ ኣብሊዕዎ። ኣብ ትግራይ ካብ ልገርመኪ እስታዝ ካብ ትግራዋይ ኤርትራዊ እዩ ዝኸብር ኣብ ትግራይ። ካብቲ ትግራዋይ እመንኒ እለክ ኣለኹ ኣነ ብዓይኒ እንዳእኹ ኢለ ዋግዕ ክብል ኣብ ትግራይ ካብ ትግራዋይ ንላዕሊ ኤርትራዊ እዩ ዝኸብር። ዋይ ኤርትራዊ እኮ ካልእ ዜጋ እዩ። ኤርትራዊ ንዓየ ካልኣይ ዜጋ እዩ። ሓቂ እቲ ሃገር እያ ትበሃል። ሃገር እንድሕር ኮይና ኤርትራ ስለ ሃገሮም ክዛገቡ እኒአዎም፣ ንሕና ስለ ሃገርና ክንናገር እኒአና ምስሊ። እቲ ሉዓላዊት ሃገር ትበሃል ንዓና ኣብሊዕናን ኣጥፊእናን እዩ። ካብ ጥንቲ ብሉዓላዊት ኤርትራ ተኣምን ዲኻ ኣይተኣምንን እናተባሃለ እዩ ትግራዋይ ኣብዚ ሕዚ ኣብ ሽግርን ኣብ መንከራን ዘሎ። እቲ ሉዓላዊት ትግራይ ልበለ ትግራዋይ ይጭፍጨፍ ኣሎ። እቲ ብላይ ሉዓላውነት ኤርትራ ላይኣምን ኸቢሩ ይነብር ኣሎ። ይኾነ ድዩ? ስለዚ ተደይ ኣኽቢሮምና ኸመይ ኢለ የኽብሮም? ኣነ ኮስታስ ተኽቢረኪ ኢኺ ተኽብርኒ። ይኾነ ድዩ? ስለዚ እዞም ሰባት እዚኣቶም ኡፍ ኡፍ ተባሂሎም እዮም ኣብ ትግራይ። ስምዕ ኣለኺ? ናይ ትምህርቲ ዕድል ክረኽቡ ኣብ ትግራይ እዮም። ሕክምና ክረኽቡ ከኣሉ ኣብ ትግራይ እዮም። ትምህርቲ ክረኽቡ ከኣሉ ኣብ እስከ ትግራይ። ሓንቲ ቴሌፎንኪ ድምፂ ሳይለንት ግበርያ። እንታይ ሽም ይብል ኣሎ? እወ። እዛ ናትኪ ድምፂ፣ እወ፣ መሰጅ ድምፂ ይገብር ኣሎ። ተኽእልኪ? ኦኬ፣ ያ። ቀፅሊ። እና ስለዚ እዚ ወዲ እዚ ንዓና ኣብሊዕና። ስለዚ ተኽቢርክኒ እየ ለኽብረኪ። ተለይ ኣኽቢሮምኒ ግን ኣነ ከኽብረሎም ንዞም ሰባት እዚኣቶም ኣይክእልን እየ። ምክንያቱም ኣኽቢረዮም፣ ኣሕዋትና ኢልናዮም፣ ዓድኹም እዩ ኢልናዮም፣ ንዓና ኣይጠቕመናን፣ ኣየርበሐናን፣ ኣይረባሕናን። ንስታስ ኣይረባሕናን። ህዝቢ ትግራይ ዝረብሐ ነገር የብሉ። ካብ ኢትዮጵያ ኣይረብሐ፣ ካብ ኤርትራ ኣይረብሐ። ንሕና ህዝቢ ትግራይ ረብሓ ናይ ህዝቢ ትግራይ እንታይ እዩ? እዞም ሰባት እዚኣቶም ግን ረብሓ ናይ ህዝቢ ትግራይ፣ ናይ ብሄራዊ ረብሓ ህዝቢ ትግራይ እዮም ከጥፍኡ ኢሎም መፂኦም እኒአው። ተመለኸ ዲኺ? ንሓለፍትና መሪሕነት ህወሓት ንኤርትራውያን እንታይ ኢሎም የርእይዎም ነይሮም? እዚ ሲሚንቶ ፋብሪካ እዩ ኤርትራውያን፣ እዚ ቀላሚኖ እዩ፣ እዚ ቤት ትምህርቲ ናይ ግዛዕ እዩ፣ እዚ ካምፓኒ እዩ፣ እዚ ናይ ጨርቃ ጨርቂ እዩ፣ ናይ ጅንስ እናበሉ እኮ እዮም ንዓና ኣብሊዖምና እኒአው። ሓደ ብጉርሑ ሓደ ብጎርሑ ዝበሃል ነገር እዩ። ንሕና ብግርህነትና እቶም ብቶም። ሰምዕላ ዲኺ? ስለዚ እዚ ንወዲ እዚ ንህዝቢ ትግራይ ኣብሊዕዎ። ኩሉ ሻዕ ዝብሎ ኣነ መጀመርያ ንህዝቢ ትግራይ ክንከውን እኒኤና። ሰብ ንባዕሉ ኮይኑ እዩ ንጎረቤቱ ክኸውን ዝኽእል። ንህዝብና ደይኮንና፣ ንህዝብና ኣብሊዕና ደይዐንገልና፣ ንህዝብና ኣብ ሰላም እናንትን ደይቀመጥና ንኻልእ ነቐምጠሉ ምክንያት የለይ። ንባዕልና ኣይኮንናን እያ። ማንም ሕብረተሰብ ኩላና እኮ ኣብ ስደትና ንነብር። ኣብ ስደት ክንነብር ከለና ግን ንባዕሎም ኮይኖም እዮም ንዓና ኮይኖምና እኒኦም መስለኒ። ይኹን እዩ ንሓባ ሓባ። ስለዚ ንሕና ንህዝብና ነይንኾነሉ ምክንያት ፈርስቲ ትግራይ ንትግራዋይ ነይንብለሉ ምክንያት እንታይ ስለ ዝኾንና ኢና? ንምንታይ ኢና ንሕና 10 ግዜ ኤርትራ ኤርትራ ንብል? እንታይ እያ ኤርትራ ንዓየ? ኤርትራ ንዓይ እኮ ጨፍጫፊተይ እምበይ ሓብሓቢተይ ኣይኮነትን። እዚ ካብ ጥንቲ እዩ። ልክዕ እዩ። ሕዚ ይኮነ ተጀሚሩ ክብለክ ደሊ እዩ። ሕዚ ይኮነ ተጀሚሩ። ምስፍን ኢንጂነሪ እዚ ኢና ምስፍን ኢንጂነሪ እናበሉ ለርእይዎም ዝነበሩ እዮም ሰለይቲ ኮይኖም ተረኪቦም ህዝቢ ትግራይ ተበሊዑን ተጨፍጪፉን ዘሎ። ኣክንዲ ሓወይ ዝበለ፣ ኣክንዲ ኣሕዋተይ ዝበለ፣ ኣክንዲ ዓድኻ ዝበለ ንሕን ከም ዝትፍደ ኮንካ ላዕላዊት ኤርትራ እንድሕን ለኽብረልካ ኮይኑ ኣነ ንሕን ደይክብረሉ ምክንያት ወይለይ ላዕላዊት ኤርትራ ኣነ ከኽብር ላዕላዊት ትግራይ ዝደፍር ግን ኣነ የኽብረን እዩ። ኣብዘይ ላዕላዊት ኤርትራዊ ኤርትራ ላዕላዊት እያ ዝብል ካብ ሕዚ ኣብ ልዕሊ ኣብ ሕድሕድ ትግራዋይ ክጠፍእን ክድምሰስን ጥራሕ እዩ። የስ ዋይ ናት? ንምንታይ ኣነ ላዕላዊት ኤርትራ ይብል? እንታይ እያ ኤርትራ ንዓየ? ኤርትራ ንህዝቢ ትግራይ እንታይ እያ ብሓፂሩ? ኣብዚ ተደሊኹም ፍተዉ ተደሊኹም ፅልኡ ተጋሩ ኣነ ኣይምልከተንን እዩ። እዚ ናይ ባዕለይ ኣመለካከት እዩ፣ ናይ ባዕለይ ኣረኣእያ እዩ። ኣይግድሸኒ፣ ስለ ነብሰይ የግድሰኒ፣ ስለ ህዝቢ ትግራይ የግድሰኒ። ትግራወይቲ እየ፣ ብትግራወይቲ እየ ንሓምል። ካብ ህዝቢ ኤርትራ ህዝቢ ትግራይ ይቐርበኒ፣ ካብ ህዝቢ ኤርትራ ህዝቢ ትግራይ ይቐርበኒ። ንህዝበይ ዘይገበርኩ ንህዝቢ ኤርትራ ክገብር ኣይክእልን። ንዓየ ዘይኮንኩ ንጎረቤት ክኸውን ኣይክእልን። ኣብዚ ንወዲ እዚ ቃልሲ ነይሩ መጀመርያ ዝሰምዐና ሰብ ነገር ሕደጉ፣ ፀላእቲ ኢኹም ተእትዉ ዘለኹም፣ ብምንታይ መዐቀኒ ኢኹም ተእትዎም ዘለኹም? ከይተብልዑና ዝበልኩ ኣነ ባዕለይ እየ። ከይተብልዕዎ ህዝቢ ትግራይ፣ ህዝቢ ትግራይ ከይተብልዑ። ነቲ መሪሕነት ዲኺ ተዛሪብኩም ከምኡ ኢልኩም ነቲ መሪሕነት ኣብፂሕኩምሎ? እወ ንመንማ መሪሕነት ህወሓት ትግራዋይ ድባኽ ከይተብልዕዎ ሰለይቲ ኤርትራውያን ብሽረ ብሸራሮ ብዳባጉና ይኣትዉን ይወፁን ኣለዉ፣ ተኸታተልዎም ኢልና። ስቕ በሊ ፅልኢ ተምፅእና፣ ስቕ በሊ ፅልኢ ተብዝሕና ኢልና ተዋሪድናን ተፃሪፍናን ኢና። እዚ ንወዲ እዚ ለየውፀና ዘሎ ኣብ ሶሻል ሚድያ ሓደ ወዲ ከማኺ ትግራዋይ ኮይኑ እንድሕን ደኣ ሳፖርት ለይገብረኪ ኣየኹ ለይብለኪ ሓቅኺ እንድሕን ለይብለኪ ኮይኑ ንህዝብኻ ሓሊኹ እንድሕን ትቃለስዮ ኮይኑ ሞራል እንድሕን ለይበኪ ኮይኑ ንዓየታ እዩ ቃልሲ ይኹን እዩ። ትግራዋይ ግን ትግራዋይ ንባዕሉ ለይ ኣይፈቲ ንጎረቤት እዩ ዝፈቱ። ትግራዋይ ንሓዉ ኣክታ ኣታክ እዩ ዝገብር ንኻልእ ወዲ ዜጋ እዩ ዝፈቱ። እዚን ወዲ እዝን ንዓና ትሕቲ መሬት ኣስፊሮምና ትግራይ ንድሕሪት ገይርዎ እነ ትግራወይቲ ተደፊራ ብሰንኪ እዚ ሽግር ብሰንኪ እዚ ፀገም እዚ ብሰንኪ ኤርትራ ሉዓላዊት እያ ዝብል ቃል ትግራዋይ ንድሕሪት መሊሶም። እዞም ሰባት እዚኣቶም ሓንቲ መዓልቲ ፅቡቕ ሓሲቦም ንህዝቢ ትግራይ ኣይፈልጡን። ኔቨር ኤቨር። ተረዲእኽን ዲኻ? ለለ ሕዚ ሃይማኖት ግን የጋጭውና ኣለዉ። ሃይማኖት ማለት ጥባሕ ለለዎ እዩ ዝቐትለኩም ዘሎ እምበይ ትግርኛ የኾነ። ቀዳማይ ነገር ካብቲ እስላማይ ንላዕሊ እቲ ትግርኛ ተናጋሪ እቲ ፀላኢ። ኣነ ናይ ባዕለይ ኣመለካክት ካብቲ እስላማይ እቲ ትግርኛ ተዛራቢ ኣብ ኤርትራ ዘሎ ሕብረተሰብ ፀላኢ ህዝቢ ትግራይ እዩ። ብምንታይ ፀላኢ ኮይኑ ኢልኪ ተጠይቅክኒ ብናይ ህዝቢ ትግራይ ፊልም ብናይ ህዝቢ ትግራይ ድራማ ተዋስኦ ሰሚዕለኺ ዲኺ ክስታስ? ብተዋስኦ ብድራማ ብላህጃ ትግራዋይ ዘይተሰርሐ ድራማ ፊልሚ ኣብ ኤርትራ የለይ። ናይ ኣስላማይ ብኣና ፊልም ድራማ ዝሰርሑ የምፅኡለይ ኣብዚ መስርሕ እዮም። ያ ትክክል እዩ። ንሳቶም ከዓ ሕጂ ዝፅዕርዎ ዘለዉ ሕጂ ግን ብኣንፃሩ እንታይ እዮም ዝገብሩ ዘለዉ? ትግራይ ትግርኚ ፀላእትኹም ቀንዲ ሕጂ እንድሕር ርኢኽዮ ኣብቲ ናይ ደደቢት ኣምፅዎ ዘሎ ሕጂ ካልኣይ ግዜ እዩ ጌጋ ደደቢት ዝቐርብ ዘሎ። ብቐዳማይ መፂዎ ሓደ ትግርኛ ተዛራባይ ናይ ቀደም ዝነበረ ኣስላም ዝሞቱ ብዘበን ገለ መፂኡ ሓደ እስላማይ ከዓ መፂኡ ሓቢሩ ገለ ዝብል ተዛሪቡ። ብዛዕባኡ እውን ተዛሪቡ ነይረ እየ። እንታይ ሓሳቦም ኣይፈልጥን። እንታይ እዮም ሽግር ከምፁ ደልዮም ሓደ። ካልኣይ ድማ እንደገና ሎማዓንቲ ሕጂ መፂኡ ከዓ ንትግራይ ዘይድግፍ ኣብዚ ቃልሲ ዘይድግፍ ሸይጣን እዩ ኢላ ኣምፂኣ ቪድዮ ተዛሪባ ሲ ንሳቶም ከዓ ጠቂዖምላ ማለት መን ማለቶም እዮም? ሕጂ ባህሎም ሲ እቲ ክርስትያን ኤርትራዊ ዝድግፈና እምበር ኤርትራዊ እስላማይ ኣይድግፈናን እዮም ክብሉ ደልዮም። ሕጂ ርኢኺ በዚኦም በቲ ሃይማኖት በቲ ናይ ትግራይ ትግርኚ ምስ ክርስትያን ከምዚ ትማሊ ዝደወለትለይ ተዛሪበ ነይረ ከማነይ ሓንቲ ደዊላ ንስኻትኩም ኣስላም ደኣ እምበረይ ንሕና ክርስትያን ተጋሩን ክርስትያን ኤርትራውያን ሲ ኣሕዋት ኢና ስጋብ መጠረሽታ ክንከይድ ኢና ኢላ ብዙሕ ተዛሪባትኒ ማለት እዩ። ስምዕኒ ንሕና ብተጋሩ ኢና ንቕተል ዘለና እምበር ኣስላማይ ክርስትያን ኣይኮነን ኢለ እያ ነዊሕ ኣዕሊልና ማለት እዩ። ትማሊ እውን ኣብቲ ናይ ትማሊ ቪድዮ ቁርብትለይ መሊሰላ ነይረ። ሕጂ እቲ ዝገብርዎ ዘለዉ ሲ ሕሰብ እዮ ብክልቲኡ እዩ በቲ ነቲ እስላማይን ነቲ ክርስትያንን ኣብ ትግራይ ንክባላዕ ዝተፈላለየ ሸርሒ የምፅኡ ኣለዉ ሓደ። ካልኣይ ድማ እንደገና ነቲ ትግራዋይ እውን እቲ ትግራዋይ እቲ ዓፎን እቲ ኤርትራዊ ክርስትያን ዳ እዩ ዝድግፈካ ዘሎ እምበር እቲ ኣስላማይ ኤርትራዊ ግን ብጣዕሚ ናትካ ሞት ይደሊ እዩ። ሕጂስ ብኩሉ ሸነኻት እዮም ዝፍትኑ ዘለዉ እዞም ሰባት እዚኦም ብሓደ ጥራይ ኣይኮነን እቲ ክፍኣት እቲ ስሚ ዘፍስስዎ ዘለዉ። ንባዕላ ኣድሒን እንታይ ኢላ ማለት እዩ? እዞም ኣኽራርቲ ኣስላማውያን በዓል ወዲ ሓጂ ኢላ ተዛሪባ። ወዲ ሓጂ ወላ ኣስላም ናይ ኤርትራ ሲ ኣኽረርቲ ኮይኖም ሲ እንታይ እዮም ገይሮማ ንዓኣ? ባዕላ ቅድሚ ሕጂ ትዛረብ ነይራ ክንደይ ዘረባ ኣስላም ኣይሓርዱን እዮም፣ ኣስላም ኣይቀትሉን እዮም፣ ኣስላም ከምዚኦም ትብል ትዛረብ ትጸንሕ። ግልብጥ ኢላ ካብ ነፋሒቶ ከዓ መይሳ ካልእ ትዛረብ፣ ግልብጥ ኢላ ከዓ መይሳ ካልእ ትዛረብ። እዚኦም እዞም ከምዚኦም ኣካላት ተረዲእኪ ናይ ሓደ ሕብረተሰብ መምሃርን መንቅሕን ክኾኑ ኣይግብኦምን እዩ። እዚኣ ፋሽኒስታ ትኹን ደሓን፣ ናይ ጨጉሪ ባሩካ ከመይ ጌርካ ተጣበቕ፣ ናይ ሜክኣፕ ከመይ ጌርካ ትገብር፣ ደሓን ናይ ደቂ ኣንስትዮ ናይ ገለ ትዛረብ ጸገም የብሉን። እዚ ግን ዓበይቲ ነጥብታት ኣብ ሕብረተሰብ ቆልዑት ዝዓብዩሉን ሕብረተሰብን ዝዓብዩሉን ወፅያ እዛ ሰብ እዚኣ ክትዛረብ ከላ ሰብ ሃፍ ኢሉ ክሰምዓ ከሎ፣ እዚ ኩሉ ክሰምዕ ከሎ ብርግፅ እቶም ዝበዝሑ ደቂ ተባዕትዮ እንዲዮም ኢንተርቴይንመንት እዩ ዝደሊ ወዲ ተባዕታይ ከዓ ካልእ ኣይኮነን። የሕዝነካ እዩ ግና ማዕሩ ከምዚ ነጥቢ ኣልዒሎምሲ ነዚ ኩሉ ኣብ ገዛ ገዛ ኮይኑ ክፋለስ ኣነ ሰብኣያ ዘኤርትራዊ ትግራወይቲ ዝኾና ደቂ ኣንስትዮስ ብዙሓት እየን ዝድውላለይ ክነግረኪ ክንደይ ሽግር እዩ ዝረኽባ ዘለዋ። ንምንታይ ንሳቶም ህዝቢ ትግራይ ክጠፍእ ደገፍቲ እዮም ክነግረኪ። ሕሰብ እዮ በዓል ቤታ ኣቦ ደቃ ደጋፋይ ናይ ህዝቢ ትግራይ ጥፍኣት ክኸውን ከሎሲ ከምዚ ዓይነት ሽግር እዩ ዘሎ ብሰዓት እዚ ምስ ሓዉ ዝበኣስ፣ ምስ ቤተሰቡ ዝበኣስ፣ ምስ መሓዙቱ ዝበኣስ ኮሚና በፂሕና ዘለና። ስለዚ እቲ ትግራዋይሲ ከመይ ገይሩ እዩ ኣብዚ ሰዓት እዚ ደይከውን ሰብ ምስኡ ኣብ ጎኑ ገይሩ ኣሰሊፉ ዝኸይድ? ኣነ እዚኣቶም ሙናፊቂን እዮም ዝበሃሉ ክነግረኪ። ሙናፊቂን ክልተ መልሓስ ዘለዎም፣ 200,000 መርገፂ ዘለዎም፣ ከም ድላዮም ከም ነፋሒቶ ዝገላበጡ ስለ ዝኾኑ እዞም ከምዚኦም ዓይነት ሰባት ሲ ከመይ ጌርካ ኣሚንካ ኢኻ ኣብ ቃልሲ ኣቐሚጥካዮም ምሳኻ ኣብ ጎንኻ ትኸይድ? ከመይ ጌርካ ትኣምኖም? ሕጂ ሲ ቅድሚ ሕጂ ኣብዚ ኮመንት ዘውፅዎ ንባዕሉ ሲ ቅድሚ ሕጂ እወ ትዛረብ ነይራ፣ ሕጂ ፅቡቅ ትዛረበልና ኣላ። እንታይ ፅቡቅ ተዛሪባትሎም ሕጂ እሞኒ? ስለዚ እዚስ ከመይ ትርእዮ ጓል መቐለ? ኣብዚ ትግራዋይ ብክልተ ኢሉ ይውቃዕ ኣሎ። ትግራዋይ ብክልተ ኢሉ ይውቃዕ ኣሎ። ሓደ ብሃይማኖት ኣብ ናይ ኣስላማይና ኣብ ናይ ትግራይ ኣብ ናይ ክርስትያን ምግጫው ብክልቲኦም ይጥቀሙና ዘለዉ። ኤርትራውያን ሕብረተሰብ ብክልቲኦም ለጋጭውና ዘለዉ። በዚ ብእስልምና በዚ ብፖለቲካ ነቲ ትግራይ ትግርኝ ልብል ኣጋኣዝያን ኣምፂኦሞ ለለዉ። እቲ ትግርኛ ተዛራቢ ኣብ ኤርትራ ዘሎ ንኸይፍረጅ ኣስላማ እዩ ቀቲልኩም፣ ኣስላማ እዩ ዝቐትለኩም ዘሎ፣ እዞም ጥባሕ ጥባሕ ዘለዎም ዝብሉ ዘለዉ ምስ ኣስላማይ ሕብረተሰብ ንኸጋጭውና እዩ፣ ካሊእ ይኾን እዩ ባይዘ። ኣብዚ ኩናት ግን ኣስላማይ ኮነ ጥባሕ ዘለዎ ኮነ መስቀል ዘለዎ ኮነ ግን ይጭፍጭፈና ይኾነ እዩ። ከም ዓይኒ ሓቂ ተመጭቂ ካብ ኩሉ ሕብረተሰብ እዩ ዝወቕዐና ዘሎ ንዓና። ኣስላማይ ጥራሕ ኣይኮነ ይወቕዐና፣ ኣስላማይና ክርስትያን ብሓንሳብ ኮይኑ ሓቢሩ ናይቲ ስርዓት እዚ ደጋፊ ናይቲ ስርዓት እዚ ሰራዊት ይጭፍጭፍ ኣሎ ትግራይ። ንሕና ፎኩስ ከይንገብር ኣብቲ ትግርኛ ተዛራቢ ተናጋሪ ኣብ ኤርትራ ዘሎ ከይንናገር እንታይ ይብሉ ከለዉ ኣስላማ እዩ እምበይ እቲ ኤርትራዊ ትግርኛ ተናጋሪ ኣይቀትለኩምን እዩ ኣይሓርደኩምን እዩ። ንዓና ግን ዘሰይም ብሓንሳብ ኮይኖም ይውዕሉ ኣለዉ። ከመይ ኢልና ክንፈሊ? ከመይ ኢኺ ኣስላማይ ጥራሕ ፎኩስ ትገብሪ? ንምንታይ እዩ ኣብ ኣስላማይ ጥራሕ ፎኩስ ተገይሩ? ኣስላማይ ይሓርደና ኣሎ፣ ክርስትያን ይሓርደና ኣሎ። ይኾነ ድዩ? ከመይ ኢለ እየ ኣነ ነስላማይ ብቻ ዝፍርጅ? ነስላማይ ዝፍርጀሉ ምክንያት የለን። እዚ እንታይ እዩ? ተጋጨዉ እዮም ምስቶም ኣስላማት ንኸባልዑና እዩ። እዞም ሰባት እዚኣቶም ንህዝቦም ሰላም ዘይገበሩ፣ ንህዝቦም ሓራ ለየውፅኡ፣ ንዓና ሓራ ከውፅኡ ኢሎም ኣይሓስቡን እዮም። ቀዳማይ ነገር ሕድሕድ ኤርትራዊ ኣነ ኣይኣምኖን እየ። በዚ ኣጋጣሚ ይቅርታ ግበርኒ፣ ማንም ይፅላእ ይፍቶ ጉዳይ ኣይኮነ። ሕድሕድ ኤርትራዊ ሳፖርት ክገብር ይኽእል እዩ፣ ክድግፍ ይኽእል እዩ። ኣይትደግፈኒ ኣይብሎን እየ፣ ግን ኣይኣምኖምን እየ፣ ግን ኣይኣምኖምን እየ። ለመመን እየ እኒ ናይ ባዕለይ ኣቃውማ ናይ ባዕለይ ኣካይዳ እኒ ሳፖርት ትገብሩ ግን ኣይብሎምን እየ። ከንጨብጭቡ ይኽእሉ እዮም፣ ዋላ እቶም ንዖም ለጨብጭቡ ኣብ ርእሶም ተሸኪሞም እውን ይኽእሉ፣ ግን ኣይኣምኖምን እየ። ካባይ ንላዕሊ ትግራዋይ ክኾኑ ግን ኣይደልዮምን እየ። ኣብ ናይ ትግራዋይ መዓንጣ ኣትዮም ግን ክፍትፍቱ ግን ማንም ዝፈቕደሎም ሰብ ግን የለን። ሳፖርት ክገብሩን ክድግፉን ጥራሕ ኢና ንፈቅደሎም። ካብኡ ሓሊፉ ግን ኣብ መዓንጣ ትግራዋይ ኣትዮም ግን ክበታትኑናን ከፃልኡናን ግን ኣይክእሉን እዮም። ቦታ የብሎምን፣ ሞራል እውን የብሎምን። ከምቲ ንሳቶም ዝወርድዎ ዘለዉ ኣንሕና ህዝቢ ትግራይ ኣይንወርድ ኢና። እዚ ዝግበር ዘሎ ከዓኒ ኤርትራ ነፃ ንክትከውን እዩ። ኖ ወይ። ከምቲ ንሳቶም ዝቐተሉና ኣብ ልዕሊ ህዝቢ ትግራይ ለጥፍኡና ኣብ ኤርትራ ኮይና ንሕና ህዝቢ ኤርትራ ከነጥፍእ ክንሓርድ ኣይንሓርድ ኢና። ብዓለም ሕጊ ግን ክንፋረዶም ኢና። ብዓለም ሕጊ ክንፋረዶም ኢና። እዚ ዕዳ ንኸይትኸፍል ኤርትራ እዮም ዝሰርሑ ዘለዉ። ንኸይትሕተት እዮም እሳቶም ኣብዚ ሓዊ ሓፍቲ ዘሎ። ኖ ወይ። ኣብዚ ሕዚ ሰዓት ኣነ ኣብ ሓዊ ኣብ ሓፍቲ ይኮንኩ ዘለኹ። ኣነ ኣብዚ ሕዚ ሰዓት ኣብ ጦርነትን እየ ዘለኹ ምስ ህዝቢ ትግራይና ምስ መከላከሊ ሓይልታት ትግራይ ምስ ጀጋኑ ኣያታት እየ ኣነ ጠጠው ዝብል። ዛሴ ምስ ኤርትራዊ ጠጠው ዝብሉ ነገር የብለይ። ተረዲእኽን ዲኽን? እዞም ሰባት እዚኣቶም ክሳብ ከም ጨብጩ ጥራሕ እዩ ዝፍቀዶም ክብለኩ ኣለኹ እየ። ካብኡ ሓሊፉ ግን ኣይኣምኖምን እየ። ሕድሕድ ኤርትራዊ ደጋፊ ይኹን ተቃዋሚ ይኹን ንዓየ ጉዳይ ኣይኮነ፣ ይደግፉ የንጨብጭቡ፣ ግን ኣይኣምኖምን እየ። ብሓፂሩ መእመኒ የብሎም። ግልብጥ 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 30 እዩ መልሓሶም ወዶም ጓሎም። ተቃዋሚ ልበሃል ከዓ የለይ። በዚ ኣጋጣሚ ተቃዋሚ ልበሃል የለይ። ተቃዋሚ ተትህልዎም ነይሩ ንመንግስቶም ምገልበጡ ነይሮም። ንመንግስትኻ ዘይገልበጥካ ግን ኣባና መፂኻ እናፈትፈትካ ነዚ ክልተ ሕብረተሰብ ንኸይቃለስ ዝገብሩ ዘለዉ እዞም ሰባት እዚኣቶም እዮም። ይሆ እዚ ቴድሮስ ዝበሃል ኣነ ባይዘወይ ብናቶም ሹም እናልዓልኩ ክዛረብ ኣይደልን እየ። ስቕ በሉ ይብለና ኣሎ። ስቕ በሉ ይትፈልጡን ኢኹም። ኤርትራውያን እዮም ዘይፈልጡ። ዲፕሎማሲ ዝበሃል የብሎምን ኤርትራውያን። ብምንታይ ዓቕሞም ዲፕሎማሲ ዘይብሎም መን እዩ እዚ? መን ውክልና ሂብዎ ናይ ህዝቢ? መን ሂብዎ ናይ ህዝቢ ትግራይ ውክልና ዘብለና? ክንናገር ኢና። ዋይ ናተይ ንናገር እዩ። ህዝብና እኮ እዩ ዝበርስ ዘሎ፣ ህዝብና እኮ እዩ ዝጠፍእ ዘሎ፣ ህዝብና እኮ እዩ ዝመውት ዘሎ። እዚ ንዓና ተጋሩ ኣይምልከተኩምን እዩ ከይትዛረቡ ስቕ ኢልኩም ስምዑ ይብለና። ከመይ ኢሉ ክኸውን እዚ ነገራት? ከመይ ወላ ወያነ እውን ኣይትበሉ እኮ ኢሉ። ወያነ ኣይትበሉ ዘብሎ እኮ ሕጂ እንታይ እዩ ዘርእየኪ? እዞም ሰባት እዚኦም ተቃወምቲ ዳ ይመስሉ እምበር ኩሎም ምስ ሻዕብያ ጎኒ ጎኒ ሻዕብያ እዮም፣ ጎኒ መንግስቶም እዮም። ኣብ ኤርትራ ተቃውሞ ዝበሃል ኤቨር የለ፣ የለይ ተቃውሞ። ብዓየ ተቃውሞ ዝበሃል 30 እዩ መልሓሶም። ሓደ ግዜ ክርስትያን ይኾኑ፣ ሓደ ግዜ እስላም ይኾኑ፣ ሓደ ግዜ በንጠ ይኾኑ የሚመፁ፣ ሓደ ግዜ እንታይ እዩ እዚ? ከምዚ ተቃውሞ ዝበሃል እዚኣቶም እኮ ነቲ ስርዓት ንኸይወድቕ ዘደላድሉ ዘለዉ እዮም። እዞም ሰባት እዚኣቶም እምበይ ነዚ ስርዓት ዝቃወሙ ሰባት ይኾኑ ዘለዉ። ደገፍቲ ናይቲ ስርዓት እዮም። መልሓሶም ካልእ ውሽጦም ካልእ እዮም። ህዝቢ ትግራይ ግን እቲ ትግራዋይ ናይዚ ሕዚ ሰዓት ትውልዲ ዘሎ ግን ከምዚኣ ብቻ ገይሩ የንጨብጭበሎም ኤርትራዊ እምበይ ካልእ ኣይደልዩ። ካብ ምንታይ ተበጊሱ ደብ ኣንጨብጪብና፣ ብምንታይ መዐቀኒ፣ ካበይ መፂኡ፣ እንታይ ገይሩ የለይ። ብቻ ከምዚኣ ይገብርሉ። በቃ ናይታ ደጨብጭብሎ ናታ ሳፖርት ዝገብርዎም እዮም ሓፍክፍ ዝብሉ ዘለዉ እምበይ ብምንታይ መፂኦም ብምንታይ መዐቀኒ የለይ። ከምዚ ገይሩ ዘገናዝብ ትግራዋይ የለይ። ባይዘወይ በቃ እንኳዕ ከምዚኣ ጥራሕ ግበሩ። እዚ ንወዲ እዚ ንሓፍቱ ዝፀልእ ንጎረቤት ዝፈቱ እዩ ትግራዋይ ዘሎ ኣብዚ ሕዚ ሰዓት። ንሓዉ ኣታክ ዝገብር ንጎረቤቱ ለፍቅር ይመፅእ። ከምኡ ተኮይኑ ጎዲእና እምበር የጠቐመና። ሕዚ ኸ ንመን ክቕትሉ ንመን ከጥፍኡ እዮም ክንድዚ ዝሕብሕቡ ዘለዉ ንኤርትራውያን? ኣነ እኮ ካብ ኤርትራዊ ትግራዋይ እዩ ዝቐርበኒ። ትግራዋይ እኮ እዩ ሓወ፣ ሓወይ ሓወ እዩ፣ እነይ እነ እያ፣ ኣቦይ ኣቦ እዩ። ናይ ሓንቲ እነ ድሞተት ናይ ሙሉእ ትግራወይቲ እነ እያ። ናይ ሓደ ኣቦ ድሞተ ናይ ማንም ትግራዋይ ኣቦ እዩ። ካብ ቴድሮስ ትግራዋይ ንዓይ ይቐርበኒ። ካብቶም ኤርትራውያን ትግራዋይ ይቐርበኒ። ካብኣቶም እስኺ ሓፍተይ ትቐርብኒ። የስ፣ ነንሕድሕድና ተደይ ተፋቲና፣ ነንሕድሕድና ተደይ ተፋቒርና፣ ነንሕድሕድና ተደይ ተኸባቢርና ከዓ ይሆ ንዓኣቶም ንኤርትራ ክንብል ተበሊዕና ስቲል ናው ትብልዕ ኣላ። እው ግን ንምንታይ እዩ ኣነ ገሪሙኒ ዘሎ ሲ እቲ ትግራዋይ ሕጂ ንሕና ርኢኺ ጎረሮኦም እያ ከይሓንቁስ ጎረሮ እንዳማቶም ይብላ በዓል ኣደይ ነይረን ረቢ ይርሓመለን። ማለት ሲ እቲ ሽግር ኣብቲ ኤርትራዊ ጥራይ ኣይኮነን ዘሎ፣ እቲ ሽግር ኣብቲ ትግራዋይ ዘሎ ማለት እዩ። በዚ ዓይነት እዚ ሓደ ሰብ ሲ እንዳዋረደካ፣ እንዳፀረፈካ፣ እንዳጨፍጨፈካ፣ ኣነ ካባኻ እየ ዝሓይሽ እንዳበለካ ከመይ ጌርካ ኢኻ ደድሕሪኡ ትኸይድ? ንምንታይ ደድሕሪኦም ዝኸዱ? ንምንታይ እዮም ደድሕሪኦም? ኣነ ኣብቲ ሰዓት ኣነ ዘድልየኒ ያ መሓዛ ኮይኑ ሓው ኮይኑ ኣብቲ ንዓይ ክድገፍን ክሕገዝን ዝግባእ ዘይድግፈኒ መሓዛ ኢለዮ ዝነበርኩ ኤርትራዊ ከማነይ ኣብዚ ሰዓት እዚ ተቋሪፁ እዩ ትርክብና፣ ተወዲኡ። ምክንያቱ ንዓይ መምዘኒ ናይዞም ሰባት እዚኦም እንታይ ዓይነት መምዘኒ ረኺበ እየ። ኣብ ሂወተይ ቀፀልቲ ከም ዘይምዃኑ ፈሊጠ እየ። ምክንያቱ ኣነ ዘቐፅለኒ ነጥብታት ነይሩ ማለት እዩ። ተረዲእክኒ? ሓደ ካብኡ መንነትካ ዘኽብረልካ፣ ሃይማኖትካ ዘኽብረልካ፣ ብዙሕ ነገር ዘኽብረልካ እዩ። ምክንያቱ ኣነ ብሃይማኖተይ ዝመፀኒ እውን እኮ ኣይክድግፎን እየ፣ ኣብ ጎነይ ኣይክኸውንን እዩ። ማንም ይኹን ማንም ይኹን። ተረዲእክኒ? ሕጂ ከዓ ኣብ ሰዓት እዚ ኣነ ብትግራውነተይ ብኤርትራውነት መፂኣ ሓንቲ ንዓይ ብልዕልነት ትኾነለይ ኣይቀበላን እየ፣ ኣክሰፕት ይገብራን እየ። መንገዲ ኣለዋ፣ ሳኣነ መንገዲ ኣለኒ። ናይ ግድን ኣይኮነን ንሕና ብሓባር ክንከይድ። ተረዲእክኒ? ኣሕዋት ኣሕዋት ዝበሃል ምስ ማንም ካልእ ሰብ ከማነይ ዘኽብረካ፣ ኣይዲዮሎጂኻ ዝመሳሰል ሓው ክኾነካ ከሎ ወዲ ሰብ ወዲ ሰብ እዩ። ሕጂ ንሕና ግን እዚ ፌክ ሕውነት ንተወሰኑ ሰባት ሕውነት ድማ እቲ ሕውነት እንድሕሪ ሓቲትክዮም ሲ ንበዓል ቴድሮስ ተሓቲትክዮም ሲ ኩሎም ኤርትራውያን ሸሞንተ ብሄር ድዮም ትሽዓተ ብሄር ድዮም ኣሕዋትኩም እንተኢልካ ኖ እዩ ዝብለኪ። እቶም ትግርኛ ተዛረብቲ ጥራይ እዮም ኣሕዋቶም። ንምንታይ ከምኡ ዝኸውን? ሸሞንተ ብሄር ንዒቖም ዝኸዱ እንድሕር ኮይኖም እዚኣቶም እዞም ሰባት እዚኦም ሲ ኣብ ትግራይ ኣትዮም ሲ ነቲ ተገብራዋይ ኣኽቢሮም ከመይ ገይሮም ይነብሩ? ንዓና እውን ከም እስላም መጠን ኣውፂኦምና እንዲዮም፣ ኣብቲ ከውፁና እንዲዮም ሓሳቦም መፂኦም ሲ ትግራይ እታ ናይ ተጋሩ ሃገር ሲ መቃቂሎም ከምዚ ሕጂ ካርታ ሸንሺንዋ ዘሎ ሳሕል ባርካ ትግራይ ገለመለ ኣትያስ ዓባይ ትግራይ ንሕና እኳ ኤክስ ጌርና ኣውሪድናሉ። ናይ ደናቁር ኣተሓሳስባ ናይ ደናቁር፣ ኣነ ናይ ደናቁር እየ ዝብሎ። ንምንታይ መስለኪ? እዛ ሃገር እዚኣ ሃገር ምዃና ሲ ሕጂ ኮነተን ኣፍሊጣ፣ ኣብቲ ሃገር ዝኾነትሉ መዓልቲ ዓለም ዝመስከረላ እዩ። ሕጂ እውን ሃገር ኤርትራ ናብ ትግራይ ኣትያ ትበሃል ዘላ፣ ወታደር ኤርትራ ናብ ትግራይ ኣትዮም እዮም ዝበሃሉ ዘለዉ። ሕጂ እንደገና ከም ሽንቲ ግመል ድሕሪት ተመሊስካ ሲ ሓድሽ ጦርነት ድዮም ክገብሩ ሓሳቦም? እቶም ካልኦት ሸሞንተ ብሄር ከኒ ደናቁር ድዮም ስቕ ኢሎም ንሳቶም ከምኡ ክሓስቡ ከለዉ ስቕ ኢሎም ክርእይዎም ማለት ድዮም? ሰብ ደይኮኑን እዮም ንሳቶም? መሰል የብሎምን ድዩ? እንታይ ዓይነት ኣተሓሳስባ ስለ ዘለዎም እዩ ምስ ትግራይ፣ ምስ ክርስትያን ትግራይን ምስ ክርስትያን ኢትዮጵያን ሓቢርና ኣስላም ክነጥፍእ ኢሎም ከምዚ ገይሮም ሓሳብ ዝገብሩ ሲ? ኣነ ክርዳእኒ ይክእልን እዩ ጓል መቐለ፣ ፍፁም ፍፁም ክርዳእኒ ይክእልን። ምክንያቱ ሲ መን እዩ ንመን ኣጥፊኡ እሞ ኣብዚ ሰዓት እዚ? ሕጂ ንበል ሲ ኣብይ ኣሕመድ ከጥፈአና ካብ ተጋሩ ተሲኡ ሪኢኽዮ ከጥፈአና ከም ዘይከኣለ ከማን ሲ ኣብዚ 4 5 ወርሒ ከማን ዝገብሮ ጠፊእዎ ናፍትን ናፍትን ይኸይድ ኣሎ። እዚኣቶም ከዓ ሲ ማዕሮ ሸሞንተ ብሄር ናይ ኤርትራ ብጀካቶም ትግርኛ ተዛረብቲ ገዲፍኪ ንሕና እውን ኣብ ትግራይ ዘለና ኣስላም ኣጥፊኦም ሲ እፎ ኢሎም ክነብሩ ሓሳቦም ይምሰለሎም ኢሎም ድዮም ሓሲቦም ኮይኖም ወላ እንታይ እዮም እዚኣቶም? ኣብዚ ተጋሩ እንታይ ይብሉ መሲልኪ? ፅልኢ ኣይተብዝሑ እዮም ዝብሉ። ፅልኢ ኣይተብዝሑ፣ ዳሞትኪ ስቕ ኢልኩም ሙቲ፣ እናተጨፍጨፍኪ ተጨፍጨፊ። ለገድሶም ናይ ናፅነት ኤርትራ ብቻ እዩ ለገድሶም። ተጋሩ ናይ ናፅነት ኤርትራ እምበይ ትግራዋይ ይደቆስ፣ ትግራዋይ ይወቃዕ፣ ትግራዋይ ይሙት ጉዳይ ኣይኮነን። ኣነ ከዓኒ ለገድሰኒ ትግራዋይ እምበይ ስለ ኤርትራ ኣየገድሰንን፣ ጉዳይ እውን ኣይኮነን። ምክንያቱ ንዓየ ተሓሲቦምለይ ይሓስቦ ኣለኹ፣ ንዓየ ተኽቢሮምኒ ለኽብሮ፣ ንዓየ ከጥፍእ ልመፀ ሰብ ግን ከጥፍኦ እኒአኒ እምበይ ለክ ከለኹ እየ ክቃለሶ እኒአኒ እምበይ ኣነ ንትግራይ የሕሊፈ ልበሉ ምክንያት የለይ። እዞም ሰባት እዚኣቶም ፀረ ተጋሩ እዮም፣ ፀረ ህዝቢ ትግራይ እዮም። እቲ ትግራዋይ ፈትዮሞን ኣፍቂሮሞን ኣይፈልጡ። ትግራዋይ ደኣ ሓወይ ሓፍተይ ኮይሉ ካብኡ ንላዕሊ እንታይ ትኽብሎ? እግሮም ድዩ ክሳለሞ? ካብዚ ንላዕሊ ቃልሲ ሲ ተኸመይና ኢና ንቕበሎ? ፅቡቅ ጌርና እኮ ፅቡቅ ኣይተፈደና። ስቕ ኢልካ ሞት ትግራዋይ እኮ እዩ ዝበሃል ዘሎ። ስቕ ኢልካ ሞት፣ ስቕ ኢልካ ጥፋእ፣ ዘርኢ ትግራዋይ ይጥፋእ። ንምንታይ ድዩ ዝምለስ መስለኪ? ቅድሚኡ 4 ዓመት ወላ 5 ዓመት ነዊሕ እዋን ወላ በዓል ኣድሕን ወላ ገለ ዝዛረብዎ ዝነበሩ ብዛዕባ ትግራዋይ ተመሊስካ ክትሰምዖ ከለካ ዓፅሚ ዝሰብር ዘረባ እዩ። ሓደ ኤርትራዊ ኣብቲ ሰዓት እሱ ወፂኡ ፅልእቲ ሰብ ኩለኹም ግደፉ ዝበለ የለን ክነግረኪ። ኣብዚ ኩሉ ኮሜንታታት ክትርእዮ ከለኺ ጥራይ ብላይክን ጀግና ጥራይ ትበሃል ነይራ ይበሃሉ ነይሮም እምበር ፅልኢ እንታይ ገበሩ ተጋሩ ኣይብሉን ነይሮም፣ ፍፁም ኣይብሉን እዮም ክነግረኪ። ሕጂ እዞም ናህና እዮም ድማ ፅልኢ ትስበኹ ዝብሉ ዘለዉ። ንሕና ፅልኢ ኮና ንሰብኽ ዘለና። ኣቱም ሰባት ክትርድኡ ዘለኩም ንሕና ፅልኢ ኮና ንሰብኽ ዘለና። ንሕና ዘሎ ፅልኢ ከመይ ጌርና ክንኣልዮ? እዚ ፅልኢ እዚ ንዓና ቅድሚ ሕጂ ኣጥፊኡና እዩ። ሕጂ እውን ህዝብና ኣጥፊእዎ እዩ፣ ኣብሊዕዎ እዩ። እንደገና ከዓ መሊሱ ሓድሽ ትውልዲ ከዓ ከየብልዖ እንታይ ክንገብር ኣለና? ምክንያቱ ንሪኦ ኣለና ሕጂ ኣትዮም ኣብቲ ናህና ቃልሲ ከማን ክሓባርኩ ጀሚሮም። ስለዚ መሰል ዲሞክራሲ እኳ እዩ። ንሕና ፅልኢ ትብላ ኣይትዛረባ ገለመለ ኣይሰርሕን እዩ። ንሕና እኮ ዲሞክራሲ ሃገር ዘለዋ ሰብ መሰል ክዛረቡ ወላ ንኣጋእዝያን እኮ ነጥፍኦም ኣይኮና። ንሕና እውን መሰሎም እዮም ክዛረቡ፣ መሰል ስለ ዘለዎም እዮም ዝዛረቡ ዘለዉ። ንሕና ከዓ መሰል ኣለና ንዓኣቶም መልሲ ክንቦም፣ ሓሳብ ብሓሳብ ዲስካስ ክንገብር ምስኦም፣ ወላ መፂኦም ምሳና እውን ክዛረቡ እውን ፀገም የብልና። ግን እዚ ሓሳብ እዚ ስለ ዘይድገፍ ኣብቲ ቃልስና ከዓ ሕጂ መፂኦም ንዓና ከም ተጋሩ ሕጂ ዘግድሰና እኮ ኣብቲ ናህና ቃልሲ ስለ ዝኣተዉ እምበር ኣብ ናህና ርሑቕ ተኮይኖም ኣይእትወናን እዩ። ሓቅኹም እዩ፣ ኣይምተዛረብናን ኢና ብዛዕባኦም። ዘዛረበና ግን ንሳቶም ሃገርና ኣትዮም ወሪሮም፣ ንሳቶም ህዝብና ቀቲሎም፣ ንሳቶም ኣብ ደገ ኮይኖም ሳፖርት ገይሮም ምስ ኣምሓሩ ኮይኖም ባንዴራ ሒዞም ናይ ሃገሮም ንሕና ንኣብይ ኣሕመድ ንድግፎ ኢና ኢሎም ወፂኦም። ሕጂ ናይ ሓደ ሓደ ውልቀ ሰባት ውሕዳት ብጣዕሚ ሳፖርት ስለ ዝገብሩ ንዓቶም ክትብሉ ሱቕ በሉ ክትብሉና ኣይንኽእልን ኢና፣ ሱቕ ኣይንብልን ኢና፣ ክንዛረብ ኢና። ምክንያቱ 50 ካብ 100 ዋላ እኳ እንተኮይኑ ከማነይ ክንዛረበሉ ኢና። ምክንያቱ 50 ካብ 100 ብጣዕሚ ብዙሕ እዩ። እንኳን ዶ ካብኡ ንላዕሊ ኣነ ዝኣምነሉ ሲ ዋላ 50 ካብ 100 ህዝቢ ኤርትራ ንህዝቢ ትግራይ ፀላኢ እንድሕር ኮይኑ ክንዛረበሉ ኢና። ስለዚ ፅልኢ ተብዝሑ፣ ፅልኢ ተብዝሑ፣ እዚ ዘረባ እዚ ተገደፍኩሞ ዝበለፀ እዩ። ምክንያቱ ኣብ ምዝርራብ እመኑ፣ ኣብ ሓሳብ ንሓሳብ ምብርካት እመኑ። ሰብ ወዲ ሰብ ክመሃር ዝኽእል ዋላ እቲ ዝጋገ ዘሎ እኮ ትጋገ ኣለኻ ተልካዮ እዩ ዝፈልጥ እምበር ኣይትጋገን እንድሕር ዘለካ ኢልካ ስቕ ኢልካ ኣነ ሓደ ሰብ እንዳሃረመኒ ኣሕሚምኒ ኢለ እንድሕር ዘይነጊረዮ ስቕ ኢሉ ክሃርመኒ እዩ። ኣነ ከዓ ዝሪኦ ዘለኹ ህዝቢ ትግራይ ከዓ ዘለኣለም እንዳተጨፍጨፈ ብሳይኮሎጂ ፀኒሑ ሲ ሕጅስ ናይ ምንቲ ምንታይ እዩ ዝቕበሎ? ሕጂ ኸኒ ናይ ምንቲ ምንታይ ኣፍኩም ሓዙ ንበሃል ዘለና? ንምንታይ ንምንታይ? ኣነ እኮ መልሲ እኳ ስኢነሉ። ንምንታይ እንታይ ስለ ዝሓሰብኩም ኢኹም ነዛ ናይ ትግራይ ትግርኛ ዓባይ ትግራይ ትሓስቡ ተኾንኩም? ኣነ እውን ተቃዋሚት እየ ናይ ዓባይ ትግራይ። ክርስትያን ጥራይ ክትነብሩላ ሓንቲ ሃይማኖት ጥራይ ጌርኩም ክትነብሩ እንድሕር ሓሳብ ኣለኩም ኣነ እውን ቃልሰይ ክጅምር እዩ ምሳኹም ማለት እዩ። ስለዚ ንዑ ኢና ድማ ንዛረበሉ ዘለና። ኣይትዛረቡ ኣይትበሉ። ኣብ ዘረባ እኮ ብዙሕ መፍትሒ እዩ ዝመፅእ። ፅልኢ ምብታን ኣይኮ ፅልኢ ስጋብ ካብ እግሮም ስጋብ ርእሶም ዘለዎም ፅልኢ እሳቶም እዮም። ክትርድኡ ዘለኩም ንሕና ሲ ፍፁም ፅልኢ የብልናን። ፈፂምና ስጋብ እዛ ትማሊ ኣነ ስጋብ ትማሊ ቅድሚ ጦርነት ኤርትራውያን ኣሕዋተይ እንዳበልኩ እየ ዝዛረብ ነይረ። ድሕጂ ግን የለን። ኣነ ብወገነይ ኣሕዋተይ ኢለ ኣየቕምጦምን እየ። ተደልየ መሪፀ ሓው ኢሉ ዝኣመንኩሉ ሰብ ግን ሓወይ ክብሎ እየ። ኣማ ብጅምላ ከምዚ ኩሎም ኤርትራውያን ኣሕዋትና ግን የለን። ስለዚ እዚ እዩ ዘዛረበና ዘሎ። ክንርዳእ ንፈትን። ምክንያቱ መሰል ናህና ጥራይ ኣይኮነን ዝግፈፍ ዘሎ፣ መሰል ናይቶም ካልኦት ኣብ ኤርትራ ዘለዉ ከማነ ይግፈፍ ኣሎ። ስለዚ ንሕና ናይ ንድግፎን ኢና። ካልኦት መሰል ካልኦት ብሄራት ኣብ ኤርትራ ዝግፈፍ ዘሎ መሰሎም ከማን ባዕላቶም ወፂኦም ስጋብ ንዓና ግፍዒ ዘይተዛረቡና ኣብዚ ትግራይ ትግርኛ ስጋብ ዘይደገፍዎ ንሕና ከማነይ ኣብ ጎኖም ኣለና ማለት እዩ። ከምዚ ሕጂ ንሕና ናይ ኦሮሞ ቃልሲ ንድግፎ ኣለና። ንምንታይ? ስለ ዝብደሉ ዘለዉ። ኣብ ማንም ክብደል ከዓ ኣይንደልን ኢና። ሕጂ ከዓ ናይ ኤርትራ ከዓ እሱ እቲ ሽግር ኮይኑ በየን ከም ትሕዝዮ እኮ ይጠፊኡና። ጓል መቐለ በየን ኢኺ ክትሕዝዮ? መዓት ሰብ ይድውለልኪ ይዛረበኪ እዩ፣ ብዙሕ ነገር ይብለኪ። ኣነ እዚኦም ፍርቂ ፍርቂ ይድውሉለ እዮም። ሎማዓንቲ ፍርቂ ጎና ኤርትራዊት ፍርቂ ጎና ትግራወይቲ ዝተዛረበትኒ ትኽክል እዩ ኩሉ ትብልዮ ዘለኺ ኢላ። ብጣዕሚ እዩ ፅልኢ ዘሎ ክነግረኪ ይክእልን እየ። ኣነ ፍርቂ ጎና ኤርትራዊት እየ፣ ኣነ እንደ ባዕለይ ዝፈልጥ፣ ኣነ ክነግረኪ ፀቢቐ ኢላ ክንደይ ተንቲናትለይ፣ ናይ ዝሓለፈ ታሪክ ክንደይ ነጊራትኒ። ወኣነ እኮ ክንደይ ጉድ ጉድ እየ ከማን ዝሰምዕ ዘለኹ እኮ ናይ ዝሓለፈ። ኣነ ኣብዚ ኣብ ኤርትራውያን ዝነበረኒ ስእሊ እኮ ጓል መቐለ ብጣዕሚ ፅቡቕ ስእሊ እዩ ነይሩ ክነግረኪ። ሕማቕ ስእሊ ዝበሃል ኣይነበረንን ኣብ ሓንጎለይ። ሕጂ ኣብዚ ተግባር እዚ ምስ መፀ እየ ዝርኢ ዘለኹ። ስለዚ ንመን ክተታልሉ ኢኹም ፅልኢ ኣይትበትኑ ትብሉ፣ ኣይፀልኡናን እዮም ትብሉ ዘለኹም? እዚ ነብስኻ ምዕሻው ማለት እዩ። ሰብ ክኣምን ኣለዎ። ኣሚንና መፍትሒ ንመፃኢ ደኣ ክንደልየሉ እምበር ኣይትዛረቡ ኣይተብሉ ትኽክል ኣይኮነን። ስለዚ ከም ዝበልክዮ ሓደ ብገርሁ ሓደ ብግርሑ ዝበልክዮ፣ ሕጂ ኸ ከምኡ ድዩ ክቕፅል? ከምኡ ድዩ ሕጂ እቲ ትግራዋይ ከ ሕጂ ኸ ብግርሑ ብገርሁ ስቕ ኢሉ ክቕፅል ኣለዎ ማለት ድዩ? እንዳተቐተለ እንዳተጨፍጨፈ ወላስ እንታይ እዩ እቲ ካባና ዝድለ ዘሎ? ኣይትገራህ ተበልክዮ ለለ ኣይትገራህ ተበልክዮ ፅልኢ ክትሰብኺ ለለኺ እዩ ዝብለኪ። ፅልኢ ኮነ ትግራዋይ ጉራሕ ጉራሕ ከምቶም ንሳቶም ጎራሓት ኮይኖም ዘለዉ ቂመኛ ይኹን ቂም ይሃልኻ። እዞም ሰባት እዚኣቶም ብቂም በቀል እዮም ዓብዮም። ብቂም በቀል ስለ ዝዓበዩ እዮም ኣብ ልዕሊ ህዝቢ ትግራይ እዚ ኩሉ መስዋእትነት እዚ ኩሉ ሽግር ኣምፂኦምና ዘለዉ። ተረዲእኹም ኡስታዝ? እዚ ኩሉ ፀገም ዘሎ እዚ ኩሉ ችግር መፂኡ ዘሎ ትግራዋይ የዋህ ስለ ዝኾነ መራሕትና የዋሃት ስለ ዝኾኑ እዩ። ኣሕዋትኩም እናበሉ ስለ ለምሃሩና እዩ። እዞም ሰባት እዚኣቶም ግን ሓንቲ መዓልቲ ኤርትራዊ ዓጋመ ሓውኻ እዩ ተባሂሉ ይፈልጥ። ኣብ ቀንዳታት ዓጋመ ኢና ንበሃል ነርና። ስቲል ናው ቀፂሉ ቂም በቀል ስለ ዝዓበዩ እዮም ቂም በቀሎም ተዋፂኦም ዘለዉ። ሕዚ ካብዚ ንላዕሊ ብርሰት ካብዚ ንላዕሊ ጥፍኣት እንታይ ክንክኸውን እዮም ዝደልዩና ዘለዉ? ነቲ ትድግፈና ፅቡቕ፣ ኣለበለዛ ግን ደጋፊ መሲልካ መፂኻ ግን ትዘባርቕ ተኾንካ ኣብ ልዕሊ ህዝቢ ትግራይ ግን ተጥፍአኒ ተኾንካ ግን ንምንታይ ሱቕ ይብሉ? እዞም ሰባት እዚኣቶም እኮ ክትሓዝኒ ኣየፍቅዱልኪ፣ ክትሕጎሲ ኣየፍቅዱልኪ። ንሕና እኮ ፀገም እኮ ህዝቢ ትግራይ እኮ ቸጊርዎ እኮ ነይሩ። ህዝቢ ትግራይ ኣብ ችግር እዩ ወዲቑ፣ ኣብ ዓቢ ፀገም እዩ ወዲቑ፣ ኣብ ዓቢ ችግር። ስለዚ ትግራዋይ ቂመኛ ተትኸውን ነይሩ እዚ ኩሉ ሽግር ኣብ ትግራዋይ ኣይምበፅሐን። ሕዚ ለ ኣነ ክብሎ ዝደሊ ንትግራዋይ ቂመኛ ክኸውን እኒአዎ። ይኣክል። ክንደይ ሻዕ ኢና ንሕና ክንግረፍ? ክንደይ ሻዕ ኢና ንሕና ንዘየኽብረና ሓውናን ሓፍትናን እናበልና ህዝብናን ወለድናን ነጥፍእ ዘለና? ንምንታይ? ክነግረኪ ሓደ ካብቲ እዩ። ከመይ ዓይነት ፅልኢ እዩ? ከመይ ፅልኢ ማለት? በቃ ስርሑና። ናይ ባዕሎም ገዛ ሆምወርክ እኒአዎም፣ ንሕና ሆምወርክ እኒአና። ኣብዚ ሕዚ ሰዓት ኣብ መርዓ ኣይኮና ንገብር ዘለና ንሕና። ህዝብና እዩ ዝፈርስ ዘሎ። ህዝብና ከመይ ኢና ነድሕኖ? ሰራዊት ኤርትራ ካብ ትግራይ ከመይ ኢሉ ይወፅእ? ሰራዊት ኣምሓራ ከመይ ኢሉ ይወፅእ ካብ ትግራይ? ትግራዋይ ይጠፍእን ይመውትን ኣሎ። ዘርኢ ትግራዋይ ይጠፍእ ኣሎ። ብምንታይ መድሓኒት ነእትወሉ? ብምንታይ ምግቢ ክኣትዉ እኒአዎ? እንታይ ክንገብር እኒአና? ሃገር የድልየና ኣሎ። ነፃ ሃገር ትግራይ ክንምስርት ኢና ንደሊ። ረፉዕ ናይ ኤርትራ፣ ረፉዕ ናይ ኢትዮጵያ ክንከውን ኣይንኽእልና። በቃ፣ ኢናፍ ኢዝ ኢናፍ። ኢትዮጵያ ይጠቕመትና፣ ኤርትራ ይጠቕመትና። ነፃ ሃገር ትግራይ ግን ክንምስርት ኢና። እዚ እንዳመረኩም ውሓጥዎ። ነፃ ሃገር ትግራይ ክንምስርት ኢና። ነፃ ሃገር ትግራይ ክንምስርት ተኮይንና እንታይ ክንሰርሕ እኒአና? ክሳብ ኣልዋሃ ምላሽ ዘሎ መሬትና ከነምልስ ኢና። ክሳብ ኤርትራ ዘሎ መሬትና ከነምልስ ኢና። That's it። ናይ ረፋዕ ናይ ኤርትራ፣ ረፋዕ ናይ ኢትዮጵያ ንኾነሉ ምክንያት ግን የለ። በቃ ሃገር ኣይትኹኑ። ከመይ ኢልና ንሳቶም ኤርትራ ሃገር ኮይኖም ዘለዉ? ብምንታይ እዮም ሃገር ኮይኖም? ሻላ ትግራዋይ እኮ እዮም ሃገር ኮይኖም እኒአው። ንምንታይ ንሕና ሃገር ክንከውን ዘይደልዩና ምክንያት? ዋይ ትግራይ ዓምፂፅካ ናብ ኤርትራ እቲኻ ዓባይ ትግራይ? No way። ተቐባልነት የብሉ። ኣይትድከም፣ ኣይንኸውን ኢና በጭራሽ። ምክንያቱ ንሕና ክብረት ኣይግባአናን ኢሎም ስለ ዝሓስብዎ እዮም። ተረዲእኪ? ሃገርና ከቢርና ናይ ባዕልና ከይንሕዝ ስጋብ ሕጂ 30 ዓመት እኮ ትግራይ እኮ ዝማዕበለት እኮ 30 ዓመት ንበይና ስለተቐመጠት እያ። 30 ዓመት ሪኦም እዮም ድማ ኣብዛ 27 ዓመት ሲ ኣትዮም ከምቲ ሰብ ኩሉ ዝዛረቦ ማለት እዩ። ትግራይ እዚኣ ትግራይ ናይ ብሓቂ እዚኣ እምበኣር ከምዚ ንሕና ድሕሪት ተሪፍና ከም እንዳበሉ ዝዛረብዎ ዝነበሩ፣ ብናይ ባንኪ ኣውቶማት ገንዘብ ክወፅእ ሪኦም ዘይፈልጡ ሰቢዶም ብመንደቕ ዶ ገንዘብ ይወፅእ እዩ ዝብሉ ወጣት ናይ ባዕሎም ከምኡ ኢሎም ዝመስከሩ፣ ኣብ 30 ዓመት በይና ኮይና እኮ ማዕቢላ እያ እታ ሃገር ክነግረኪ። እዚ ኩሉ መፂኻ ሕጂ ርኢኽዮ እዞም ትማሊ ኣርባዕተ ብጣዕሚ ላዕሊ ዘለዎም ትምህርቲ ኮነ ኢልካ ንተምሃሩ ንክትቀትል፣ ንድሕሪት ትግራይ ንክትተርፍ ንክትበርስ ሓሳቦም እዞም ናይ ኣጋእዝያን ከይተረፈ እንታይ እዩ? ተጋሩ ውሕዳት ተጋሩ ኣብ ጎቦ ኣብ ዘይጠቅም ቦታ ኣስፊርና እቲ ካልእ ቦታ ኩሉ ንኣምሓራይን ንኤርትራን ኣቢልና በቃ ትግራይ ትግራዋይ ኣሰሩ ንክጠፍእ፣ መንነቱ ንክስረቕ፣ ካሊእ ይትረፍሲ መታወቂያ ኣውፂኦም ሓድሽሲ ትግራዋይ መንነቱ ንክጠፍእ እዮም ዝሰርሑ ዘለዉ ክነግረኪ። ስለዚ ንሕና ክብረት ኣይግባኣናን ኢሎም ስለ ዝሓሰቡ ስለ ዝነዓቁና ስጋብ ክንደየናይ ንዕቐት ርኢኽዮ ኢኺ። ተድሮስ ዝዛረቦ፣ እቶም ካልኦት ዝዛረቦ፣ እቶም ኤርትራውያን ምስ ተጋሩ ክንከውን ዝብሉ ሰባት ከማነይ ንትግራዋይ ኣብ ትሕቲ እግሮም ረጊፆም እዮም ከኺድዎ ሓሳቦም ክነግረኪ። ትግራይ ዓባይ ትግራይ ገይሮም ንትግራዋይ ዘኽብርዎ ይመስለኪ? ዘኽብርዎ ይመስለኪ? የለን፣ ከምኡ ዝበሃል ነገር የለን። ኣብቲ ውሽጢ ሓንጎሎም ዘሎ ትግራዋይ ማንም እንዳረገፆ ንክነብር ኢሎም ዝሓስቡ ሰባት እዮም ከምኡ ዝገብሩ ዘለዉ። ስለዚ እንታይ ኣምሲልና ንሕና ከንፈቅድ? እንታይ ኣምሲልና ንፈቅድ? እንታይ ኣምሲሉ እቲ ትግራዋይ ከኒ ዓዲ ቦታቱ ዓዲ ጥንቲ ንዓና እኮ ኤርትራ ክብሉ 130 ዓመት ሓሚሶምና፣ ሕጂ እንደገና መፂኦም ከዓ ኤርትራ ኣምፂና ናብ ትግራይ ሓዊስና ሲ ሃገር ክንገብራ ዝብሉና እንታይ ደናቁር ድዮም ገይሮምና ወላ እንታይ እዮም ገይሮምና? ከመይ እዮም ዝርእዩና? ስጋብ ክንደየናይ እቲ ንዕቐቶም እቲ ውሽጦም ሰፊሩ? እወ፣ ንዕቐት ናይ ህዝቢ ትግራይ እዩ። እቲ ንዕቐት ናይ ህዝቢ ትግራይ ከዓ ካብቲ ትግራዋይ እዩ። እቲ ትግራዋይ ፎከስ ስለ ዝገብሮም፣ ሳፖርት ስለ ዝገብሮም፣ ስለ ዘጨብጭበሎም፣ ኣዮኹም ናይና ስለ ዝብሎም፣ ብምንታይ መዐቀኒ ከም ዝመፁ ስለ ዘይፈልጥ እምበይ እቶም ትግራይ ትግርኝ ዝብሉ ዘለዉ ሰባት ትግራይ ጨፍሊቕካ ናብ ኤርትራ ይእቲኻ ብስርዓተ ኢሳያስ ብሻዕብያ ልብን 03 ባዶ 03 ልብ ዝበሃል 07 ዝበሃሉ ኤርትራውያን ብናይ ኤርትራውያን ብናይ ሻዕብያ ኣካይዳ ክንምራሕ ስለ ዝደልና እዮም። እስኺ ተጨፍሊቕክሲ ኣብ ትሕቲ ኤርትራውያን ጨፍሊቖም ኤርትራውያን ንዓኽስ ክገዝኡኺ እዩ። ትግራይ ጨፍሊቕካ ናብ ኤርትራ እቲኻ ንዓኺ ጨፍሊቖም ንኽገዝኡኺ እዮም። እቲ ትግራዋይ ግን እዚ የፍለጦ። ኣነ ከዓ ሞይተ ድየ ይግዛእ፣ ቀደም የተገዝአ ትግራዋይ ሕዚ ይግዛእ። ብመን? ብኤርትራ? ኔቨር፣ ኣይንግዛእ። ንኣብይ ኣሕመድ እኳ እምቢ ኢልዎ እዚ ኩሉ እንዳተቃለሰ፣ ቅድሚ ሕጂ ንኩሉ ቃልሲ እምቢ ኢሉ ተቃለሰሲ፣ ንሕና ንናይ በዓል ትግራይ ትግርኝ ተቐቢልና ኣክሰፕት ጌርናዮ ክንከይድ ሓሳብ ገይሮም ማለት ድዮም? ይፅሕፉ እኮ እዮም። እንታይ ዝብሉ መስልኪ? ብኤርትራውያን ክትግዝኡ ኢኹም። ባይዘወይ ኣብዚ ፎከስ ክትገብር ዲኪ፣ እሳቶም ዝፀሓፍዎ እሳቶም ዝገብርዎ ነገር ኣብ ተግባር የውዕልዎ እዮም። ትግራዋይ ግን ኣብ ተግባር ስምዕሎኒ፣ እዚ ቅድሚ ናይ ጦርነት ምምፃእ እኮ ሓንቲ ዘመደይ ትዕልለኒ ሲ ኩሉ ሰብ ሰሚዕዎ እንድዩ፣ ኣነ ኣይከታተሎን ነይረ። እዚ ኩሉ ተገበረ ትግራይ ተረዲእኪ፣ ሓንቲ ብሓንቲ ብሶሻል ሜድያ ተዛሪቦሞ እዮም። ከምዚ ክኸውን እዩ ክትፀንቱ፣ ወላ ንባዕላ ኣድሒንሲ ከም ሳርዲን ከም ሳርዲን ክትፀንቱ ኢኹም ትብል ነይራ። የስ የስ። ድምር ኮይኑ። ስለዚ ትማሊ ከምኡ ትብል ዝነበረት ሰብሲ መፂኦም ሕጂ ኣብ መኣዲ ናታ ኮፍ ኢሎም ተጋሩ ንዓ ክሰምዕዋ ክውዕሉ ከለዉ ሸም እዩ ኣነ ዝብለኪ ክነግረኪ። ሸም እዩ እዚ። ኣነ ብጣዕሚ እየ ዝሓፍር። ኣነ እዚ ኩሉ ቃልሲ ተቃሊሳ ናይ ትግራይ ካብ ትጅምር ሰማዕኩላ ቪድዮ የብለይ። ምክንያቱ ይሰዱለይ ከምዚ ይከፍቶ ተረዲኡ ተወዲኡ። እንታይ ኢለ እየ ክሰምዓ? እንታይ ዝስማዕ ኣለዎ? እንታይ ናይ ቃልሲ ፍረ ክትበኒ እያ? ኣነ ናይ ኣድሒን ኣለዉ ካልኦት ቁም ነገር ዘለዎም ከማነ ይሰምዕ። ንዓስ እንታይ እየ ክሰምዓላ? ስለዚ ስጋብ ክንደይዚ ንዕቐት ዘንዕቕ ነብሱ ትግራዋይ ሲ ስጋብ መዓስ እዩ ነብሱ ዘንዕቕ? ኣነ ኣይቅበሎን እየ። ትግራይ ክትከውን ከምኡ መዓልቲ ዓዲ ኣይኮነትን ንዓይ፣ ተረዲእኪ? ከይደ ዝረግፀላ ምክንያት ኣይክህልወንን እዩ፣ ምክንያቱ ሃገረይ ኣይኮነትን። ምስቶም ቃልሲ ዘልዕሉ ምስኣቶም ኣነ ቃልሰይ ክጅምር ማለት እዩ። ስለዚ እቲ ዓብ ፀገም ኮይኑ ዘሎ ኣብቲ ትግራዋይ እዩ። ሕጂ ሲ እቲ ትግራዋይ ብገርህነት ዲና ክንብሎ፣ ኣነ ሓንሳ ሓንሳ ይሓስብ እየ። እንታይ እዩ ትማሊ ናይ ሙሴ ምስ እስራኤላውያን ብዛዕባኦም ኣልዒለ ነይረ ክነግረኪ ጓል መቐለ። እስራኤላውያን ካብ ደቂ ግብፂ ብልዕሊኦም ኮይኖም ኩሉ ግዜ ይፀቕጠዎም ነይሮም። ልክዕ ከምዚ ናህና ዝገርመኪ፣ ልክዕ ከም ደቂ ግብፂ ከም ኤርትራውያን ሕሰብ እዮም። ንሕና ከዓ ከምቶም እስራኤላውያን፣ ተጋሩ ከዓ ከም ኤርትራውያን፣ ከም እስራኤላውያን ይፀቕጥዎም፣ ይፀርፍዎም፣ የዋርድዎም። እቶም ደቂ ግብፂ ብላዕሊ እቲ ኩሉ እቲ ሃገር ኣብ ሓደ እኳ እዮም ዝነብሩ ነይሮም፣ ግን እቶም ደቂ ግብፂ እዮም ኩሉ እቲ ጠቕምታት ንዖም፣ እቲኦም ሕማቕ ስራሕ ሂብዎም ማለት እዩ። ስጋብ ሙሴ ዝመፅእ ማለት እዩ። ሙሴ ንዖም ከድሕኖም ይመፅእ እዩ። ምስዚ ኩሉ ግን ንዖም ከድሕኖም መፂኡ፣ እቲ ዝመሳሰል እኳ እዩ። እንደገና እቲ ምፅቃጥ ስለ ዝለመዱ ሲ ስቕ ኢሎም ክፅቀጡ ይደልዩ። ግደፉ ይብሎም፣ ምስኡ ይበኣሱ። ምስቲ ጠቃሚኦም ሲ ይበኣሱ። ዝገርመኪ ከምዚ ሕጂ ናህና ንሪኦም ዘለና ኣሕዋትና፣ ግደፉ እዚ ኣየዋፀኩምን እዩ፣ ቅድሚ ሕጂ እውን ተፀኒቱ እዩ፣ ከምዚ ገይሮም እዮም። ኩሎም ኣብ ደገን ኣብ ውሽጥን ዘለዉ ተሓባቢሮም እዮም፣ ተሰማሚዖም እዮም። ትግራይን ተጋሩን ክጠፍኡ ኣለዉ ኢሎም ሰሪሖምሉ እዮም። ንነዊሕ ዓመታት ሰሪሖምሉ እዮም። ሕጂ ኸ ይወፅእ ኣሎ፣ እቲ ሓቅታት ይወፅእ ኣሎ። ወላ ባዕላቶም ዝዛረብዎ፣ ወላ ብናይ ኣምሓሩ ከይላ ኣብዚ ኮሜንት ፅሒፋ፣ ኣምሓሩ ደኣ ትሕዙ እንድዮም ኢልናኩም እኮ 100,000 ግዜ። ኣምሓሩ ናይ ጥንቲ ፀላእትና እዮም። እንታይ ክንዛረበሎም እሞ ኣምሓሩ? ብዛዕባ ኣምሓሩ እንታይ ኢና ክንዛረብ? ኣምሓራይ ሃይለ ስላሴ፣ ኣምሓራይ መለሊክ፣ ኣምሓራይ መንግስቱ፣ ኣምሓራይ ጃንሆይ፣ ኣምሓራይ ኩሎም ኣምሓሩ ሲ ንዓናስ ኣጥፊኦምና እዮም፣ ኣጉዲሎምና እዮም። እንዳደብደቡ፣ እንዳቀተሉ፣ እንዳጠመዩ ዘይገበርዎ ነገር የለን። ናይ ኣምሓሩ እንታይ ኢና ክንዛረብ? ዋ ተተዛሪብና ድማ ብኣምሓርኛ ነቶም ኣምሓሩ ንዛረብ። እንታይ ኢና ንዓኻትኩም ክንዛረበኩም ናይ ኣምሓሩ? ናይ ኣምሓሩ ደኣ ዘይትዛረቢ ዓይነት። ኣምሓሩ ፀላእትና እዮም ካብ ጥንቲ፣ ካብ ቀደም ጀሚሩ። እንደገና ምስዚ ኩሉ ድማ ሕወሓት ኣሕዋትና እዮም፣ ደሓንቶም ህዝቢ ከማና ተበዲሎም እዮም እሞ ምስኣቶም ክንከውን ኢሎም ከዓ ከይዶሞም። ስጋብ ኣዲስ ኣበባ ኣትዮሞም ከይዶሞም። እዚ ኩሉ ዓዶም ኣማዕቢሎም፣ እዚ ኩሉ ሃገራት ኣማዕቢሎም፣ እዚ ኩሉ ፅቡቅ ስራሕ ሰሪሖም ከዓኒ እንደገና ወያነ ፀላኢት ኢሎም ከዓኒ ፀላእቲ ኮይኖም መፂኦም። እንደገና ትማሊ ተማሪኾም ዝነበሩ መለስ ዝሸለሞ እንደገና ሕጂ ኣየር ሒዙ ከይዱ ደብዲቡ ንትግራይ። እንታይ ኢኹም ደሊኹም እሞ ካብኡ ንላዕሊ? ካብኡ ንላዕሊ ፀላኢኻ ኣምሓራይ እንታይ ኢኻ ክትዛረበሉ? ንሕና ከፊኡና ዘሎ ኣሕዋትና እኮ ይበልናዮምን። ንዓኣቶም ኣሕዋትና ኢልና ኣይንፈልጥን። ኣምሓሩ ኣሕዋትና ኢልና ኣይንፈልጥን። ስለ ዝገደድዎ ህዝቢ ትግራይ እታ ውድብ ስለ ተቐበለቶ ዳ እምበር ኣምሓራይ ሓወይ ኢሉ ይፈልጥን እዩ ትግራዋይ። ትግራዋይ ንኤርትራዊ ሓወይ ዝብል፣ ትግርኛ ተዛራቢ ከምኡ ሓወይ ይብል። ስለዚ ኣብቲ ሓወይ ዝበልናዮ ሰብ፣ ኣብቲ ኣብ ጎንና ክኸውን ዝበልናዮ ሰብ ከምዚ ኮይኑ እምበር ኣምሓራይ ደኣ ሕጂ እውን ክቐትለና እዩ፣ ፅባሕ እውን ክቐትለና እዩ፣ ድሕሪ ፅባሕ እውን ክቐትለና እዩ። ምክንያቱ ናይ ኣምሓሩ ስርዓት ናይ መለሊክ ናይ ጃንሆይ ሓንቲ ሃይማኖት ሓንቲ ቋንቋ ክኸትከይድ ስለ ዝደልዋ ኣብ ኢትዮጵያ ብምልኣ ናይ ክርስትያን ደሴ ስለ ዝብልዋ፣ ኣስላም ንባዕላቶም ሲ ኣብ ኢትዮጵያ ስደተኛታት ኢሎም ስለ ዘቐምጡ ዝገርም ነገር ኣይኮነን። ሕጂ እውን ኣምሓሩ ንዕዮም ዝሰርሑ ዘለዉ። ወያነ ዘይደገፍዎም ምክንያቱ ወያነ ብሃይማኖት ኩሉ ሰብ ድላዩ ይግበር ኢሎም ስለ ዝገደፍዎ። ኣንቱም መካፋእቲ ግን ኣብ ግዜ ወያነ ኣብ ግዜ ኢህኣድግ እዩ እቲ ዝበዝሕ መሳጊድ ተሰሪሑ ኣብ ኢትዮጵያ ብምልኡ። ኣብ ግዜ ኣብይ ኣሕመድ ከዓ እቲ ዝበዝሕ መሳጊድ 30 መስጊድ ዝፈረሰ ኣብ ግዜ ኣብይ ኣሕመድ እዩ። ግን ሰብ ኣይመስግንን እዩ። ሰላም ነይሩ፣ ኩሉ ሰብ ብሓደ ከም ድላዩ ናብ ሃገሩ ይመላለስ ነይሩ። ክንደይ ሰብ ቢዝነስ ገይሩ፣ ድኻታት ዝነበሩ ሚድል ክላስ ኮይኖም። ኣነ ኢትዮጵያ ከይደሲ ወላ ሓንቲ ዘይብሉስ 5,000 10,000 ኣብ ባንኪ ዝእቱ ይርኢ ነይረ። ቀደም ከምኡ ይነበረ። ስለዚ ኣይተመስገኑ፣ ወላ በቲኦም ኣይተመስገኑ፣ ወላ ብኣኻትኩም ሃገር ፈሪሙ መለስ ሂቡኩም ክንደይ ነገር ዝገበሩ ክሒድኩሞም፣ ኩሉ ክሒዱ። ስለዚ ንሕና ሓይልና ሃገርና ናይ ባዕልና እዩ ደኣ ዘዋፅአና እምበር ምስ ማንም ተፀጊዕና ኣየዋፅኣናን ኢና ንብል ዘለና። እዚኣስ መሰልኩም ኣይኮነት ትብሉና ኣለኹም? ወይለከ ጉድ፣ ብሓይሊ ሕውነት ካብ መዓስ ሕውነት ኢልኩምና ትፈልጡ ንስኻትኩም? ይገርመኪ እዩ። ሓወይ ኢሉ እኮ እንድሕር ኮይኑ እኮ ደሓን ሓወይ ትብል። ሓወይ ዝበሃል ብኣኻትኩም ሸነኽ ወፂኡ ኣይፈልጥን። ኮፍ ኢልና ክንዕልል ከማነይ፣ ኮፍ ኢልና ክንዕልል ከለና ምስ ኤርትራውያን መሓዙትና ማለት እዩ። ንሕና ኤርትራውያን እየን ዝብላኻ። ኣብኡ እንዳሃለኻ ኮፍ ኢልካ እንዳሃለኻ ረስፔክት ከማን ኣይገብራን እየን። ኣነ እኮ ኤርትራዊት ኣይኮንኩን። ኣትሊስት ንሕና ሓበሻ፣ ንሕና ሰብ ከምዚ ንገብር ግን ኩሉ ከም ኤርትራዊ ጌርካ ክተቕምጦ ከለኻ ሬስፔክት ስለ ዘይብልካ እዩ። ብዙሕ ግዜ ኣነ ግን እናተቃወምክዎ እየ መፅየ፣ እናተቃወምክዎ እየ መፅየ። ኣይቅበሎን እየ፣ ሕጂ እውን ኣይቅበሎን እየ፣ ንመፃ እውን ኣይቅበሎን እየ፣ ክዛረበሉ እየ። ኣነ ፅልኢ ንማንም ሰብ የብለይን፣ ግን ኣብ ልዕለይ መፂኡ ካባይ ዝበለፀ ክኸውን ካባይ ዝሓሸ ክኸውን ሰብ ግን ኣይቅበሎን። እዚ እዩ ትፍልልና፣ ትፍልልና እዚ እዩ። ንሕና ፅልኢ ይኮና ንሰብኽ ዘለና። ንሕና እቲ ፀላኢ ክቕየር ኣሎ ጠባዩ ሓውና ስለ ዘይኮነ ንሕና ንሱ ስለ ዘይቅየር ድማ ንሕና ክንቅፅል። ጓል መቐለ። እወ እቲ ኩሉ ኢልክዮ እንዲኺ። እቲ ንሕና ግን ክንፈልጦ ዘለና ናይ ህዝቢ ትግራይ ቃልሲ፣ ናይ ህዝቢ ትግራይ ሓድነት፣ ናይ ህዝቢ ትግራይ ሰላም፣ ናይ ህዝቢ ትግራይ ካብዞም በላዕቲ እዚኦም፣ ካብዞም ክልተ ካብ ኣምሓራ ይኹን ካብዞም እንዳ ሻዕብያ ኤርትራውያን ይኹኑ ከመይ ኢልና ንወፅእ እዩ ናትና ጥያቄ ሕዚ እምበይ ስለ ፅልኢ ይኹን ናይ ንስበኽ ዘለና። ፍቕሪ ሰቢኽና ኸ ኣይ ናይ ፍቕሪ ሂቦምና እዮም ይኹን እዩ ኣይውክለና ንሻዕብያ ኢሎም ኤርትራውያን ሰላማዊ ሰልፊ ወፂኦም እዮም። ንምንታይ ኣብ ዓድና ኣብ ሃገርና ምርጫ ክግበር እኒአዎ ለይብሉ ኤርትራውያን ትኽክለኛ ተቃወምቲ ኮይኑ? እዋ ኣይብሉ ግን ኣይብሉ እኮ ኣይብሉ። ክትጥይቁ እዮም ሕድሕድ ኤርትራዊ ሰላማዊ ሰልፊ ወፂኻ ምርጫ ኣብ ኤርትራ የድልየና ኣሎ ምርጫ ክንገብር ኢና ተትብልዮም ማርያምን ለክ ኣለኹ ኣነ በጭራሽ እሺ ይብሉ። ኣይብሉ ኣይብሉ። ምክንያቱም ስርዓት እሱ ስለ ዝደልይዎ እዮም። ኣይብሉ። ስረ ዝዓጠቐ ኤርትራዊ የለይ። ስረ ዓጢቑ ኤርትራዊ ኣብ ኤርትራ ምርጫ ይገበር ኢሉ ሰላማዊ ሰልፊ እስኪ ይውፃእ። ንትግራዋይ ድዩ ሰላማዊ ሰልፊ ዝወፅእ ዘሎ? ንባዕሉ ኢሉ እዩ። ይኾነ ድዩ? ህላውነት ህዝቢ ትግራይ ይኾነ ድዩ? ንዓይ ሓደ መንእሰይ ደዊሉ እንታይ ኢሉ ንመስለኪ? ንሕና እሱ 1000 ዓመት ይንበረልና ንዓሃትኩም ዳ የጥፍኣኩም እምበር ኢሳያስ 1000 ዓመት ይንበር ኢሉኒ። ክነግረኪ ኢለኩ እኮ ኢለኩ ተቃዋሚ ዝበሃል የለ ይባል ተቃዋሚ ዝበሃል የለ። ንዓይ ብስዋ ይርድአኒ እዚ ተቃዋሚ እኒኦ ግዛዕ ምዛዕ እኒኦ ንዓይ ድራማ እዩ፣ ንዓይ ድራማ እዩ። የለይ በቃ የለይ እኮ እዩ። ብምንታይ ኢና እሞ ክንርድኦ? 95% ደጋፊ ናይ ኤርትራ እምበይ ደጋፊ ናይ ሻዕብያ እምበይ ተቃዋሚ ዝበሃል የለ። ወላ ነርወይ እውን እኮ እዚ ሕጊ ገጢማቶም ሲ ነቶም ተቃዊሞም መፂኦም ፍቓድ ዝሃብዎም ሲ ኣብ ብቪድዮ ገይሮም ረኺቦሞም ደገፍቲ ምዃኖም 2% ከም ዝኸፍሉ ነርወይ ገይሮም። ንሕና ፍቓድ ሂብናዮም ዲክታቶር መንግስቲ ኣለና ኢሎም መፂኦም ሲ ሕጂ ከመይ ገይሮም ንዲክታቶር ይድግፉ ኢሎም ብጣዕሚ ሰንቢዶም እዮም ዘለዉ ነርወይ። ክነግረኪ ነርወይ ተፈሊጦም ከዓ ስዊድን ክኣቱ እዩ፣ ስዊድን ተኣትዩ ከዓ ዴንማርክ ክኣቱ እዩ። ክትርኢ ንቀረባ ግዜ ሕጊ ተዘይውፅኦም ክትርኢ ኢኺ። ምክንያቱ ብሂማኒቲ ሰብ እንዳእተውዎ እንደገና ተመሊስካ ስኻ ናይ ዲክታቶር ደጋፋይ ክትከውን እዚ ወንጀል እዩ። ተረዲእክኒ? ብጣዕሚ ዝገርም እዩ። እወ ሕዚ ግን ስታዝ ዝኾነ ኮይኑ ኣብቲ ሳቶም ዝወድቕዎ ኣብቲ ሳቶም ዝወረድዎ ኣይ ክንወርድ ኣይንኽእል ኢና። ሳቶም ብናይ ሰብ ብናቶም ሓሳብ ለይድሕን ዘይትራመዲ ኮንኪ ምስቶም ኤርትራውያን ኣብ ናትኪ ፐርሰናል ህይወት ኣትዮም ላይፍኪ እዮም ዝዘባርቑ። ምክንያቱም እዚ ንምንታይ እዩ? ብቕዓት የብሉ፣ ሞራል ብቕዓት ዝበሃል የብሉ፣ ዲፕሎማት ዝበሃል ኤርትራዊ የብሉ። ስለዚ በቲ ሳቶም ሓሳብ ምስኣቶም ድሕን ዘይትራመዲ ኮንኪ በቲ ናትኪ ፐርሰናል ህይወት ክመፅኦም እዮም ዝዛረቡ። እዚ ዓቕሞም። ለሚድናዮ ኢና። ክንደይ ቪድዮ ተሰሪሕልና እዩ። ሕጂ ሳይንሪኦ ዘለና ቴሌፎን ክድውል እየ፣ ዕድል ሃብኒ ዝበለ ክእትዎ እየ እሞ ፀበይኒ። ኦኬ። ሄሎ ሄሎ ሄሎ። ሄሎ ሄሎ። ሰላም ዲኺ? ዓው እስከ በሊ ወይ ድማ እስከ ብዘይ እንታይ ሽሙ ዳ ክገብራ እስከ ፅንሒ። ያ ከም ዝተሓይሽዎ ተዛረቢ። ጓል መቐለ እውን ይሰምዓ ኣለኹ እንድየ። ሰምዕ ይስማዓኪ ኣሎ ጓል መቐለ? ያ ይስማዕ ኣሎ። ኦኬ ቀፅሊ። ሓራይ ፅቡቅ። እወ እቲ ትብልኦ ዘለኽን ኩሉ ሓቂ እዩ። ጓል መቐለ ትብሎ ዘላ ኩሉ ሓቂ እዩ። ሓቂ ዘይኮነ የለን። ግን ኣነ ብመጀመርያ ናብታ ኣስተያየተይ ከይከድኩ እንታይ እየ ክብለክን ዝደሊ ንዓኻትክን ኣሕዋተይ ማለት እዩ። እዚ ፍሉጥ እዩ። እቲ ትብልኦ ዘለኽን ትኽክል እዩ። እቲ ኣጀንድኦም ንሱ እዩ። ኣስላምን ክርስትያንን ምብታን እዩ ብምባስ። እዚ ከ ካበይ መፂኡ እንተኢልና ንሳቶም ትኽክል በስላም ተዋሒጥና ኢና፣ ብዓረብ ተዋሒጥና ኢና ዝብል ኣተሓሳስባ ኣለዎም እዩ ኣብ ኤርትራ ማለት እዩ። ንሕና ኣብ ተጋሩ ግን፣ ንሕና ኣብ ተጋሩ ከም ዝበለትኪ ጓል መቐለ 3 ዓመት፣ እዚ 2 ዓመት 3 ዓመት ምስኣቶም ህጅ ክንበሃል ነርና ኢና። ብዙሕ ሰብ ዘየስተውዕለሎም፣ ብዙሕ ትግራዋይ ዘየስተውዕለሎም ውስናት ሰባት ብጣዕሚ ንቃለሶም ነርና። ንምንታይ ኢና ውስናት ኮይና እንተልኪ ግን ኣብ ትግራይ ከምኡ ዓይነት ነገር የለን። ኣስላማይ ክርስትያናይ ዝበሃል የለን። ሕጂ እውን ናብታ ናትካትክን ኣስተያየት ክኣቱ፣ ኣብዚ ኣባና ሲ ትሪኣ ደለኽን ኣስላማይ ክርስትያናይ ኢልና ዶ ንፈላለ ኣለና ኢና? ንምንታይ ኢኽን ግዜኽን ትቐትላ ደለኽን? ብሕልፊ ኣብዛ ሕጂ ሰዓት ሲ ብዙሕ ንህዝብና ድምፂ ክንኮኖ ዝግበአና ኣሎ። ሱዓድ ብሕልፊ ኣብቲ መጀመርያ ጀሚርኪ ዝነበርኪ ፅቡቕ ንህዝብኺ ድምፂ ትኾኒ ነርኪ። ሕጂ ግን ኣጀንዳ ሂቦም ካብ ኣጀንዳ ከየውፅኡ ከለዉ ኖ ኖ፣ ንምንታይ ሒዞምዎ ዘለዉ ኣጀንዳ ክነግረኪ ሒዞምዎ ዘለዉ ኣጀንዳ እወ። ንምንታይ መሲሉኪ? እዚ ሒዞምዎ ዘለዉ ኣጀንዳ ሲ ሒዞምዎ እዮም ዕንክሊል ክብሉ እምበር ኣይኮነን ንሳቶም ንዓና ሕጂ በዚ ሓሳብ እዚ ሒዞምዎ ዘለዉ ንዓና ክስዕሩና። እቲ 30 ዓመት፣ 30 ዓመት ወታደር ኣስልጢኑ ኣኪቡ ኮፍ ኢሉ ዝነበረ መንግስቶም እውን እቲ ወያናይ ህዝብና ይንጋታገቶ ኣሎ፣ ኣይስዕሮን እዩ። ከማን ናይ ኤርትራ ጥራሕ ኣይኮን፣ ናይ ኢትዮጵያን ናይ ኤርትራን ወታደር እውን ኣይሰዓሩናን እዮም። ህዝብና ዝሰዓር ኣይኮነን እዩ። ኣይኮነን ኣብ ወፃኢ ኮፍ ኢሎም ብሓሳብ ሓንሳብ ኣጋዝያን ይኮኑ፣ ሓንሳብ ደለይቲ ፍትሒ ይኮኑ፣ ሓንሳብ ይግደፍ ይኮኑ፣ ሓንሳብ ገለ ይኮኑ፣ ስቕ ኢሎም ዕንኪሊል ዳ እዮም ዝብሉ ስም እናቀየሩ እምበር ሓንቲ መፍትሒ ዘምፅዋ ነገር የብሎም። ሓደ ነገር ትገብርዎ የለን። ሕጂ ከዓኒ ትኽክል ኢኽን፣ ቃልሲ የድልዮ እዩ ማለት መልሲ ክወሃቦም ይግብኦ እዩ። ግን ኣብዚ ሕጂ ግዜ ዕድል ኣይተሃብኦም። ብስሩ እውን ንስኻትክን እቲ ኣጀንዳ ተስፍሓሎም ኣለኽን። ዋላ ሓንቲ እንታይ ዘምፅዎ ይመስለኪ? ነገር የለን። ኖ ኖ። መራሕትና እውን ነዚ ዕድል ዝህብዎ እወ፣ ንሕና እቲ ሓሳብና ንምንታይ ከም ምዃኑ ክገልፀልኪ ፅንሒ ፀጋ። ንምንታይ መስለኪ? ዝኾነ ነገር ንዓና እዚ ጉዳይ እዚ ሲ ሓድሽ እዩ ክነግረኪ። ሓድሽ ስለ ዝኾነ ንሳቶም ከቕርብዎ ከለዉ ብጣዕሚ ከም ፅቡቅ ገይሮም ስለ ዘቕርብዎ ዘለዉ ብዙሕ ትግራዋይ ኣይትረስዒ ዘይሊ ከም ዝበልክዮ ንዓና ሓድሽ ዝኾነ በቲ የዳናብር ኣሎ። ምክንያቱ ሰብ ኣይፈለጦን ዘሎ። ካልኣይ ከዓኒ ኣብቲ ቃልሲ ኣትዮም ከዓ ነቲ ኣክቲቭ ዝኾነ ነቲ ኣክቲቪስት ናህና ከማነይ ናብ ምፍልላይ ጀሚሮሞ እዮም ትርእዮ ኣለኺ። ስለዚ ምንቃሕ የድልዮ እዩ። ተረዲእኽኒ? ንሳቶም ዓብን ኣጀንዳ ንዓቶም ጌርና ዘይኮና ወይ ናቶም ተቐቢልና ንሕና መንገድና ፀቢቕና ንፈልጥ ኢና። ቀዳማይ ነገር እዚኦም ሲ ኣነ ንዓይ ከም ሱዓድ ኣብቲ ዝተፈላለየ ቅድሚ ሕጂ ስለ ዝረኣናዮም ሲ ዋጋ ከም ዘይብሎም ንፈልጥ፣ ግን ኣብቲ መንጎ ኣትዮም ሓባረኽቲ ከም ምዃኖም ስለ ዝኾኑ ግን ናይ ግድን ክነስምሮምሎም ኣለና። ዝፈልጦም ኣፀቢቑ ክዛረበሉ ኣለዎ። ብዙሕ ትግራዋይ ንሳቶም ሓገዝትና እዮም፣ ደይ ንዓና ኢሎም እዮም። እንደገና በዓል THM እዚኦም ትግራይ ሜድያ ሃውስ የምፅዎም፣ በዓል ደደቢት የምፅዎም። እዚታት ሽግር ይፈጥር ኣለዎ ፀጋ። ስለዚ ግልፂ ክኸውን ኣለዎ፣ ናይ ግድን ክንዛረበሉ ኣለና። ንሳቶም ከዓ እንድሕር ከምዚ በዓል ትግራይ ሜድያ ሃውስ ይኹኑ ወላ በዓል ደደቢት ዓበይቲ ሜድያ እዚኦም ኣምፂኦም ብኣቶም ዝዛረቡ እንድሕር ኮይኖም ኩሉ ሰብ ከዓ ናብ ሻቕላ ይኣትዎ ኣሎ ማለት እዩ። ተረዲእኽኒ? ስለዚ ንዑ እዩ ዘዛረበና ዘሎ፣ ከም ዓብዪ ነጥቢ ነምፅኦ ዘለና። እሺ፣ እታ ናይ ደደቢት እኳ ኣይረኣኽዋን እንድየ። እታ ናይ ደደቢት ዘምፅዋ ኣይረኣኽዋን እየ። እንተ ካሊእ ግን ነገሩ ሓደ ሰብ ኣሎ ከይወፀ ተሎ ክዛረቦ ዝደሊ፣ ሓደ ጆን ዝበሃል ብኣምሆ ኣብ ናይ ተፈቒድክለይ ንዑ መልሲ ክህቦ ደልየ ኣለኹ። ኣብ ናይ ኣዱ ዝዛረብ ዝነበረ ብኣምሆ። እወ፣ ተዛረቢ። ሕጂ እውን ጌም ኦቨር ጌም ኦቨር ስለ ዝብል ዘሎ ይሰምዐኒ ኢሉ እሞ ንዑ መልሲ ክህቦ፣ ሓንቲ መልሲ ክህቦ ዝደለኹ ብኣምሆ ቃለ መሕተት እናገበረትሉ ምስ ኣዱ ኮይኖም እናተዛረቡ ንጂጂ ሲ ሰበይትስ ዓዲ ሰብኣያ እዩ ዓዳ ይብል ነይሩ። እዚ ሃሳስ እየ ዝብሎ ኣነ። ሃሳስ ኢኻ እምበር ሰበይቲ ዓዲ ሰብኣያ ዓዳ ክበሃል ተሎ ንክብረቱ ነቲ ሰብኣይ ሞራሉ ንኸይንካእ ኣብ እንዳ ሰበይቱ እንዳ ዓዲ ሕሙኡ ካብ ኮፍ ዝብልስ ሰበይቲ ኣብ ዓዲ ሕማኣ ኣብ ገዛ ደኣ እዩ እምበር ዓዲ ኣይኮነትን ሸይጣ ዓዲ ሰብኣያ ትኸይድ። ዋላ ኣብ ሓደ ዓዲ ኮይኖም ዓዲ ናይ እንዳ ገዛ እንዳ ሰብኣያ ገዛ ተተቐመጡ እዩ ክብረት ንምባል እዩ እምበር ሰበይቲ ዓዳ ሸይጣ ኣይኮነትን ዓዲ ሰብኣያ ዓዳ ትገብር። ዋላ ኣምሓራይ ተኮይኑ ሰብኣያ ጅጂ ኣምሓረይቲ ኣይኮነትን ክትከውን። ንዓኣሲ ኣይትውክልን እያ ንትግራይ። ሰብኣያ ኣምሓራ ስለ ዝኾነስ ሰበይትስ ብዓዲ ሰብኣያ እያ ትፅዋዕ ይብል ነይሩ። ዓንጃል ኢኻ፣ ሃሳስ ኢኻ፣ ሃሳስ ኢና ንብለካ ንሕና ከዓኒ እየ። ኣይኮነን ንሳ፣ ንስኻ ከማን ይግበአኒ እዩ፣ ኣነ ንህዝቢ ትግራይ ይውክል እየ፣ ይድግፎ እየ ኢልካ ከማን ውሽጥኻ ካሊእ ጌርካ ብኣፍካ ትሕግዝ ኣለኻ። ኣይኮነን ጅጂ ትግራወይቲ። ስለዚ እዚኣ እያ ክእርሞ ዝደሊ። ንማንም ይኹን ንማንም እዛ ሰበይቲ ካሊእ እውን ሓደ ከምኡ እዩ ቪድዮ ሰሪሕላ ነይሩ እዩ። ሰበይትስ ዓዲ ሰብኣያ እዩ ዓዳ ዝብል ሃሳሳት ኢኹም እየ ዝብለኩም ንዓኹም። ንክብረቱ ንዓኻትኩም ኣትኩም መጅላጋ ተስውት ንዓኻትኩም ንክብረቱ ተባሂሉ ዳ እዩ ኣብ ዓዲ ሕሙኡ ካብ ዝቕመጥስ ኣብ ዓዲ እንዳቡኡ እታ ሰበይቲ እንዳ ሰብኣይ ተኸይዳ እዩ ክብረት፣ ነቲ ሰብኣይ ክብረት ተባሂሉ እዩ እምበር ንዓዳ ክትሸይጥ ኣይኮነትን እዩ ንሰበይቲ እዚ ክብለኩም ይደሊ። ካሊእ ግን ሕጂ ንኣብነት ኣብታ ናይ ኣግኣዝያን ሕጂ ዝጀመረ ኣይኮነን ሱዓዳ ሓፍተይ። ሜቢ ሕዚ ዝሰምዖም ሕዚ ይመስል ይኸውን። ጓል መቐለ እውን ትፈልጠኒ እያ። እዚ ብዙሕ ተቓሊስናሉ ኢና 2 ዓመት 3 ዓመት። ትግራዋይ ርእይዎ እዩ፣ ምንም ኣይመስልን። ንምንታይ? ንሕና ኣስላምናን ክርስትያናን ንሳቶም ይህልዎም ሽግር። ኣብ ትግራይ ከምኡ ዓይነት የብልናን። ኣስላምናን ስምዒ እንዶ፣ ነቶም ኣስላም እንታይ ኢሎም ደም ኣእሚኖሞም? እንታይ ኢሎም ኣእሚኖሞም? ናብታ ናይ ሕጂ እየ ክመፀልኪ ደዓን። ናብታ ኣይትንክእዎም ትብል ዘረባ እየ ክመፀልኪ። ካብኡ ናብኡ ሲ ይብለኪ ኣለኹ። ካብኡ ናብኡ ኖ፣ ኖ፣ ክውስኸልኪ ከረድአኪ መታን ክትምልያ ኣብኣን ከለኺ ኢለ። ንሶም እንታይ ኢሎም ኣረዲኦሞም መስለኪ ነስላም ኤርትራ? ኩሉ ሽግር ዝመፅእ ዘሎ ብትግራይ እዩ፣ ኣግኣዝያን ብትግራይ እዩ፣ ትግራይ ከምዚ ይሓስቡ ኣለዉ፣ ንዓኻትኩም ከምዚ ይጠብሉ ኣለዉ ኢሎም እኳ እዮም ኣእሚኖሞም። ተረዲኽኒ? እቲ ኣግኣዝያን ኩሉ ዝመፅእ ሲ ብትግራይ ሽግር ከም ዝመፅእ ገይሮም እዮም ኣረዲኦሞም። ግን ብትግራይ ዝመፅእ ሽግር ኣይኮነን፣ ብናይ ኤርትራ እዩ ካብ መጀመርትኡ ኩሉ። ያ፣ ቀፅሊ ሕጂ። ትግራዋይ ደኣ ማንም ዝሰምዖም ትግራዋይ የለን። ንሕና ኢና ቁሩብ ኣብዚ ሚድያ ክስታይ ንብል ሓደ ክልተ ንዕኦም ንምልሰሎም እምበር ማንም ትግራዋይ ኣይኣምኖምን። ኣግኣዝያን ናይ ባዕሎም ሽግር ስለ ዘለዎም እቲ ናታቶም ሽግር ናባና ከስፋሕፍሕዎ ዝደልዩ ምዃኖም ሙሉእ ትግራዋይ ይፈልጦ እዩ። ማንም ተጨኒቁሎም ነዚኦም ስለ ዘይንምልሰሎም እማ እዝኒ ስለ ዘይንገብረሎም ኢና። እሞ ኣይተረዳእኽን እንታ ነጥቢ ናተይ። ኣነ ብለኪ ኣለኹ ነቶም ኤርትራውያን ኣስላም ሲ ኢሎሞም ትግራይ እያ ሽግርኩም፣ ህዝቢ ትግራይ ከጥፈአኩም እዩ፣ ኣግኣዝያን እዮም፣ ከምዚ ትግራይ ትግርኝ ደልዮም ኣለዉ። ንትግራይ ከም ዝገብር ገይሮም እኳ እዮም ኣረዲኦሞም ንህዝቦም፣ ነቶም ኣስላም ኤርትራ ዝብለኪ ዘሎ። ትግራዋይ የለን እኮ ወፂ ትግራይ ትግርኝ ዝብል። መን ኣሎ? እንድዒ። ትግራዋይ የለና ድያ ኣብቲ ቤት ትግራይ ትግርኝ ዝብል? እንታይ እሞ ንፍለጥ? የብልናን እኮ። ኩሎም እኮ ኤርትራውያን እዮም ትግራይ ትግርኝ ዝብሉ። ዓባይ ትግራይ ዝብሉ እኮ ኤርትራውያን እዮም። ንሕና ዓባይ ትግራይ ኣይንብልን ኢና። ንሕና ትግራይ ሃገር እስካብ ሕጂ ኢትዮጵያውያን ኢና ንብል ነርና። ድሕሪ እዚ ቅድሚ 5 ወርሒ ግን፣ ካብዚ 5 ወርሒ እዚ ግን ንሕና ሃገረ ትግራይ ዳ ኢና ክንምስርት ንደሊ። ማንም ትግራዋይ፣ ንስኻትክን እውን ጓል መቐለ ሓፍተይ፣ ተጋሩ ከምዚ ኢልኪ ኣይትዛረቢ። ማንም ትግራዋይ ሕጂ ሃገር ዘይደሊ ትግራዋይ የለን እዩ። ሕልፊ እቶም ባንዳታት ፍሉጣት እዮም። ተዘይኣለ ግን ማንም ትግራዋይ ሃገረ ትግራይ እዩ ዝደሊ እምበር፣ ከምዚ ዝብሎ ምስ ኤርትራ ክሕወስ ኣይደሊ፣ ምስ ኢትዮጵያ ክሕወስ ዝደሊ ትግራዋይ የለን ሕጂ። እታ ሓንቲ ከዓኒ እየ፣ ደሓን ኣነ እውን ኣይትወሓጠለይን እንድያ፣ ግን፣ ቁሩብ ደሓን ዝሕል ተበልና ካብኡ ናብኡ ኢልካ ማለት እዩ። እቶም ኣብዚ ሕጂ ግዜ ድምፂ ዝኾኑ ዘለዉ ንህዝብና ኤርትራውያን ማለት እዩ። ካብቶም ዝፀርፉና ዶ ዘይሕይሽ ኮይኑ? ምሳና ዝበልዑ ሰቲ እኮ እሰይ ገበረኩም፣ ጠዓምዎ ደኣ ይበልኹም ዝበሉና እውን እኮ ኣለዉ። ግን ኣነ ንመን ይድግፍ፣ ንመን ይሕሸኒ? ተቓጸሉ፣ ጽንሒ ነግረኪ ሰዓት ሓፍተይ። ሞኒካ ዶ ትሕይሽ? ህዝቢ ትግራይ ሓሙኽሽቲ ይኹን እናበለትና ንሳ ዶ ትሕይሽ? ወይስ ኣነ ክነግረኪ ስምዒ። ኣነ ጸላኢ ኮይኑ ጽልኡ ዘርእየኒ እየ ዝመርጽ። ካብ ውሽጡ ጽልኢ ኣብ ደጊኡ ብላዕሊኡ መሓዛ ኮይኑ ንዓይ ዝቐትለኒ ጸላኢ ጸላኢ ክጥንቀቐሉ ይኽእል ከማን። ማዕዶ ኮይኑ ጸላኢ የፍልጠኒ ጽልኡ። ተረዲኽኒ? ኣነ ውሽጢ ከም ሓው መሲሉ ግን ውሽጡ ጸላኢ ብደጊኡ ሓው መሲሉ ግን፣ እዚ እቲ ዝኸፍአ ክነግረኪ ኣብ ሕብረተሰብ። እዚ እቲ ሙናፊቅ ዝበሃል እቲ ዝኸፍአ። ሰዓድ ሓፍተይ፣ ኣፎም እቲ ዝዛረብዎ ዘለዉ ሓሶት ተዝኸውን፣ ክስታይ ትብሊ እቲ ዝዛረብዎ ዘለዉ ሓቂ እዮም ዝምስክሩ ዘለዉ እምበር ኣይድግፉናን እኮ ዘለዉ። ሓቂ እዮም ዝምስክሩ ዘለዉ። ምድጋፍ ካልእ እዩ፣ ምምስካር ካልእ እዩ። እቲ ሓቂ ኣብ መሬት ዘሎ ንጭፍጨፍ ከም ዘለና ግን ይምስክሩ እዮም ዘለዉ። የድልየና ድዩ ኮይኑ ናቶም ምምስካር? ናቶም ምምስካር የድልየና ድዩ ኮይኑ? ኣገዳሲ ድዩ ኮይኑ ናቶም ምምስካር ንዓና? ምስክር ደኣ እሞ ንጭፍጨፍ ኣለና ኢልና እንዲና እንደገና ንወፅእ ዘለና። መን ደኣ እሞ ክምስክረልና? ሓቂ ምዃኑ ደኣ ማንም ይመስክር። ኣይኮነን ኤርትራውያን፣ ኣሜሪካውያን ይኹን ዓረብ ይኹን ኩሎም ክምስክሩልና ምሽ ንደሊ ኣለና ኣብዚ ሕዚ ሰዓት። ካልእ እወ፣ ካልእ እወ፣ ካልእ ይፈላለ ድዩ? እንታይ ድዩ መስለኪ? ኣነ ሕጂ ንኣብነት ኣነ ንበል ሓደ ኖርማል ብርግፅ ደጊፎም ብዘይ ባንዴራ ተዝወፅእ እኳ ኦኬ። ኣነ ሕጂ ናይ ኤርትራ ባንዴራ ሒዘ ወፅየ ናይ ሓንቲ ሃገር ሲ ከም ኤርትራ በቲ ባንዴራ ኤርትራ ትወቕዓኒላ በቲ ህዝቢ ከምዚ ይገብረኒ ኣሎ እንዳበልኩ እንደገና ድማ ካልእ ንብዙሕ ሰብ እውን ኮንፊውዝ ይገብር እዩ እንድሕር ሓሲብክዮ። ንኖርማል ካልእ ሰብ ዘይርድኦ እቲ ናህና ውሽጢ ዘይፈልጥ እቲ ታሪክ ከመይ ከም ምዃኑ ዘይፈልጥ ክገርሞ ይኽእል እዩ ኣይመስለክን? ትኽክል ኢኺ። እዚ እኮ ይብለኪ ኣለኹ። ኣነ እውን ካብ ዘይወሓጠለይ ብሓደ ክልተ ተሸፊኑ ኤርትራውያን ይሕግዙና ኣለዉ፣ ኤርትራውያን ኣብ ጎንና እዮም ክትብል ቁሩብ ይኸብድ እዩ ይብለኪ ኣለኹ። ኣይወሓጠለይን እዩ ንባዕለይ። ግን ይብለኪ ኣለኹ፣ ግን ክትወግሕ ቀሪባ እያ። እታ ናትና ጭንቂ ዳርጋ ናብ መወዳእታ እያ ዘላ፣ ትወግሕ እያ ዘላ። ምስ ወግሐት ግን ኣለና እዩ ለባም መንግስቲ፣ ለባም ውድባት ኣለውና እዮም፣ መራሕቲ ኣለውና እዮም፣ ለባማት ኣለውና እዮም። ተስፋ ንገብር። ፈፂሞም። ጸጋ፣ ተስፋ ንገብር። ቅድሚ ሕጂ ለባማት ኢልና ሰብ ኣብሊዖሞ እዮም። በጃኺ ኢለኪ ተስፋ ንገብር በሊ፣ ተስፋ ንገብር በሊ። ኣነ ሙሉእ ሙሉእ ህዝቢ ከይተሳተፈሉ፣ ህዝቢ ኢዱ ከይእተወሉ፣ እዚ መንግስቲ እዚ ብሙሉእ ሙሉእ ከምቲ ቅድሚ ሕጂ ሂብካ ኣይከውንን እዩ። ሕጂ ኩሉ ሰብ ተሳታፊ ክኸውን ኣለዎ፣ ክሓትት ኣለዎ፣ ሱቅ ክብል የብሉን፣ ሕጊ ክህሉ ኣለዎ። ትግራዋይ ንትግራዋይ ከም ትግራይ ክኸውን ኣለዎ፣ ትግራዋይ ቀዳምነት ክመፅእ ኣለዎ። እዚ ስቕ ኢልካ ቅድሚ ሕጂ ዝሓለፈ ውድባት ኣሚንና ዝበሃል ዘረባ የለን፣ ኣይከውንን እዩ። እምነቶም እማን ኢና የለን። ክንቃለሶም ኢና። ኩለና ክንቃለሶም ኢና። ኣብዛ ሕጂ ሰዓት ግን ንዕኦም ክንምልስ ግዜና ኣይነጥፍእን ኢና። ኣብዛ ሕጂ ሰዓት እዚኣ እዚ ኣራዊት ሰራዊት ህዝብና በቲ እናጨፍጨፈ እናቐተለ እናሃለው ይውፅኡ እሞ ካብ ዓድና ይውፅኡ ተፀራሪጎም፣ ሽዑ ደው ኢልና ክንቃለሶም ኢና። ኣነ ሕጂ ኣብዚ ሕዚ ሰዓት ንዓኣቶም ክንዛረብ በቃ ብጣዕሚ ደመይ ስለ ዝፈልሐኒ በቲ እናሞትና እናሃለና ንዕኦም መልሲ ረጊፅናዮም ክንከይድ ንሓልፍ። ሕጂ ግን ንቃለሶም ሓደ ኣብ ዝበፅሕዎ እውን የብሎም። ንሶምስ ንዓና ኣይኮነን ኣብ ደገ ከም ዝፈኪሮምስ እቶም ውሽጢ ዘሎ መንግስቶም እውን ኣየውደቐናን እዩ፣ ይርእይዎ ኣለዉ። ገት ገት ኣቢሎምዎም ጀጋኑ ተጋሩ ወየንቲ። ስለዚ እዘን ኣሕዋተይ ማዕረይ ካብኡ ናብኡ ካብተን እሰይ ዝብላና ካብተን ሓሙኽሽቲ ይኹን ህዝቢ ትግራይ እናበላ እሱ ደኣ ሕጊ ኖርወይ ስምዒ እንዶ እቶም ዲሞክራሲያውያን እቲ ሕጊ ክህሉ ኣለዎ ዝብል ዘለና ተረዲእኪ ነዚ እዩ። ቅድሚ ሕጂ ኣብ ኣዲስ ኣበባ ኣብ ኢትዮጵያ ጋላ እንዳተባሃለ መለስ እኳ እዩ ጋላ ዝበለ ክእሰር ሕጊ ዝገበረ ተረዲእኪ። ንሕና ግን ዓጋመ እንዳተባሃልና ግን ኣብ ትግራይ ግን ሕጊ ይገበረልናን ክነግረኪ። ሃገርኩም ይእተው ከም ደላይኩም ዓንድሩ ተባሂሎም። ስለዚ የሕምመካ እዩ፣ የሕምመካ እዩ ክትሓስቦ ከለኻ። የቐንየለይ ክብርቲ ሓፍተይ። ክንደይ ዓመት ተቓሊስና ኣብኡ ናብ ትግራይ ምስ ኣተዉ ትግራይ ዓድና ትግራይ ህዝቢ ከምዚ እዩ የዋህ እዩ ይብሉ ውፅእ መሰት ምስ በሉ ኣንፃር ተጋሩ ክኾኑ ንክልተ ዓመት ሰለስተ ዓመት ተቓሊስና ኢና ንሕና። እሞ ሕጂ እውን ካልኣይ ሳልሳይ ክንብላዕ የብልናን። ንዑ ኢና ሕጂ እውን ንዛረበሉ ዘለና፣ ንዑ ኢና ንቃለሶ ዘለና። ያ እወ ቀፅሊ። እና ፅቡቅ ኢኽን ግን ቁሩብስ ሱዓዳ ሓፍተይ በቃ ንህዝቢ ክድምፂ ኩኒ ናቶም ኣጀንዳ ኣለና እዩ ደሓን ኣበይ ከይበፅሑ መንግስትና ናብቲ ዝነበሮ ምስ ተመለሰ እንታይ እዩ ክገብር ዘለዎ ሽዑ እንተ ደኣ ስዕሩና መሲሎም ክንቃለሶም ኢና። ሕዚ ግን ዝበፅሕዎ የብሎምን። ዕንክሊል እዮም ዝብሉ ስም እናቀየሩ እምበር ኣብ ዝበፅሕዎ የብሎምን። እዚ ኣጀንዳ እዚ ተትገድፍ እዩ። ብዛዕባ እስላምን ክርስትያንን ኣብ ትግራይ ፀገም የብልናን እዩ። የብልናን። ብዙሕ ትግራዋይ ከዓ እንድዒ ትዕዘቢ ዘለኺ። ኣነ እኮ ስምዒ እንዶ ኣብ ትግራዋይ ከም ዘየለ እቲ ሽግር እኮ እፈልጥ ኣለኹ። ኖ ኖ ኣብ ትግራዋይ ኣይኮነን እቲ ሽግር። ኣነ ዝብለኪ ዘለኹ ሞራል እዮም ዝረኽቡ ዘለዉ። ክትዛረባሉ ከለኻ በቃ ኖ፣ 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 ኖ። ስምዒ እንዶ፣ ኖ፣ ኖ፣ እዚ ግዴታ እዩ። ከምዝታት ኣይዲዮሎጂ ናይ ግድን ኣብ ዝኾነ ሕብረተሰብ እንድሕር ርኢኺ ኣብሲሉ ይዛረበሉ ፀገም እኮ የብሉን እዩ። ምክንያቱ ከምዚ ኢልካ ፈሊጥናዮም ምዃኑ ምፍላጦም ከማን ሓደ ዓቢ ነገር እዩ፣ ቀሊል ኣይኮነን። ያ። ካልእ ድምፂ ክትኮኒ እዩ ዝግበአኪ፣ ስራሕ ኣለኪ ኢለ እምበር ትክክል እዩ እኮ። ያ፣ ያ። ድምፂ ክትኮኒ እዩ ህዝቢ ኣለኪ እዩ። ያ፣ ያ። ህዝብና ንቀደም ይውፃእ ካብዞም በልዕቲ ሰራዊት፣ ካብዞም በልዕቲ ኣራዊት ሰራዊት። እሞ እዚ እኮ ሓደ ካብቲ ንህዝብና ሓልዮት እዩ። ስምዕኒ እንዶ። ነዚ እንታይ መስለኪ፣ እንታይ ይብሉ መስለኪ፣ ሕማም ከይመፀ ተጠንቀቐሉ እንዲ ዝብል ጋና ሃገር ከይኮነት እስታት ተዛሪብካሉ፣ ተማይጥካሉ፣ እቲ ህዝቢ እውን ፈሊጡ ክፀንሕ እንከሎ፣ እዚ ንባዕሉ ሓደ ቃልሲ እዩ። ናይቲ ህዝብና ቃልሲ ስለ ዝኾነ እዩ እምበር፣ ኣነ እዚኣቶም ብውልቀ ንዓይ ላ ዓጂቦምኒ ይፈልጡ ወላ ግን እዚ ኣብ ሃገርና ቅድሚ ሕጂ ስለ ዘጽነተ፣ ሕጂ እውን ክዝረበሉ ኣለዎ፣ ንመጻኢ ሕጊ ክግበረሉ ስለ ዘለዎ ኢና ናይ ግድን ህዝቢ ክፈልጦ ኣለዎ፣ ክንዘራረበሉ ኣለና። ብኡ ምኽንያት እዩ። የቐንየለይ ክብርቲ ሓፍተይ። እቲ ዝሰምዐና መንግስቲ፣ እቲ ዝሰምዐና መንግስቲ ናብ ቦትኡ ምስ ተመለሰ ይሰምዑ እዮም ሕጂ ከማን። ይሰምዑ እዮም። ኣለዉ፣ ይሰምዑ እዮም። ይሰምዑ እዮም ሕጂ ከማን። መንግስቲ ይከታተልዎ እዮም ኩሉ ክነግረኪ። ይሰምዕዎ እዮም። ኣብሽሪ። እሺ ጸጋይ፣ የቐንየለይ። ሕራይ ዝሓፍተይ። እሺ፣ እሺ። ኦኬ። ንዲስካስ የሰክፎ፣ ህዝብና ብጣዕሚ ተሰካፋይ እዩ ርኢኽዮ፣ ዝገርመኪ። እወ፣ እንታይ ከይብለኒ ስለ ዝብል እዩ። እንታይ ከይብለኒ ተቢዑ ማለት ፍርሒ ኣሎ ድዩ እኒኦ ማለት እከለ ከይጸልእኒ፣ እከለ ከይብለኒ እናተባህለ ትግራዋይ ኣብዚ ብጣዕሚ ስኩፍ እዩ። እወ፣ ዝገርመኪ ስኩፍ እዩ ብጣዕሚ። ባይ ዘ ወይ ይፈልጣ እየ፣ ትኽክል እያ ኣዋጊዓ። ግን ኣበይ ከይበጽሑ ትብል ቃል ግን ኣይድግፋን እየ ኣነ። ኣብ ጸጋ ደለኒ ሕዚ ኣመለካከት ኣበይ ከይበጽሑ፣ ኣበይ ከይበጽሑ እናተባሃሉ እኮ ትግራዋይ ተወሊዑ እኒኦ። ኣይኮን ተጋሩ እንድሕር ትምለስ ኣለኽን። ኣበይ ከይበጽሑ ማለት ኣበይ ከይበጽሑ ሃበና ኢና ክብሉ ዒና እዮም ተጋሩ። ኣበይ ከይበጽሑ? ዓው በል። ሕራይ፣ ዓው ክብል እየ፣ እንድዒ ጓል መቐለ ትዛረብ ኣላ መስለኒ። ኦኬ፣ ጠጠው ኢላ ኣላ ሕጂ፣ ተዛረብ። ኦኬ፣ ሕራይ ሰዓት፣ ኣነ ኤርትራዊ እየ መጀመርያ፣ ቅድሚ ሕጂ እውን ተዛሪበ ነይረ። ያ። እንታይ ሰዓት ሓፍተይ፣ ሓደ ነገር ክንርድኦ ዘለና ኣሎ። ጉዳይ ኤርትራውያንሲ ከመይ እዩ ዘሎ? ሕጂ እንታይ እዩ? ንሕና ሻዕብያ ዝበሃል ጸላኢ ኣለና። ብሕጽር ዝበለ ስታ ዝሓፍተይ። ያ። ምኽንያቱ ነቲ ህዝቢ ዘራሰየ፣ ሕጂ ኸኣ ንህዝቢ ትግራይ ከይዱ ዘራሰ። ዓንተቦ ጓል መቐለ ጠቒሳታ ነይራ። ዓጋመ እንዳበለ የዕብይዎ። ዝበለታ ሓቂ እያ። ተረዲእኪ? እቲ ስርዓት ናብዚ ክመጽእ ምዃኑ ፈሊጡ ነቲ ህዝቢ ንዓመታት እዩ ጎስጒስሉ። እቲ ወለዶ ኸኣ ሕማቕ እንዳተማህረ እዩ ዓብዩ። ሕጂ ግን ዝነቕሐ ሕብረተሰብ ኣሎ ኢለ እየ ዝኣምን ኣነ። ኣነ ካብ ነብሰይ ጀሚረ እየ ስታ ዝሓፍተይ። ምኽንያቱ እቲ ዝመሃሩና ብድዐ ካብ ትግራይ ሓሊፉስ ኣብ ነንሕድሕድና ከማን፣ ተረዲእኪ? ያ። ነቲ ኤርትራ ከማንሲ ንፍርቁ ዓጋመ እንዳበሉ ዝጸርፉ። ዓጋመ ግን ዋስም እዩ፣ መጸውዒ እዩ። ሕጂ እንታይ እየ ክብለኪ ደልየ? እዛ ሓፍትና ቀቂልመ ተዛረበት እንታይ ኢላ? ኣብዚ ግዜ እዚ ንህዝቢ ትግራይ እንታይ እዩ ዘድልዮ ዘሎ ዝብል ድምፂ እዩ ዘድልዮ ሰዓት ሓፍተይ። ካብዚ ዘለዎ በቃ ሽግር፣ ካብዚ ዘለዎ ጭፍጨፋ ንክወፅእ ምሽ ኤርትራዊ ሕልና ገይሩ እንተ ድምፂ ኮነ ወላ ካልእ ፃዕዳ እውን ድምፂ እንተገበር ኣብዚ ሰዓት ዓለም ክትፈልጦ እዚ ጭፍጨፋ እዚ እቲ ቀዳማይ ኢለ ዝኣምን ኣነ ሰዓት ሓፍተይ። ግን ኣብኡ ከለኹ ከዓ እቶም ሕሉፋት ትግራዎት ክኾኑ ዝፍትኑ ኤርትራውያን ግን ክትኣምንዎም የብልኩምን። ሓደ ሰብ መጀመርያ ንነብሱ ጸርዩ ነብሱ ክቢሩ ክመጻካ ከሎ ንስኻ እውን ትኸብር ኢኻ። ሓደ ረሲሑ ከሎ ጽሩይ ኮይኑ ክመጽእ እንተፈቲኑ ግን ርስሓት የልግበልካ። ልክዕ ከም ዝበለቶ ንሕና ኣግኣዝያን ኣይኣምንን እየ ኣነ ሰዓድ ሓፍተይ። ያ። ምኽንያቱ ኣግኣዝያን ዝብል ኣጀንዳ ነቲ ህዝቢ መቃቂልካ ከምዚ ሕጂ ሃየንታ ክመጽእ ከሎ በቃ ተመቃቂሉ ስቕ ኢሉ ነዚ ጽንተት ክርኢ ዝተጎስጎሰሉ ናይ ህግደፍ ኣጀንዳ እዩ ኣግኣዝያን ዝብል። መጀመርያ ኣብ ኤርትራ እዩ ክፈላሊ ጀሚሩ እስላምን ክርስትያንን እንዳበለ። ሕጂ እንታይ ክብለኪ ደልየ ሰዓድ ሓፍተይ፣ ጽቡቕ፣ ኣነ ኣብዚ ግዜ እዚ ዝተሰማዓኩም ክትዛረቡ ውፅዓት ስለ ዝኾንኩም እቲ ልቦና ዘለዎ ኤርትራዊ ክቕበሎ ኣለዎ ጥራይ ኢለ ዝኣምን ኣነ። ያ። ምኽንያቱ ወፅዓ እዩ ዝካየድ ዘሎ። ሓደ ዝተወፅዐ ወላ ተቆጢዑን ክዛረብ ይኽእል እዩ። ግን እታ ኣገዳሲት ነጥቢ ኢለ ዝኣምና ሰዓዳ ሓፍተይ፣ እዚ ዕላማ እዚ ናበይ እዩ ክኸይድ? ንኣስላማይ ክስታናይ መቓቒሉ። ንሕና ኣብ ክልቲኦም ኣስላማን ክስታንን ዘለውና። ኣብ ትግራይ ኣስላምን ክስታንን ኣለዉ፣ ኣብ ኤርትራ ኣስላምን ክስታንን ኣለዉ። እቲ ቀንዲ ሓደገኛ ከዓ ኣግኣዝያን ዝብል እዩ። ብክልቲኡ ቦታ ክንቃለሶ ዝግባኣና። ኣነ ክርስትያን እየ፣ ግን ነቲ እስላማይ ሓወይ ከም ኤርትራዊ ኢለ እየ ዝኣምን ማለት እዩ። ምክንያቱ እዛ ኤርትራ ናይ ክርስትያን ጥራይ እያ ወይ ትግራይ ናይ ክርስትያን ጥራይ እያ እንተኢለ ሰላም ክነብር እውን ኣይክእልን እየ። ወይ ንሱ እውን ናይ እስላም ጥራይ እንተኢሉ ሰላም ክነብር ኣይክእልን እዩ። ገለ ኣለዉ ሰዓድ ሓፍተይ ንእሰያስ ትግራዋይ ኢሎም ዝቃወምዎ ርኢኺ። ኣብዚኣ ክነግረኪ ናይቲ ተቃውሞ ሽግራት ብሰንኪ ትግራዋይ ክቃወምዎ ፀኒሖም ሕጂ ንትግራይ ክጭፍጭፉ ዝረኣይዎ ግን በቃ ኣብ ጎድኑ ኮይኖም ማለት እዩ። ንሕና ግን ንእሰያስ በቲ እከይ ተግባሩ ኢና ንቃወሞ። ንሕና ናይ ወለዶ ተቃውሞ የብልናን ኣብ ኤርትራ። እንታይ ደኣ ናይ ኣፅናቲ ስነ እቲ በቃ መንነት ኢሉ ዝቃወም፣ በቃ ብስም ትግራዋይ ወይ ድማ ብስም ዓሌት ገይሩ ዝቃወም ግን ሕጂ እንታይ ኮይኑ ተለልዩ ማለት እዩ። እዚ ሽግር ናይ ትግራይ እወ ህዝቢ ትግራይ ፀኒቱ ተወፂዑ በቃ ጀኖሳይድ ተኻይዱ ብጣዕሚ ብሕልናና፣ ኣነ ብሕልና ይስምዓኒ። ንገፃ ገፅ ባንዴራ ገይረ ክስታይ ገይረ ዘይኮነስ ብሕልና፣ ኣምላኽ ዝሓተና ከዓ ሕልና እዩ። ሰዓድ ሓፍተይ ኣብታ ናይ ሙሴ ተኺስከ ኢኺ። እስራኤላውያን ከውፅኦም እንዳበለ እንታይ እዮም ናፍቑ ነይሮም? እቲ ጣዖት እዮም ናፍቑ ነይሮም። ናብቲ ዝነበርናዮ ዝሕሸና እዮም ይብልዎ ነይሮም። ኣብ ኤርትራ እውን ልክዕ ከምኡ እዩ ዘሎ። ንውፃእ እንተበልካዮም ሲ ምስኡ ሕሸና ምስ ሻዕብያ። ሕጂ ግን ንሓና ቃልስና እቲ ናፅነት ኣምፅኤልኩም ዝብል ሻዕብያ ንኢትዮጵያ ንምምላስ እምበር ንኤርትራ ከም ናፅነት ኢሉ ዝሰርሐ ኣይኮነን። እቶም በቃ ወሰንቲ ዝነበሩ ሰዓድ ሓፍተይ። ናይ ትግራይ ሽግር እውን ልክዕ ከምኡ እዩ። ምክንያቱ ትግራይ ንኤርትራ ስለ ዝደገፈት ፅባሕ ንኸይትፍለ እዚ ኩሉ ጭፍጨፋ ክካየድ ኣሎ። ድሕሪ ትግራይ እውን ንኤርትራ ንምስሓብ እዩ። ንሕና ግን እቶም ብሓቂ ሕልና ዘለና ሰባት ሰብ ከም ሰብ ንኣምን መጀመርያ ኣብዛ ሰዓት እዚኣ ናይ ድምፂ ሕቶ ኢለ እየ ዝኣምን ኣነ። በቃ ንዓለም ግን እዚ ኩሉ በቃ በብዓቕምና ድምፅና ከነስምዕ ክንቃለሶ ዘለና ግን ብክልተ ወገን ስነ ሓሳብ እዩ ሰዓድ ሓፍተይ። እቲ ኣፅናቲ ዝኾነ ስነ ሓሳብ ናይ ደቂ ሰባት እቲ ብድዐ ዝመሃሩና ነዚ ኢና ብፍላይ ኣብ ኤርትራውያን ካብቲ ብድዐ ኢና ክንወፅእ ንቃለስ ዘለና። ምክንያቱ ብድዐ ገይሮም እዮም ንስደትን ንፅንተትን ገይሮምና። ሓደ ነገር ከዓ እንተሪእኽዮ እኮ ሰዓድ ሓፍተይ ኣብ ገዛና ወያነ እንዳበለ እንዳሰበኸና ንዓና ግን ንትግራይ ከውፅኣና ከሎ ክልተ ነገር እዩ ነይሩ ሰዓድ ሓፍተይ። ሓደ ስለያ ናቱ እዩ ዝሰድድ ነይሩ፣ ስደተኛ ምሲሉ ማለት እዩ። ካልእ ከዓ በቃ ነታ በቃ ሩሑ ንኸድሕን ዝወፀ እውን ነይሩ። ኩሉ ስለያልና እውን ክነቐምጦ ኣይንኽእልን ኢና። እስማዕ ኣለኹ ደ? ያ ያ፣ ቀፅል፣ ትሰምዓለካ ኣለና፣ ፅን ኢልና ቀፅል። ሕጂ ግን ሰዓድ ሓፍተይ ልክዕ ኣብዚ ግዜ እዚ ህዝቢ ትግራይ መሪርዎ ንጭፍጨፍን በቃ ይሳቐን ስለ ዘሎ እቲ ሓደ ክንገብራ ንኽእል ንሕና ድምፂ ምስማዕ እዩ። ካልእ ሓሊፉ ግን ኣብ ጉዳይኩም ክንኣቲ ከማን ኣይደልን እዩ። በቃ ንሕና እውን እኮ ርኢኻ፣ ኣነ እውን ዝብል ዘለኹ እኮ ርኢኻ፣ ሓወይ፣ ተረዲኻኒ። ንሕና ሲ ኣብዛ ሰዓት ሲ፣ ምሸለካ፣ ነታ ጉዳይ ሲ ኣብ ሓዊ ኣለኻ፣ ካብ ሓዊ ትወፅእ፣ ያዕኒ ብጣዕሚ ሽግርቲ ኣሸጋሪት እያ ኮይና። ክትዛረብ ተበልካ፣ ንጉዳይካ ክትኣለ ተበልካ፣ ገለ ተበልካ፣ ክጉዳእልካ። ስለዚ ኣነ ዝብል ዘለኹ ሕጂ ተረዲእካ፣ ነቲ ናህና ቃልሲ ኣትዮም ጀሚሮም ዝሪኦም ዘለኹ ንክሓባርኹ ኣብ ነንሕድሕድና ክነቑቱ ዝኣትዉ ዘለዉ ሰባት እዚ ክንነቕሓሉ ኣለና፣ ኣስፊሕና ክንዛረበሉ ኣለና። ካብ ምንታይ ተበጊሶም እዮም? መበገሲኦም እንታይ ከም ምዃኑ ንኩሉ ሰብ ኣይኮነን ብሩህ ዝኾነሉ ክነግረካ፣ ንኩሉ ሰብ ኣይኮነን። ምክንያቱ ንሳቶም ካልእ ይትረፍሲ ነቲ ህዝቢ ኤርትራ ከም ጸላኢ ትግራይ ገይሮም ዘቐመጥዎ እኮ እቲ ናይ ኤርትራ ኣካል፣ እቲ እስላማይ ኣካል ብዙሕ ዝኾነ ከምኡ ገይሮም ከም ዝጸልኦም ገይሮም። ኣብ ትግራይ ሲ በቃ ትግራይ እንድሕር ዓንያ ሲ ንዓና ሰላም ክትከውን ኢሎም ዝኣምኑ ሰባት እኳ ኣለዉ እዮም ከም ዝበልካዮ። ስለዚ ንምንታይ እስኻ ሲ ኣነ ሲ ቴድሮስ መን እዩ ትፈልጥ ዲኺ? ሰዓት ቴድሮስ ኩለይት ኣሕዋቱ ዝሸይጥ ነበረ እዩ። እወ፣ ትማሊስ ገሊፆሞ እንዲዮም። እወ፣ ፈልጥ። ኣይግረምን እየ። ንሕና ግን ብክልተ ወገን ክንነቕሓሉ ዘለና ሓደ ገበነኛ ርኢኺ ኣለኺ ሰዓድ ሓፍተይ፣ ናፅነትኪ ከምፃልኪ እንተኢልኪ ከምፃልኪ ኣይክእልን እዩ። ኤግዛክት። ንሕና ድማ ርኢኻ እዚኣ ኢና ንብል ዘለና ነቶም ናህና ምስ መቃልስትኹም ተቃለሱ እምበር ምስ ዘይመቃልስትኹም ኣይትቃለሱ። እዚ ዘዛረበና ዘሎ እስኻ ሲሪየስ እንድሕር ኮንካ ናይ ብሓቂ ዓላማ ተሊካ ምስ ኣሕዋትካ ምስ ካልኦት ኣሕዋት ክትሰርሕ እንድሕር ኢልካ ከየደራዕካ ገይረልኩም ከይበልካ ቃልሲ ናይ ባዕልካ ጌርካ ትቃለስ ተኾንካ እኮ ኣይፅላእን እዩ። መን ይፀልእ? መቃልስትኻ ክህልዎ እንዳበልካ ሆይ ሆይ እንዳበልካ ብውሽጢ ካልእ እንዳሰራሕካ ግን ዲካ ኮንፊዝ ንገብሮም ኣለና። ሕጂ ከምዚ ኢልካ ወፂኻ ክትዛረብ ከለኻ እንታይ ሽግር ኣለዎ? ሓፍትና እንድዩ ሓውና እንድዩ ዘይንዓና ኢሎምልና እዮም። ኣይተረድኦምን። ንዓና ኢሎም ኣይኮኑን ዝቃለሱ ዘለዉ። ንቢዝነሶም ድዮም ንካልእ ዓላማ ድዮም? በቃ እሞ ንመሕበሪኦም እዮም። ንሕና ግን ብኩሉ ወገን ሰዓድ ሓፍተይ ህዝቢ ኤርትራ እዚ 30 ዓመት ናፅነት ዝበሃል ናፅነት ኣይኮነን፣ ፅንተት እዩ ነይሩ። ዋላ እውን ትርእይዎ ኢኹም ማለት እዩ። ክሳብ ሲናይን ገለን ኩሊቶም ዝሸጡ ኣብ ኤርትራ ዘለዉ ጀነራላት እዮም። እቲ ፀገም ናይ ኤርትራን ናይ ትግራይን እንታይ እንተልክኒ ሰዓድ ሓፍተይ፣ ብክልተ ወገን ነታ ስናዕ ኢትዮጵያ ንምስራሕ ዝቃለሱ ዝነበሩ እዮም ፀገምና። ሕጂ ዝበርሃልና ዘሎ እቲ ምስጢር ማለት እዩ። ምክንያቱ ትማሊ ትማሊ ህዝቢ ትግራይ እንዳፀነተ ምስ ኣምሓራ ኮይኖም ሰላማዊ ሰልፊ ወፂኦም ማለት እዩ። ያ ኤግዛክት። እሱ ኢና ንብል ናፅነት ኣምፂናልኩም ከዓ ደርጊ ስዒርና ካብሉና። ግን ናይ ቋንቋ ምቅይያር ተገይሩ ንዓይ ሰዓድ ሓፍተይ፣ ብኣምሓርኛ ዝገዝእ ዝነበረ ስዒርና ኢሎም ብትግርኛ ዝገዝእ ኣምሓራዊ ሓሳብ። ኢሳያስ እኮ ብሓቂ ናይ ትግራዋይ ሓሳብ ነይርዎ እንተዝኸውን ፀገም ኣይነበሮን። ግን ናይታ ኢትዮጵያ ሓሳብ እዩ ዘለዎ። ኣብዚኣ እያ ዘላታ ነጥቢ። ባእሱ ምስ መለስ እውን እኮ ካብ መጀመርታ እሳ እያ ነይራ። እቲ ዘይተሰማምዕሉ እሱ እዩ። ያ ኤግዛክት። 30 ዓመት ሰብ ኣፅኒትካ ናብ ኢትዮጵያ ንምምላስ ዋላ እውን ንምምላስ እንታይ ቃልሲ ድልዎ ነይሩ? እሞ ስምዕ እንዶ ክቡር ሓወይ፣ መለስ ንበል እሞ ደሓን ፐርፌክት ይኮንን መለስ ብዙሕ ጌጋ ገይሩ ኢልና ነቕምጦ። ግን ከም ሰብ ከም ፅቡቅ ገይሩልካ ከማነይ በዓል ፅቡቅ ገባሪኻ ወይ ግበረሉ ወይ ንገረሉ እዩ ዝበሃል። እዚ ኩሉ ተገይሩሉ ሲ እዚ ኩሉ ከም ዓዲ መጠን ደረጃ ወፅያ እንደገና ንኢሳያስ ተቃዊሙ ኖ ኤርትራ ህዝቢ ንምንታይ ንዓና ከምኡ ኢሎም ዘይሓምኑልና? ከምቲ ንዓኻትኩም ዝሓምልኩም ዘለኹም፣ ከምቲ ንዓኹም ዝጭነቑልኩም ዘለኹም ዘይጭነቑልና እቶም ናትና። ኢሳያስ ዝሰርሓሉ ኣንፃር ትግራይ እዩ ጎስጊስዎ ነቲ ወለዶ። ተረዲእኪ? ሕጂ እቲ ህዝቢ ሰኺሩ ትፈልጢ ዲኺ? ምስካር እንተ ሰኺርካ ትገብሮ ይትፈልጥ ንኻ ፃዕዳ ሓፍተይ። እዞም ሓደሽቲ ትውልዲ ሕራይ ክቕበለካ ክእል እየ። ሓደሽቲ ትውልዲ ኢልካኒ ኢሳያስ ዘዕበዮም ኦኬ። ስጋብ ካብ መዓስ እዩ? ምስ ደቀይ እዞም ብ90ታት ተወለዱ ወይ 93 94 ተወለዱ እዞም 25 ዓመት በለኒ። እቶም ቅድሚኦም ዘለዉ ኸኒ መን መሪሕዎም? ንሳቶም ከዓ ንኢሳያስ ኣምሊኾም መፂኦም። ንሱ እኮ ምልኪ እዩ ፈጢሩ ብሳሕል ሰዓድ ሓፍተይ። ናፅነት እኮ ኣይኮነን ኣምፂኡ ካብ ሳሕል፣ ምልኪ እዩ ፈጢሩ። ኣብ ሓደ ከምዚ በቃ ጣዖት ምሻ ኣሎ፣ ከምቲ ናይ ሙሴ ዝበልክዮ ጣዖት ንሳ እዩ ፈጢሩ። ሕጂ ነቲ ኩሉ ህዝቢ ናበይ ወሲድዎ? ናብ ጣዖታዊ ሓሳብ። ኣብ ጣዖት እንተኾንካ ከዓ ናይ ኣምላኽ ነገር ኣይትገብርን ኢኻ ሰዓድ ሓፍተይ። ሓዊ ንሓዊ እኮ እዩ ተሸያይጡ እቲ ህዝቢ። ያ እሱማ እሱ እዩ። ካብዚ ዝኸፍእ ኣሎ ድዩ? ግን እንታይ እየ ዝብለኪ ዘለኹ ሰዓድ ሓፍተይ፣ ካብ ልቡ ጠፊእዎ ዝፀንሐ፣ ካብ በቃ ምሻለኪ ካብ ኩሉ ወፂኡ ዝፀንሐ ሕብረተሰብ ወላ ሓደ ይትፅበን ኢኻ። ኣነ ከም ኤርትራዊ ግን መጀመርያ እቲ ኤርትራዊ ናብ ንቡር ክምለስ እዩ ቃልሰይ። ምክንያቱ ኣብ ንቡር የለናን። ሓንቲ ኢላ እኮ እያ ዋ እንተ ዝቃለሱ ሲ ነቲ ዝቐትሎም ዘሎ ስርዓት ዘይኣልዩ እኮ ኢላ። ሓቂ እዩ። ያ እሱማ እሱ እዩ። ግን እቲ ሽግር እንታይ እዩ ሰዓድ ሓፍተይ? ተሓዋዊሶም ፀኒሖም ኤርትራ እንዳበሉ ሕሉፋት ኤርትራውያን እናመሰሉ ናይ ኣምሓራ ስነ ሓሳብ ሕጂ ከዓ ካብቶም ኤርትራውያን ኮይኖም ሕሉፋት ትግረዎት ክኾኑ ዝፍትኑ ተጠንቀቁ እየ ዝብል ኣብ መወዳእታ። ምክንያቱ ኣነ ንህዝቢ ትግራይ ካብ ዘለዎ ክወፅእ በቃ ክሳብ መወዳእታ ድምፂ ክኾነ እየ፣ እንተ ብሕልናይ እንተ ብስነ ሓሳብ ማለት እዩ። ካብኡ ንላዕሊ ግን ሕሉፍ ትግራዋይ ዝኾነሉ ምክንያት የለን። እንተኮይኑ ከዓ ምስሉይነት እዩ ንዓይ ማለት እዩ። በቃ ንሕና እውን እዚኣ ኢና ንደሊ ዘለና። ብጣዕሚ እየ ዘመስግነካ። እዚኣ እውን ንሕና እውን ንሳ ኢና ስለ ንደሊ ዘለና ንዛረበላ ዘለና። መንእሰያትና ክነቕሕዎ ኣለዉ። ንሕና እውን እኮ መዓት መናእሰይ ተጋሩ ኣለውና እዮም። ንሳቶም ክሰምዑ ኣለዎም፣ ናይ ዓበይቲ ክሰምዑ ኣለዎም፣ ናይ ኣዴታቶም ክሰምዑ ኣለዎም። ከምዚ በዓል ጓል መቐለ ርኢኻ ኩሎም ኣይኮኑን ንቑሓትን ለባማትን ቀልጢፎም ዝበሰሉ መናእሰይ ኣሎ። ካልእ መንእሰይ ከዓ ጋና ኮንፊውዝ ዝኾነ ክሰምዕ ስለ ዘለዎ ንዑ ኢና ንዛረበሉ ዘለና እምበር ካልእ ኣይኮነን። ሰዓድ ሓፍተይ፣ ወላ እውን ትግራዎት ኮይኖም ንፅንተት ትግራዋይ ባንዳ ኮይኖም ዝሰርሑ እውን ኣለዉ። መሊኦም፣ ኤግዛክት፣ መሊኦም። ንሳቶም እንዲዮም ከፊኦምና ዘለዉ ዳ። እወ፣ ቃልሲ መንፊት እዩ ሰዓድ ሓፍተይ። ኩሉ ኣብ መድረኽ እንታይ ክኸውን እዩ? እቲ ናይ ሓሶት ዝኾነ ፌክ ዝኾነ ኣካይዳ እንዳፀረ እዩ ክመፅእ። ግን እቲ ሓደ ዝሕዝነካ ህዝቢ ይፀንት። ኣይ፣ ኦኬ። እዚ ኩሉ ዝግበር ዘሎ ዓለም ከዓ እንተ ጌራ ከዓ ክልቲኦም ኣብ ፍርዲ ቀሪቦም ከዓ እቲ ጾር ይቐለልና። እንተዘይኮይኑ ግን እታ ኢለ ጥራይ ኣነ ክምታ ዝኽእል ካብ ናይ በዓል ቴድሮስ እዚኣ እየ ርእየ። ምክንያቱ ኣሕዋቶም ኣብ ሲናይ ያ፣ እሺ፣ የቐንየለይ ዝሓወይ። ካልእ ዕድል ከዓ ናተይ ሓሳብ ዝሃብክኒ ዕድል ግን የቐንየለይ ሰዓድ ሓፍተይ። ኩሉ ግን ብሕልና እንተኸይድናዮ ካብ ረቢ ከዓ ሓገዝ ክንረክብ እንተኮይና፣ ዋላ ሓቂ ሓቂ ምባል ረቢ እውን ይፈትዋ እዩ። እወ፣ እሞ ንሕና ይወፅእ ይኣትዋል። ግን በቃ ኣጆኹም፣ እቲ ህዝቢ ክዕወት እዩ። እወ፣ ኣይ፣ ኣለኹ። ኣነ እዚ ከዓ ንእሽተይ እንትን ሓሳብ ክህብ ትቢ። እዚ ሰብ እዚ ኤርትራዊ መሲሉ ወደ እዚ ኤርትራዊ እዩ። ነገር ዝፀንሕ። ክቡር ሓወይ፣ ሕጂ እውን እንድሕር ንስኻ እውን እንዳንዋሕኩሞ 2 ደቂቃ፣ 3 ደቂቃ ትዛረብ። ኣለ፣ መርሓባ፣ ከመይ ሰዓት? ከመይ? ደሓን ዶ? እወ፣ 3 ደቂቃ። ያ። ሓራይ፣ ሓራይ፣ ኦኬ። እስታዝ ሰዓዳ፣ እንታይ ድዩ መሲልኪ? ኣነ ኤርትራዊ እየ። እዚ ሓወይ ክዛረብ ጸንሐ ሕጂ ቅድመይ፣ ናይ ብሓቂ ጽቡቕ ተዛሪቡ። ኣነ ከማን ክደግመሉ፣ ኣነ ከማን ቅድሚ ሕጂ ነጊረኪ ነይረ እየ፣ ደዊለልኪ ነይረ እየ፣ ኢለኪ ነይረ እየ። ኣደይሲ ከማን ትውለድ እያ፣ ካብ ትግራይ ትውለድ እያ። ሕጊስ ቅድም ድሕሪት ክንምለስ ቁሩብ እስከ ድሕሪት እስከ ተመሊስና፣ ድሕሪ ተመሊስና ናይ ቅድም ኣብ 80ታት ማለት እዩ፣ 82 ኣብ 83 ነጊረኪ ነይረ። ኩሉ ግዜ ክድውል ከሎ ትቋረጾ እያ፣ ዝገርመኪ። እስኪ እዚኣ ሓንቲ ደውልለይ ዝብል። እወ፣ ተዛረቢ እስኺ እስከ ስጋብ ኣነ መታን ወይ ናይ ስለለትኩኒ ከይከውን ምናልባት። እወ፣ እታ ናይ ዝበላ ነጥቢ እሞ ተዛረብላ። ኣይ፣ እቲ ቅድሚ እዚ ናይ እዚ እኮ ብዙሕ ኣይወድእ፣ ኣጋጣሚ እዩ ቋሪፁ። ኣብቲ ናይቲ ወዲ ዝተናገሮ ኣዘራርባ ግን ናይ ሰብኣውነት ለለዎ እዩ ተናጊሩ እና ትኽክል እዩ፣ ይሰማማዕ እየ። ሙስሊምነት እዩ ንዓና ለጥቀ ዘሎ። ትግራዋይ ግን ብናይ ሙስሊምነት እዩ ዘሎ። ስለዚ እዚ ናይ ሙስሊምነት ድማ ንዓና ኣይጠቕመናን እዩ። ካብ ኤርትራውያን ሰብኣውነት ካብ ሓቂ ዝረሓቐ እኒኦ፣ ትኽክል ዝድግፉና እኒኦ። ናይቶም ዝድግፉና ንሕና እና ሰብ ኩልኩም ሓንሳብ ተጸበዩ፣ እዛ ክትወድእ እዛ ነጥቢ። እወ። እና ትልበሎ ሓውና ብትኽክል ኣቐሚጥዎ እዩ እኒኦ። ናብ ማኑ እዩ። ኣነ ምስኡ 100% ይሰማማዕ እዩ። ምሳሌ ለሰማምዐኒ ነገር ስለ ዝኾነ። እዞም ሰባት እዚኣቶም ንባዕሎም ለውጢ ለየምፅኡ ንዓና ለውጢ ከምፅኡና ኣይክእሉን እዮም። ምስለይነት ዝበሃል ድማ ኣይንደልን። ኣቋቁም ዝበሃል የብሎም። 30 ይመልሓሶም፣ 40 ይመልሓሶም። ቀጥ ዝበሉ ይኾኑ። ናብዚ ናብዚ እዮም ዝብሉ። ክዕመር እዮም ዝሓድሩ፣ ምንዛዕ እምበር እዮም ዝውዕሉ። ስለዚ ከምዚ ዝኣመሰለ ሰብ ዘለዎ ኣቋቁም ዘለዎ ንዓና ኣይጠቕመናን እዩ። ተበለፅቲ እዮም። ተበለፅቲ ስለ ዝኾኑ ንሕና ብናይ ባዕልና ሓሳብ፣ ንሳቶም ብናቶም ሓሳብ ይራመዱ። ንሕና ግን ኣብ ለለና ኣብ ልዕሊ ህዝቢ ትግራይ ዝበፅሕ ዘሎ ጨፍጫፍ፣ ዘርኢ ምጥፋእ ግን ክንቃለሶ እኒኤና። እዞም ሸፋቱ ህግደፍ ካብ ትግራይን ክወፁ ኢና ንደሊ። ስቲል ናው ክሳብ ዘሎማዓንቲ ዕለት ኣይወፁን። ኤርትራውያን ከዓ ናይ ስርዓት ደገፍቲ የለዊ ኢሎም እዮም ዝዛረቡ ዘለዉ። ዓይናስ የንቁርና ኣለዉ። ካብ ህግደፍቲ ኢኻ ክትሰምዒ። በቃ እዛ ጸላም ዓይንኺ ቀያሕ እዮም ዝብሉ። ምስዚኣቶም ክትማጎት ይትኽእል። ግን ኩሉ ድዩ ከምኡ? ከምዚ ዝተናገረሉ ሰብኣይ እዚ ግን ፍልይ ዝበለ፣ ካብኣቶም ፍልይ ዝበለ እየ ረኺበዮ። ምክንያቱም መብዛሕቶም ተጋሩ፣ መብዛሕቶም ኤርትራውያን ኣብ ልዕሊ ትግራዋይ ለለዎም በተለይ ኣረኣእያ ናይ ሕሾት ኣረኣእያ እዩ ለለዎ። ካብ ስነ ልቦና ዝበሃል ትግራዋይ ስለ ዝኣተውዎ፣ ሕድሕድ ትግራዋይ ኣብ መዓንጣና ስለ ዝኣተውና ይዝርጉና እዮም ዘለዎም እምበይ፣ ሓድነትና እዮም ዘፍርስዎ ዘለዎም እምበይ ይእክቡና ኣይኮኑ ዘለዉ። ምስ ደገፈና ግን ዋይናት ኣይደገፍና ንብል። ደገፈና ሰብ ኦኬ፣ ካብኡ ንላዕሊ ግን በስቀድስ ዝብለሉ ምክንያት ግን የለይ። ግን ጥቕሚ እኒአዎም። ንረብሓ ትግራይ ይጠቕምዎ ድዮም? ናይ ብሄራዊ ረብሓ ይጠቕምዎ ድዮም? ንዓና ይጠቕሙና፣ ይጎድኡና እዮም ዘለዉ። ከይንቃለስ እኮ ይትቃለሱ፣ ሱቕ በሉ፣ ይትናገሩ እኮ እዮም ዝብሉና ዘለዉ። ከመይ ኢና ስቕ ንብል? ህዝብና እንዲጠፍእ ዘሎ። ያ፣ እሱ እኮ እዩ ዘዛርበና ዘሎ ድማ። ሕጂ ሲ ከምዚ ኢልካ ምዝራብ ሲ ንህዝብኻ ድምፂ ይኮንካን ኣባህላ ኣነ ኣይርዳእንን እዩ። እንታይ ኮይንና ኢና ድምፂ ዘይንኸውን ንህዝብና? እዚ እኮ ሓደ ካብቲ ንህዝብና ኣገዳሲ ነጥቢ ስለ ዝኾነ ኢና ንዛረበሉ ዘለና። ወይላ ኣብ ህዝብና ኣብዚ ደረጃ ስለ ዝበፅሐ ኢና ንዛረበሉ ዘለና እምበር ቅድሚ ዓመት እኮ ኣይተዛረብናሉን ኢና እዚ ነጥቢ እዚ። ቅድሚ 5 ዓመት እኮ ንሕና ለካ ኣብ ተኣሽሙ ትዛረብሉ ነርኩም ስለ ትሰምዕዎ ዝነበርኩም፣ ግን ከምዚ ሕጂ ህዝቢ ፀኒቱ ዘሎ ኣይኮንኩም ኣይኩም ትዛረብሉ ነርኩም። ሕጂ ግን ነቲ ቃልሲ ሲ ዕንቅፋት ይኾኑ ኣለዉ እዩ እቲ ዘረባ። ቃልስና ዕንቅፋት ክኾኑ የብሎም፣ እዚ እቲ ዘረባ። ዕንቅፋት ኣይትኹኑና፣ ንዓና ኣይትዓንቅፉና። ንጭፍጨፍ ዘለና ህዝቢ ትግራይ ኢና። ስምዒታዊ ኮይና እውን ተተናጊርና የጥዕመልና እዩ። ህዝብና የጠፍእ ዘሎ ካብ ጥፍኣት ንላዕሊ እንታይ እዩ ክመፀና? ኩሉ ድሕሪ ትግራይ ድማ ሕማቕ ኣይዛረብን ኢና እኳ። ዝፃረፍ ኣነ ሕማቕ ዝዛረብ እኳ የለን። ግን ብሕማቕ ዝርእይዎ ነገር፣ ብሕማቕ ገይሮም ዝርእይዎ ነገር ሰባት እኒአው። ኣንሕና ግን ብሕማቕ ኣይኮና ንዛረብ ዘለና። ብሕማቕ ኣይኮና። ናይ ማንም ሰብ ክጠፍእ፣ ናይ ማንም ሰብ ክመውት ኢና ይደልና። ጥፍኣት ናይ ህዝቢ ኤርትራ ንሕና እኮ ይደልና። ጥፍኣት ናይ ህዝቢ ትግራይ ግን ይደሊ ኣለዉ። ጥፍኣት ናይ ህዝቢ ትግራይ ከጥፍእ ኢሉ ዝመፀ ግን ኣነ ሃሂለ ይፅበዮ እየ። እቲ ስርዓት ናሃቶም ንኽሰማምዑ ንኸይሰማምዑ ዝገበሮም እዩ። ንኽሰማምዑ ንኸይሰማምዑ ዝገበሮም እዩ ሕብረተሰቦም። ነንሕድሕዶም ዘይተፋቐሩ ዘይተሳነዩ ምስና ክፋቐሩ ክሳንና ይኽእለኑ። እሳቶም ንባዕሊ ኣብ ኣርባዕተ እዮም ተኸፊሎም ኤርትራውያን። ኣብ ኣርባዕተ ብሰለስተ እዮም ተኸፋፊሎም። ደጋፊኦም ኣይፍለጥ፣ ተቃዋሚኦም ኣይፍለጥ፣ ህግደፎም ኣይፍለጥ። ምንም ክትፈልጥዮም ኣይትኽእልን። ምልክት የብሎም። ንባዕሎም ዘይተሰማምዑ ንዓና ከሰማምዑና ኣይክእሉን እዮም። ሓድነት ተጋሩ እዮም ዝዝውራ ዘለዉ። ትግራዋይ ግን ከስተውዕል እኒአዎ። ኣስላማይ ክርስትያን ዝበሃል ነገር የለይ። ንሕና ተጋሩ ሙስሊም ይኹን ክርስትያን ይኹን ኣሕዋትና ኢና። ካብ ዝበላዒ ህዝቢ፣ ካብ ዝበላዒ ስርዓት ናይ ኢሳያስና ስርዓት ናይ ኣምሓራ በላዒ ግን ከነውፅእ እኒአና ህዝብና። ነፃ ከነውፅኦም እኒአና ካብዞም በላዕቲ። ካብ ዓድና ይውፁልና። በቃ ይውፁልና ኢና ክንዛረብ ዘለና። ካብ ዓድና ይውፁልና። ህዝብና ኣብ ችግርን ኣብ መከራን እዩ ዘሎ። ኣስላማይ ተኾነ ሓሪድና እዩ፣ ክርስትያን ተኾነ ሓሪድና እዩ። ኣብ ኣስላማይ ፎከስ ኣይትግበሩ ኢና ንብል ዘለና። ኣይተባልዑና። ምስቶም ሙስሊማት ኣሕዋትና ተጋሩ ኣየባእሱ። ዛሴት ካልእ እኮ ምንም የብልና። በቃ ካብ ሃገርናስ ይውፁ፣ ዓድና ይውፁ። ዕድል ክህባ ትፅበላ። ፅልኢ ኮነ ንሰብኽ ዘለና። ፅልኢ ሰበኽና እዩ። ፅልኢ ሰበኽና። ፅልኢ ቦታ እዚኣቶም እዮም። ንሕና ተገሪህና ስለ ዝፀናሕና ኢና ችግር በፂሕና ዘሎ። ክንግራህ የብልናን። ትግራዋይ ተንኮለኛ ክኸውን እኒአዎ፣ ቂመኛ ክኸውን እኒአዎ። ናብ ውሉድ ወላዲ ከይሓልፍ፣ ናብ ውሉድ ወላዲ ከይሓልፍ ይኣክል። ኣብዚ የብቅዕ። ኤርትራ እናበልኩሉ ኣነ ልሞተሉ ምክንያት የብለ ኢና ዝበልና እምበይ ንዓኣቶም ጥፍኣት ኣይትትምነና። ህዝቢ ኤርትራ ይጥፋእ ሕና ይንብል ኢና። ግን ክንፋረዶም ኢና ብዓለም ሕጊ ኢና ንብል። ብዓለም ሕጊ ክንፋረዶም ኢና። እንታይ ኢና ክንገብር? ባዕልና ኢና ንፈልጥ። ሕልያ ለይፈድሲ ወዲ ኣድጊ ደምና ፈሲሱ ኣይተርፍን እዩ። ደም ትግራዋይ ፈሲሱ ኣይተርፍን እዩ። ክንምልስ ኢና። በቃ ግን ክንቃለስ ኢና። ንዚስ ኣይትቃለሱ ኣይትዛረቡ። በቃ ኣነ እየ ዝፈልጠልኩም ዝብል ሓይሊ እኮ እዩ መፂኡ እኒኦ። መን እዩ እዚ? ትግራይ ስእሊ ተውርዱ ወረደ። ስእሉ ናይ ተቆረፁ፣ ናይዞም ቆልዑ ተቆረፁ፣ ናይዘን ኣንስቲ ስእሊ ኣይተውርዱ፣ ቪድዮ ኣይተውርዱ ኢና ንበሃል ዘለና እኮ። ጉድ እኮ ኢና ረኺብና። ሰሚዕኻዮ እኮ፣ ሰሚዕኻዮ እኮ ቴድሮስ ዝበሃል ሰብ ኣይትናገር ኣያሰኻትክን። ዋ፣ እንታይ ይምልከቶ? ስለ ሃገሩ ይናገር። ይምልከተና ፈረቓ። ሱቕ በሉ እኮ ኢና ዘሎ። በቃ ተጋሩ ሱቕ በል ኣይትናገር። እናተጨፍጨፍክን ተጨፍጨፋ፣ ኣኹን ተወቕዓ። ከምኡ ልብል ሓይሊ እዩ መፂኡ ዘሎ። ንዚ ድግፉ ሕብረተሰባት እኒአው። ንሕና ኸዓ እናተጨፍጨፍና፣ እነታትና እንዳተደፈራ ስቕ ኣይንብል። ኢኮ ንሕና ጥያቄ ሳዝዋ። እና ናይዚ ጥያቄ ሕና እኮ በቃ ኣይትናገራ፣ ሱቕ በላ። ሰሚዕኽዮ እኮ። ናይ ባዕልና ስእሊ ውፅኡ፣ በቃ ንስኻትክንሲ ካብ ፖለቲካስ ምንም ነገር ኣይትፈልጣን ኢኽን፣ ስቕ ኢልክን ጥራሕ ስምዓ። መን እዩ ንዓየ መምህር ዝኾነለይ? መን እዩ ንዓየ መምህር ዝኾነ? ኮመንት ጥራይ ጸሓፍ ኣይነብር። ኣልጋነሽ ዕድል ክባ ሓንሳእ ኣይተለይ፣ ኣጸቢናኪ ኣልጋነሽ፣ ይቅርታ። ተዛረቢ። ኣይ፣ ጸገም የብሉን፣ ጸገም የብሉን። ኣይ፣ ዳርጋ መብዛሕትኡ መሊስክንኦ ኢኽን ሕዚ እቲ ወዲ፣ እዛ ቅድመይ ዝጸንሐት ጓል ኣንስተይቲ እውን ኣጀንዳና ይቕይሩና ኣለዉ ገለ መለ ትብል ነይራ እሞ፣ እዚ ካብቲ ኣጀንዳና ሓደ እዚ እዩ ክብል እየ ደልየ። የቐንየለይ፣ እወ፣ ኣሜን። ብዙሕ ሰብ የደናግሩ ኣለዉ። ምስኦም ዝውዕል ዘሎ እቲ ሰብ እኮ ተደናጊሩ እዩ እና ክነቅሕ ክኽእል ኣለዎ እቲ ናትና ሰብ። Thank you። በቃ፣ ኣነ ምስ እየ ዝብል ዘለኹ። ቀጽሊ። ዝኾነ ሚድያ እናሰማዕኩ ነይረ፣ ኣብ መዓልቲ 6 7 ሰዓት እዮም ቪድዮ ዝሰርሑ። ሕዚ ኩሉ ክከታተሎ ኣይከኣልኩን፣ ግን ተርእስቲ ብዛዕባ መጻኢት ትግራይ ካብ ኢትዮጵያ እንተተገንጺላ ገለ፣ በቃ መብዛሕትኡስ ናይ ትግራይ እዮም ዝሰርሑ እና ክሰምዖም ኢለ ቁሩብ እትውን ኢለዮም እንደውም ዕድል ኣይሃቡንን ክዛረብ ደልየ ነይረ። እዚ እንታይ እዮም ዝብሉ? ብጣዕሚ እዩ ዝገርመኪ። ዲያቆን እዩ እቲ ቆልዓ ስሙ እኳ ረሲዐዮ። ዲያቆን እናበሉ እዮም ዘዛርብዎ እዮም ወይ፣ ሕዚ ክዛረብ ከሎስ፣ እቶም ሓሳብ ክህቡ ከለዉ እቶም ሰባት እንታይ እዮም ዝብሉ? ትግራይ እንተተገንፂላስ 5 ዓመት ሰርቫይቭ ኣይትገብርን በይና። ሕዚ ንሳቶም ከዓ እንታይ እዮም ዝደልዩና ይብሉ። ተጋሩ ንሳቶም ብልዕሌና ኮይኖም ክብሉ እዮም ዝደልዩና። ንሕና ግን ማጆሪቲ ስለ ዝኾንና ኤርትራውያን፣ ማይኖሪቲ ኮይኖም ክነብሩ እንተኽኢሎም ተጋሩ ምሳና ክኾኑ ናይ ግድን እዩ ገለመለ እናበሉ እዮም ዝሰርሑ። ዘይንሰምዖ ቪድዮ መዓት ኣሎ፣ ግን ፖለቲከኛታት ክሰምዕዎ ዝግብኦም ቪድዮታት ኣሎ። ገገሊኡ እናነውሐ ደኣ እምበር ነቲ ሰብ ከመይ ከደናግርዎ ከም ዝደልዩ ማለት እዩ። ኣነ ከምቲ ዝርድአኒ ሕዚ፣ እቲ ናባና ገጽ ዘሎ ኣቀማምጥኡ ናይ ኤርትራ ብዙሕ ኣይፈልጦን እየ፣ ግን ከም ናይ ትግራይ ኣይመስለንን ኣቀማምጣ ናይ ኤርትራ። ኣብ ትግራይ ኣስላማይን ክርስትያንን ብሓደ ተሓናፊጹ እዩ ዝነብር። ናይ ክርስትያን ትበሃል ዓዲ የላን፣ ናይ ኣስላም ዝበሃል ዓዲ የለን። ኣብ ኤርትራ ግን ከምቲ ዝመስለኒ መታሕት መልዓል ድዩ ገለ ዝበሃል ስም ኣሎ ይመስለኒ። ፍልይ ዝበለ ማጆሪቲ ኣስላማይ ዝነብረሉ ንበይኑ ቦታ ይህሉ ይመስለኒ። ሕዚ ቅድሚ ሕዚ መን እዩ ስሙ ክዛረብ ከሎ ሰሚዐዮ ነይረ ተስፋጽዮን፣ ንምንታይ ኢና ንደሊ ምስ ተጋሩ ክንሕወስ ገለ ኢሎም እናተዛረቡ ሓቲቶሞ፣ ፈቲና ኣይኮናን፣ እንድሕር ኣብታ ዘኒሃ ኤርትራ ተቐሚጥናስ ማይኖሪቲ ኢና ክንኮን በስላም ኢሉ። ንሕናስ መባዝሕቲ እዮም ዝደልዩና ዘለዉ ማለት እዩ። ቅልል ዝበለ ኣገላልፃ መባዝሕቲ ይደልዩና ኣለዉ ማለት እዩ ንረብሖኦም። ሕዚ ንሕና ከዓ ዝረብሐና ባዕልና እንዲና ንፈልጥ። ክተንቅሕዮ ኣለኪ፣ ትኽክለኛ ፕሮግራም ሒዝኪ እግሪ እግሮም እናኸድካ ምምላስ መልሲ ምሃብ እዩ እቲ ዝሐሸ። ጓለይ፣ የቐኒኺ። ምክንያቱ ከምዚ ሓጢኣት ዝገብር ዘለና ብዛዕባ እዚ ምዝራብና ገይሮም ክስምዑና፣ ከምዚ ዘንቢ ንገብር ዘለና፣ ከምዚ ጽልኢ ንብትን ዘለና ገይሮም ከሰምዑና ይደልዩ ኣለዉ። ግን ከምኡ ኣይኮነን እቲ ጉዳይሲ። እዚ ዘይተዛረብካሉ ደኣ እንታይ ደኣ ትዛረበሉ ደኣ? ሃገር እሳቶም ባዕሎም ይሽንሽንዎ ኣለዉ። እቲ ካርታ ከም ዝበልክዮ ሳሕል ዶ ባርካ ዶ ገለመለ እቲኻ ትግራይ እዚ ዶ ናብቲ ፍርቃ ናብ ኣምሓራ ከይዳ ከም ድላዮም ይሸናሸንዎ ኣለዉ። ወይለከ ንሕና ቶርታ ድያ ትግራይ? ቶርታ ድያ? ቶርታ ድያ መቓቒሎም እስኻ ብልዓያ እዚኣ እዚኣ ብልዓያ ክበሃሉላ? ከመይ ዓይነት እዩ? ኣነ ኣይርደአንን እዩ። ስለዚ እዚ ዘይተዘረበሉ ደኣ እንታይ እዩ ክዝረበሉ እሞኒ? ማዕሮ ብሃይማኖት ዝኣክል፣ ማዕሮ ብሕብረተሰብ ዝኣክል እንዳተዛረቡ እንዳወዓሉ ብቪድዮታት ዘውፅዎ ዘለዉ፣ ነቲ ሰብ ዘንቅሕዎ ዘለዉ፣ ንሕና እውን ስቕ ክንብል ኣይግበአናን እዩ። ንዝኾነ ዘረባ መልሲ ክነውፀሉ ኢና። ዋላ ካልእ ነገር ተመፂኡ እውን ስቕ ክንብል ኣይግበአናን። እንትን እያ። ምክንያቱም ከመይ ድመሲል ረብሓ ናይ ኤርትራ እዮም እታቶም ለገድሶም እምበይ ረብሓ ናይ ህዝቢ ትግራይ ኣይገድሶም እዩ። ንረብሑ እዮም ዝቃለሱ ዘለዉ። ንዓና ኢሎም ኣይኮኑን ዝቃለሱ ዘለዉ። ንረብሓ ህዝቢ ኤርትራ እዮም ዝቃለሱ ዘለዉ። ስለዚ ህዝቢ ትግራይ ፈትዮሞ ለይኮኑ መባዝሕቲ እዮም። በስላማይ ንኸይውቅዑ መባዝሕቲ እዮም ንዓና ዝገብሩና ዘለዉ እምበይ ንዓና ሓልዮምልና ይኾኑ። እሞ እዞም ሰባት ብሃይማኖት ድማ ከመይ ይሰብኩ ኣለዉ መስለኪ? ነቲ ኦርቶዶክስ ክርስትያን ንሕና ኢና ክርስትያን ኣሕዋት እንዳበሉ፣ ንሕና ንኣብነት ሕጂ ኣስላም ኤርትራ ከም ሃይማኖት ኣሕዋትና እዮም፣ ግን ኣብ ናይ ኣክሱም ጉዳይ ኣነ ብወገነይ ኣየትወኩምን እየ። ንዓና ዝምልከተና እዩ፣ ንማንም ኣይምልከቶን እዩ። ተረዲኽኒ? ሕጂ ብእስልምና ደረጃ መፂኦም ሲ ንሕና ከም ዝግበሩ ኢሎምና ንዖም ተኸቲልና ንኸይድ ኣይኮና። ንሕና ናይ ባዕልና ሕብረተሰብ እዩ፣ ናይ ባዕልና ጥቕስም ኣለና፣ ኣይግድሶምን እዩ ንሳቶም። ተረዲኽኒ? ሕጂ ከዓ ነቲ ኦርቶዶክስ ክርስትያን ትግራዋይ ከዓ ብከምኡ እዮም ዝኣትውዎ ዘለዉ። ንሕና ክርስትያን ኦርቶዶክስ ነንሕድሕድና ከምዚ ንግበር ዓባይ ትግራይ ኢሎም እዮም ውሽጢ ውሽጢ ዝሰብኩ ዘለዉ ንሳቶም ከማን። ቀፅሊ ኣልጋነሽ። እወ፣ እቲ ካሊእ ከዓ ከብሎ ዝደሊ መሬት እውን ይደልዩ እዮም ይመስለኒ። እቲ ህዝቢ ከይኮነስ እቲ መሬት እዮም ዝደልይዎ። ምክንያቱ እዚ ንሪኦ ዘለና እቲ ትግራዋይ የፅንትዎ እዮም ዘለዉ። እዚኦም ከዓ ኣብ ባይታ ኣሕዋቶም ነቲ ትግራዋይ የፅንትዎ ኣለዉ። ኣብ ሚድያ መፂኦም እዚኣቶም ከዓ ሓደ ኢና ይብሉና ኣለዉ። ሕዚ ነቲ መሬት እዮም ክወስዱ ደልዮም ዘለዉ። ባሕሪ ባሕሪ ይብሉ እንዲዮም ሽሕ ግዜ። ባሕሪ ግን ከም ማለት ብባሕሪ ክሓልፈሎም ከም ዘይኽእል ሪኦሞ እዮም። እቲ ዝሓለፈ 30 ዓመት መሬት እዮም ሃረምረም ዝብሉ ዘለዉ ኢለ ከዓ ኣይኣምን ሕዚ። ምክንያቱ ሓንቲ ቆልዓ ነይራ ኣብዚ ዓዲ እናተዛረበትንስ በቃ ኣብቲ ፋሚሊኣስ ኣትዮም ኣብቲ ገዛ ንቀደም እንታይ እዮም ገይሮም እቲ ከባቢ ሰብኣይ ምልሻ እያ ትባእ፣ ሰብኣይ ፍሉይ ሓይሊ ፈሊጦም እንታይ ይገብርዎ ይኸዱ እሞ ናብ ሓደ ገዛ ጎራብትኺ እታ ጓል ኣንስተይቲ ወጣት ነገር ተኮይና ጎራብትኽስ ፍሉይ ሓይሊ እዩ ኢሎምና ሰብኣይቲ ይብልዋ ማለት እዩ። ንዕብይ ዝበለት ከዓ ሰብኣያ ሞይቱ ድዩ ኣሎ ድዩ ብሂወት ኣይፈልጦን። ንዕብይ ዝበለት ከዓ ምልሻ እዩ ኢሎምና ሰብኣይቲ እዞም ጎራብትኺ እናበሉ ነንባዕሉ የብልዎ ኣለዎ። እዚ የባልዕዎ። ደሓር ከዓ ህድሞ ኣቃፂሎም፣ እኽሊ ኣቃፂሎም ገለመለ ተረፉ ዘሎ ሕዚ ተሪፉ ዘሎ ሰብ ፈቐዶ ጎቦ ገለመለ ፀንሐ ሕዚ እንታይ ምባል ጀሚሮም ኢሎም ካብዚ ኣሜሪካ ይውፃእ ገለመለ ትብል ኣትየን ኣንስቲ ኣትየን በቃ ዋላ ጥኑሳት ከይቀርያ እየን መፅየን ኢሎም። ምስኡተን ዝመፃ ኣንስቲ እኒዋ ኣሕዋት እኮ ኢና በቃ እንታይ ኣፈላላይ ኣለና ድዩ ትግርኛ ኢና ንዛረብ ክርስትያን ኢና ከምኡ እናበላ እየን ነቲ ሰብ ዘብልኦ ኣለዋ ኢሎም። ሕዚ እንታይ እየን ዝገብራ ኣለዋ? ፅንሕ ኢለን ኣብቲ ገዝኡ እንድየን ተቐሚጠን እኒዋ ፅንሕ ኢለን ንዑ ኣጥፊአን ማለት ሕዚ ዋዕዋዕ ስለ ዝበሃል ዘሎ ማለት እዩ። ሰብ ዓዲ ክኾና እየን ዝደልያ ዘለዋ ማለት ክኾኑ እዮም ዝደልዩ ዘለዉ። እና ብጣዕሚ ሓደገኛ ኣካይዳ እያ። ንሶም ብባይታ ዝኸድዎ ኣለዎም፣ እዚኦም ብሚድያ ማለት እዩ። ብጣዕሚ ድላይ ፕሮግራም እዩ። እግሪ እግሮም እናመለስኩሎም ኪዲ ሰብ እውን እቲ ሓሳብ እናተረድኦ ናቶም ተንኮል እናተረድኦ ማለት እንተኸይዱ እውን ናብቲ ናቶም ሚድያ ልክዕ ልክዕ መልሶም ክዎም እዎ ሓቂ ካብ ኣሕዋት ኢና ገለመለ ከይኮነስ መልሲ መልሲ ክዎም ምእንቲ ፅቡቅ መድረክ ክከፊት እየ ዝብል ኣነ። ቀፅልሉ። እሺ ዝሓፍተይ። ብጣዕሚ ዝተባባዕ ስራሕ እዩ። የቐንየልና። የቐንየለይ ሓቢብቲ። የቐንየለይ ኣልጋነሽ። ሓራይ ማዕረ የቐንየለይ። የቐንየለይ። ርኢኺ እቲ ሰብ ሓሳብ ክርድኦ እንከሎ ከምዚ ጓል መቐለ ተረዲእኪ እቲ ሓሳብ ኣፀቢቓ ተረዲኣቶ ኣልጋነሽ። እዝማ ህዝብና መሬትና ጥራሕ ለይኮነ ዘልይዎ እቲ ህዝቢ ንባዕሉ እውን እኮ መታወቂያ ናይ ኤርትራ ይብዎ ኣለዉ። ንስኻትኩም ትግራይ ዝበሃል የለይ መንነት ኤርትራውያን ኢኹም ኢሎም እኮ መታወቂያ እኮ ዝወስዱ ኣለዉ እዩ። ይዕድሎም እኮ ኣሎ እዩ። ስለዚ እንታይ ንማለት እዩ እዚ? ሓንቲ ላ ትግራይ ትግርኛ ትበሃል ሃና ድያ ግዛዕ ትበሃል ኣላ ሓንቲ መንቀርሳ መንቀኛ ዝኾነት ቆልዓ እና ሰበይቲ እኒኣ። ሙስሊም ፀላእትና ክርስቲያን፣ ሙስሊም ፀላኢና ክርስቲያን ፈታዊና ትብል ናታቶም ደጋፊት እያ። ናታቶም ኣጀንዳ ሒዛ እያ ትለዓል። ብኣቶም እያ ትምራሕ። ንሳ እውን መራሒት ናታቶም እያ። ተረዲእኻ እንዲኺ? እንኳዕ ተወሰዱ፣ መታወቂያ እንኳዕ ወሰዱ፣ ናብ ኤርትራ እውን ክኣትዉ እኒአዎም እያ ትብል ዘላ። ስለዚ እንታይ እዮም ዛረቡ ዘለዉ ብሓፂሩ? ተጋሩሲ ናብ ኤርትራ ከነእትዎም ኢና። እዞም ሰባት እዚኣቶም ዓባይ ትግራይ ዘይኮኑ ዝቃለሱ ዘለዉ ዓባይ ኤርትራ እዮም ዝቃለሱ ዘለዉ። እዮም ዝቆፅርዎ ዘለዉ። ንሕና በቲ ናይ ሻዕብያ ኣጋጣሚ ምግዝዛእ እዮም ዝደልዩ ዘለዉ እምበይ እዚኣቶም ልኡኻት ናይ ህግደፍ እምበይ ልኡኻት ወይ ሰላም ደልዮም ወይ ናይ ህዝቢ ትግራይ እንትን ደልዮም ኣይኮኑ። ንዓና ፈቲና ክንግዛእ እዩ። ኣይንግዛእ ኢና ንብል ዘለና። እዛ ሃና ትበሃል ቆልዓ ኣስላማይ ፀላኢና ክርስትያን እዩ ፈታዊና፣ እስታት ኣብ ሙስሊም እዮም ዝሓርዱኹም ዘለዉ እናበለት ኣጀንዳ ትብል ዘላ እዛ ቆልዓ እዚኣ እያ። እዛ ሰበይቲ። ያ፣ መዓልቲ መዓልቲ ናና ስእሊ ናና ገለ ናይ መን እያ እሞ ዘይወረደቶ ዝገርመኪ። ሰላም ሰላም። ሃሎ ሃሎ። ከመይ ውዒልክን? ከመይ ውዒልኪ? እግዚኣብሔር ይመስገን። I hope ብደንቢ ይስማዕ ኣሎ። እወ ይስማዕ ኣሎ፣ ፅቡቅ ይስማዕ ኣሎ። ቀፅሊ ሰናይ። ያ ድራይቭ እናገበርኩ እየ። እወ ኣብሽሪ ቀፅሊ። ከውግዐክን ይከታተለክን ፀኒሐ። ሰላም ጓል መቐለ። ወይ ቤተዋ። ኣይከታተለክን ግን ኣብዚ ሎሚ ከባብታት ኣይከታተለክን እኒአ ክድረ ኣለኺ፣ ግን ናይ ሎማዓንቲ ሓሳብ ኩሉ ሰሚዐ ኣለኹ። ብጣዕሚ ደስ ዝብል እዩ። የቐኒልና ዋዕሮ ተጋሩ። ሕዚ እውን ማለተይ ሲ to be honest ኣብዚ እዋን እዚ ብዛዕባ ኤርትራውያን ጉዳይ ኮይኑ ከውግዐሉ ምኽኣለይ ዲስኮምፈርት እናተሰምዐኒ እየ ለውግዕ ኣብዚ ኢሹ እዚ ማለት እዩ። ንምንታይ ክንደይ ዕማም ለለና ሰባት ኢና። ትግራዋይ ኣብዚ ሕዚ ሰዓት በፂሕዎ ዘሎ ፈተና እንድዒ ኣነ ይገርመኒ ብጣዕሚ ማለት እዩ። ብጣዕሚ እዩ ዝገርመኒ ዘሎ። ተወቃዕቲ ንሕና ኢና። ኩሉ ግፍዕታት ዝበፅሐና ኣሎ ኣባና እዩ። ግን ኣብዚ ሕዚ ሰዓት እዚ ኩሉ ክኢሉ ሲ ንቐፃሊ ወይ እውን ናይ ካልእ እውን ጋይድ ክገብር ይውዕል ኣሎ ትግራዋይ። ጥንካርኡ ዓቕሉ የድንቐሉ። ግን እዚ እውን እዩ ከምዚ ዓይነት ፀገም እውን ክወሃበካ ከሎ ትኽእሎ ኢኻ፣ ድሓን ክንሰግሮ ኢና፣ ምንም ፀገም የብሉን፣ ክንሰግሮ ኢና። ንምንታይ ተኮይኑ ትግራዎት ስለ ዝኾንና ስኢልካ እዚ ባዶ ትዕቢት ኣይኮነን ኣባና ዘሎ። ንምንታይ ብስረና ኢና ንፍለጥ፣ ንምንታይ ብታሪክና ኢና ንፍለጥ፣ ብስብናና ንፍለጥ። ሓደ ኤርትራውያን ክፈልጥዎ ዘለዎ እዚ ክንደጋግመሎም ኢና ክሻብ እቲ ንሳቶም እውን ጠጠው ዘየበሉ ኣንሕና እውን ቃልስና ክንቕፅል ኢና። ክርደዎ ዘለዎም ነገር ሓደ ነገር ከም ሰብ ዝሓስቡ ምኾኑ ነይሮም። ናይ ሰብ ወይ እውን እቲ ናይ ኣብ ዝርድኡ ምኾኑ ነይሮም። ኣብዚ ዕንክሊል እዚ ኣይመእተውናን። ሶሪ ኢሎም ወይ እውን ወይ ነፂሮም ክቃለሱ ክኽእሉ ኣለዎም። ፀላእትና ኢኹም ኢሎም ይሰለፉ ወይ እውን ሶሪ የጥፊእና ኢና ግን ምንም ክንገብር ኣይንኽእል፣ ኩሉ ዝመፅእ ዘሎ ፀገም ናህና ፀገም እዩ፣ ድሕሪ ሕዚ ዝመፅእ ዋጋ ክንከፍል ኢና ኢሎም ክቕበሉ ክኽእሉ ኣለዎም። እዚ ክኣምኑ ክኽእሉ ኣለዎም። ግደፍዋ ኣባና ኣትዮም ንትግራዋይ ብዕንክሊል ከእትይዎ ኣይነው። ብዙሓት ተጋሩ ብየዋህነት ሕዚ እውን ካብቲ የዋህነት ስለ ዘይተወፀ እዩ ብየዋህነት ዕንክሊል ክብል ይርኢ ኣለኹ። ግን ከምኡ ድዩ ዘሎ? ኣይኮነን። ኣነ ናይ ውልቀይ ክነግረኪ ግደፍዎ ትግራዋይ ብሙስሊምን ብክርስቲያንን ክትኸፍልዎ ብድሮን እውን ሞክርዎ፣ ብኡ እውን ኣይተኸፈለን፣ ብኡ እውን ኣይተመቐለን። ግደፍዎ ማለት እዩ። ልዕሊ ሞት ዶ እንታይ ኣሎ እዩ? ይመውት ኣሎ እኮ፣ ኣይቕበል እዩ፣ ይሞት ኣሎ። ኣብ ሰማይማ እንታይ ዓይነት ናብራ ኣሎ? ኣብ ሰማይ ኣብቲ ካልእ ዓለም እንታይ እዩ? እሱ ካሊእ ጉዳይ እዩ። ኣብዚ ግን ናይ ምንባር ኣብዛ መሬት እዚኣስ ናተይ ክነብር እየ ኣይትነብርን እዩ ዝፍረደሉ ዘሎ። እዚ ጠንቂቕኩም ፍለጥዎ። ኤርትራውያን እዚ ናይ ኣብ ዕንክሊል ዕንክሊል ምባል መብትኹም እዩ፣ ግን ስነ ልቦና ትግራዋይ ዘይምፍላጥ እዩ። ኣንሕና ክፍኣትኩም ወይ እውን ኣንሕና በደልኩም ወይ እውን ኣንሕና 30 ዓመት ዝተሃነፅኩምሉ እቲ ዝጨቀየ ማንነት ኣይተረደአናን ነይሩ። ኣብ ክልተ ዝተፈላለየና ዓለማት ዝነበርና ሰባት ኢና። ናይ ክልተ ዓለም ሰባት ኣብ ሓደ መሬት ንነብር ግን ብናይ ክልተ ዓለም ዝተፈላለና ነርና። ግደፍዎ እንዶ ኣብ ኤርትራ እኮ እቶም ወታደራት ጥራይ ይኾኑ። ወታደራት ኣንስቶም ሒዞም መፂኦም ኣይኮኑ እንዲዮም ናይ ውልቀ ሰብ ገዛና እናፈናቀሉ ኣብኡ ሰርቫይቭ ምግባር ጀሚሮም ዘለዉ። ኣደ ትግራወይቲ ወርቃ እናተመንጠለት ይኮንት እንድያ ተን ናይ ኤርትራ ሰራዊት ኣንስቶም ይኹና ደቆም እናተሸለማ። ኣደ ትግራወይቲ ሰሪቓ ይኮንት ነምፂኣቶ። ትግራዋይ ዘሕፍር፣ ትግራዋይ ክንብርከኽ ዘሸቁርር ታሪክ የብሉን። ልቢ ስለ ዘዕበና ኢና ሱቕ ንብል ዘለና። ሕዚ እውን ኣነ ተጋሩ ክብለኩም ዝደሊ ነገር እናተፀዓኑ እናመፁ ማለት እዩ። እዚ ኸ ኢንፎርሜሽን የለን ድዩ? ናይ ሕዚ እኮ ኣይኮነን። ብኢትዮ ኤርትራ ፀገም ተላዒሉ ካብ ኤርትራ ተሰዲቶም ወይ እውን ኣብ ኤርትራ ነይሮም ተጋሩ ኢኹም ተባሂሎም ናብ ዓዲ ዝተሰጎጉ ሰብ ረኺብክን ዶ ትፈልጣ? ወይ ኣጋጢሞም ዶ ይፈልጡ? ኣነ ምሳይ ዝመሃሩ ዩኒቨርሲቲ ተምሃሮ ነይሮም። ኣነ ቀልዲ ይመስለኒ ነይሩ፣ ሻዕብያ እናበልኩ ይፀርፎም ነይረ። ብካሊእ ኣይሓርኩም፣ ብኣኣ ግን ደም ይነብዑ ነይሮም። ንስኹም ስለ ዘይትፈልጡ እዩ ይብል ነይሩ። ኣብ ነብስና ፃባ ኣፍሲሶም ሲ ሃመማ ኣብቲ ቤት ማእሰርቲ እየ ዝብል ዘለኹ። ኣብቲ ናይ ሕዚ ዝጀመረ ኮነን ብናይ ኢትዮ ኤርትራ ከምዚ ተገይርና ተወቂዕና። ትማሊ እታ ኣዱ ብሌና ትምስክር ነይራ ትብል ነይራ ኤርትራውያን ንተጋሩ ከመይ ጌርና ኢና ኣባሪርናዮም ተባሂሉ ትዛረብ ነይራ። ገና ክትዛረብዎ ኢኹም ወይ እውን ንፈልጦ ኢና። ኣንሕና ግን ቂመኛታት ኣይኮናን። ኣንሕና ግን ኣብ ሕማቕ ስለ ዘይንነብር ጥራይ ኩልና ገደፍናዮ ሲ ኢትስ ኦኬ ኢልና ስንሕልፎ ነይርና። ምእንተ ፍቕሪ፣ ምእንተ ሰላም ተባሂሉ፣ ምእንተ ራህዋ ተባሂሉ። ደን ኣይተቐበልኩምን። ኢልኩም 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 መፂኹም ትግራይ ኣጥፊእኹም ኣለኹም። እወ ኣይከሓድናን እኮ ጠፊኣ። ብመን? ብኤርትራውያን። መን ኣሕሊፉ ሂቡና? ዝኣመንናዮ ህዝቢ ኣሕሊፉ ሂቡና። ኢትዮጵያ ትበሃል ዓዲ። ትግራዋይ ኣብዚ ድሕሪ ሕዚ ትስከፈሉ ንምንታይ ኢኻ ትስከፍ እኮ እዩ። ቅድሚ ሕዚ እኮ ምእንተ ሰላም ተባሂሉ እዩ። ቅድሚ ሕዚ እኮ ምእንተ እታ ዝረኸብናያ ራህዋ ተባሂሉ እዩ። ሱቕ በል ምእንተ እታ ትሕለፍ ታንጭዋ እናተባሃለ ማለት እዩ። ሕዚ ኸ ኖ ሪፕረዘንት ገይርኩም ሃገረ ኤርትራ ኢልኩም መራሒና እዩ ኢልኩም ዝሰየምኩሞ እንተ ስዩመ እግዚኣብሄር ይኹን እንተ ስዩሞ ሰይጣን ኣነ ኣይምልከተንን። ኣነ ግፍዐይ ኣነ ኣባይ ዝወረደ እታ ትሞት ዘላ ኣደይ፣ እታ ትሞት ዘላ ሓፍተይ፣ እታ ትድፈር ዘላ እሳ ተገድስተኒ ለኣየ። ዋጋ ሓያል ዋጋ ክትኸፍሉ ኢኹም። ካብዚ ንላዕሊ እንታይ ኢኹም ትገብሩና? ዓቕሚ ተትህልወኩም እሞ ምገምጠልኩማ እኮ እታ ዓዲ መጥፋእኹምና ብሓንቲ ለይቲ። ካብዚ ንላዕሊ እንታይ እዩ ክረክብ ህዝቢ ትግራይ እዩ? ኣሕዋት ዲና? እወ ኣሕዋት ኢና። ቃኤልን እንታይ ኢና ንገብሮ? ኣቤልን ኣሕዋት እዮም፣ ብደም ኣሕዋት እዮም። ብግብሪ፣ በመለኻኽታ፣ በከያይዳ ኣብ ቅድሚ እግዚኣብሄር ግን ኣሕዋት ኣይኮኑን፣ ኣይፋለጡን። ሸይጣን ንመልኣክን ሓደ ክትገብር ኣይትኽእልን። እዚ ወሓጥዎ ደገፍኩም ኣይደገፍኩም ኣብ ቅድሜኹም ኣሎ። ግደፍዎ እዚ ግደፍዎ እዚ ስኢልካ ኣብዚ ዕንክሊል እዚ ናጋ ንግሆ እቶም መራሕተይ ተባሂላ እቶም መራሕተይ ኢሎም መፂኦም ሰላም ምስ ኮነ ብቅልፅምና ኩሉ ነገር ምስ ኣረጋገፅና እናሓቶ ሕቶ ኣሎ። ሉዓላውነት ኤርትራ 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 ኣብ ካርታኻ ሒዝካ ክትኸድ ትኽእል ኢኻ። ሉዓላውነት ኤርትራ ዝበሃል ነገር ድሕሪ ሕዚ የለይ። ብዝሕተት ኣነ ክሓትት እየ። ብዝሕተት ሉዓላውነተይ ትፈልጡ ኢኹም። ወሓጥዎ እዚ ሉዓላውነት ኢትዮጵያ ልዕልነት ወይ ሃገር ትግራይ ትምስረት ኣብ መቃብር ኤርትራን ኣብ መቃብር ኢትዮጵያን እዩ። ንምንታይ ተቐቢረ? ኣነ ስለ ዝተቐበርኩ ኣነ ደም እየ ዝኸፍል ዘለኹ። ኣነ ተን ዝሞታ ብግፍዒ ምቕታል እኮ ምቕታል እሞ ቅተሉና ኢልናኩም። እታ ኢዳ ትቑረፅ ዘላ ቆልዓ እንታይ ገበረት? እዚ ኩላ ግፍዒ እንታይ እዩ? ኣብ ማህፀን እዚ ኩላ ስቓይሲ ኣበይናይ ዓለም ተራእዩ ይፍለጥ? ኖሞር እዩ ዝበሃል ዘሎ እዚ ነገር እዚ ሲ ኖሞር በቃና ግን ክንሰግሮ ኢና። እዚ ማይኖሪቲ ማጆሪቲ ዝበሃል ዊ ኣር ናት። በነገራችን ላይ ኣብዚ ትጥንቀቁ ዘለኩም ተጋሩ ኣንሕና ስለ ዝነዓቕና ኣብ ዝበፅሕዎ ነገር የለን። ናይ ውልቀ ሰባት ኣረኣእያ እዩ እናተባሃለ እዩ። ጆኖሳይድ ሎሚ ይኹን እንተኣውጁ ኢሳት ክእውጅ ከሎ 95 ሚልዮን ንሓሙሽተ ክበሃል ከሎ እሻው ዝጀመረ ደሞ ለትግራይ እንጨብጣት ኣለን ክበሃል ከሎ እሻው እዩ። 27 ዓመት ክንፅረፍ ከለና 97 ዓመተ ምህረት ትግሬ ወደ መቀሌ እቃ ወደ ቀበሌ ተባሂሉ ዝኩላ ምልክታት ተዋሂብና እዩ። ስለዚ ደንዘዝና ጥራሕ እዩ። ኤርትራውያን ኸ እንታይ ገይርኩም? ዓጋመ ኢልኩም ትፀርፉና ነይርኩም። ኣብ ትግራይ ኣቲኹም ኣብ ትግራይ እየ ዝብል ዘለኹ ኣነ ዝረኣኽዎ ኣብ ትግራይ መፅዩ እናነበረ ዓጋመ ኢሉ ይፀርፈኒ ነይሩ። ግን ተረዲእና ኣልኩም ካብዚ ብላዕሊ እሞ እንታይ ኢና ማለተይ ሲ ንብሉ ንሰብ ሲ እንድዒ ንፈጣሪ እውን ይችግሮ ይመስለኒ። ልዕሊ ሰብ እኮ ኢና ገይርናልኩም። ኣብ ዓደይ ይፅረፍ ኣነ ዩኒቨርሲቲ ምሳይ እናተምሃርኩም ከተናዕቕዎ ከለኹም ንቲ ህዝቢ ኣንደርስታንድ ንገብረኩም ነርና። ስለ ዘይተፈለጠ ኣመፃፅኣኹም ገለ በሃል ነይሩ። ዋ እሞ ንዝዓበደ ሰብ እንታይ ድኻ ትገብሮ? ብዝርድኦ ኢኻ ተምህሮ እዩ። ዓቢድኒ እዩ ሰብ ኢልካስ ናብ ሰለማዊ ሰብ እኮ ኣይልቀቅን። በይናይ ሕጊ ኣረድኡና እስኪ። ናይ ሰማያዊ ድዩ ወይስ ናይ መሬት? ኣብ ሕገ መንግስቲ ድዩ ዘሎ? ኣብ ቁርኣን ድዩ ዘሎ? ኣብ መፅሓፍ ቅዱስ? እንታይ ማለት እዩ እዚ? ብኤቪደንስ ኣረድኡና። ከምዚ እዩ ኢልኩም ንገሩና። ሶሪ ጆኖሳይድ ኣይንድግፍን ማለት እዚ ምእንተ ርእስኻ እዩ ሰብ ስለ ዝኾንካ ጥራሕ ይድግፍ እየ ስለ ዝበልካ እውን ዝቕየር ነገር የለይ። እዚኣ ውሓጥዋ እያ ክትበሃል ትኽእል። ንምንታይ ካብዚ ብላዕሊ እንታይ እዩ ክመፀና? ኣነ እዩ ብኤርትራውያን እየ ዝብደል ዘለኹ እዩ። መን እዩ ጀስት ምኽንያት ኮይንክ ዝበሃል ነገር እሱ ብዙሓት ነገራት ኣሎ። ከከም ደረጅኡ ንዓይ ዝጥዕመኒ ንምንታይ ኣነ እየ ዝቃለስ ዘለኹ? ንምንታይ ኣነ እየ ዝምውት ዘለኹ? ንምንታይ ኣነ እየ ኣይግዛእን ኢለ ኖ ተገዝኢ ተባሂለ ኣብ ዓለም ተራእዩ ዘይፈልጥ ግፍዕታት ዘተኣናግድ ዘለኹ። እንታይ እዩ ሓጢኣትኺ ተተባሂለ እንደገና ትግራዋይ ምዃነይ ጥራሕ። ትግራዋይነት ድማ ሓጢኣት ኣይኮነይ። ኣነ ትግራዋይ ኮይነ እየ ክነብር ዝደሊ ኢለ ይቃለስ ኣለኹ። ኤርትራውያን ኣብ ባርነት ነይርኩም፣ መንነተይ ኤርትራዊ ኢልኩም መብትኩም እዩ። ንቃለሰሉ ከከም ስረና እያ ትኸውን ዘላ። ግን ኣብ ተጋሩ ግን ሕዚ እውን ስኽፍታ ይርኢ ኣለኹ። ተጋሩ ንቕሑ። ምእንተ መን ክትብሉ? ምእንተ ርእስና። እንታይ ዘሕፍር ታሪክ ድዩ ዘለና ኮይኑ? ዘሕፍር ስብእና ድዩ ዘለና ኮይኑ? ፅልኢ ተብዝሑ እንዳበልና በቃ በዛ ፅልኢ ተብዝሑ። እታ ቃል ንባዕላ ኣፅሊኣትኒ። እታ ቃል ንባዕላስ ኣፅሊኣትኒ ይብለኪ። እዋ ግዲ ረኺብና፣ ግዲ እኮ ረኺብና ነብዘበን። ብጣዕሚ ሳይኮሎጂካሊ ኣይተጎዳእናን። ስነ ልቦና ዝበሃል ዘሎ ነገር ቢውልድ ክንገብሮ፣ ብዕሽነት ዝተቐበልናዮ ባርነት ኣሎ። ተጋሩ ክነስተኻኽሎ ዝግበአና ነገር ብዕሽነትና ማለት እዩ። ብዕሽነትና ዝተቐበልናዮ ባርነት ንኣና ይፍለጠና ግን ዘሎ ማለት እዩ። እንታይ ድመስለኪ፣ ኣብዚ ናይ ዲሞክራሲ ሃገርሲ መጀመርታ ዘምህሩኻ ሓንቲ ቃል ኣላ፣ ተረዲእኪ? ዘይከውን ነገር እንድሕር ኣቢሉስ ኖ በል፣ ኖ በቃ ኣይቅበሎን፣ ስቶፕ በል፣ ኖ በል ዝበሃል ኣሎ፣ ተረዲእክኒ? እዚ ድማ ኣብ ሓደ ሕብረተሰብ ንዘይኸውን ነገር ክትርኢ ከለካ ኖ ክትብል ኣለካ። እዚ ደሓን ስኢልካ ይሕለፍ ገለመለ ኣባኻ ይሓልፍ፣ ኣብቲ ሓደ ከዓ እንደገና ካልእ ጉድኣት ይገብር፣ እንደገና ከምኡ እንዳበለ እዩ ዝኸይድ። ስለዚ ኣብ ክልቲኡ ሳይድ እዩ። ሓደ እቲ ሃራማይን ተሃራማይን ወይ ፀራፋይን ተፃራፋይን ክኸውን ከሎ፣ ንሕና ብሃይማኖት ደረጃ እኳ ዓይንኻ ተይሉካ ዓይንኻ ክተንቁሮ፣ ዓይንኻ ኣንቂሩካ ዓይኑ ከንቁሮ ክእል እየ። ስነይ ሰይሩኒ ስኑ ክሰብሮ እዩ ዝኽእል እየ። ሃሪምኒ ክሃርሞ እየ፣ ፀሪፍኒ ክፀርፎ እየ። ካብኡ ሓሊፉ እቲ ዝበለፀ ክትገድፎ እንድዩ ዝብል፣ ግን ገደብ ገደብ ደረጃ ኣለዎ። ስቕ ኢልካ ኣነ ግን 10 ግዜ ክጭፍጨፍ ግን ሓደ ግዜ ይሕልፍ፣ ካልኣይ ይሕልፍ፣ ሳልሳይ ይሕልፍ፣ ራብዓይ ይሕልፍ፣ ከምኡ እንዳበልካ ግን እዚ ድንቁርና እዩ ዝበሃል። ኣነ ብኣይ ብወገን ኣነ ዝሪኦ፣ ምክንያቱ ባርነት ማለት እዩ። በቃ ለሚድዎ እቲ ብርነት ወይ እቲ ፀርፍስ ምስቲ ናቱ ህይወት ተወሃሂዱ ክሰምዖ ከሎ ስሒቑ ይኸይድ። ኣነ እንዳፀረፈኒ ስሒቐ ዝኸይድ፣ ንምንታይ ስሒቐ ዝኸይድ? ንምንታይ? ኣነ ውላደይ እውን እኮ ምሳይ እንዳኸደት ከላ ዓጋመ ክትበሃል ከላ ኣደይ ዓጋመ ምባል ተቐቢላቶ ትኸውን ኣነ እውን ክቕበሎ ነይረ። ኣደይ ስለ ዘይተቐበለቶ እኮ ኣነ ከም ፀርፊ ስለ ዝኾነ ዘይተቐበልኩዎ ኣነ። ንምንታይ? እቲ ውላድ እውን እኮ ከምኡ ክተምህርዮ ዘለኺ። ጓልኪ እስኺ ተፀሪፍኪ ስሒቕኪ ምስ ተመሓዙትኪ ዓጋመ እንዳበለ፣ ሓንቲ መሳርሕተይ ነይራ ክነግረኪ ኢላትኒ፣ ሱዓድ ኣይትሓዝልና፣ መልሓስና ስለ ዝለመደ ምናልባት ንሓደ ገለ ሕማቕ ተሪእናስ ዓጋመ ኢና ንብል ኢላትኒ። ኖ ኖ ኣይትሓዝለይ ኢለያ። ኣብ ቅድመይ ኣይትብልን ኢኺ ኢለያ። ኣብ ቅድመይ እንድሕር ኢልኪ ክንበኣስ ኢና ኣነ ንስኽን ኢለያ። ኣብዚ ስራሕ ኢና፣ ስራሕና ንገብር። እዚ ግን ኣብ ድሕረይ ድላይ ክበሊ ኣይምልከተንን እዩ። ኣብ ዘይትሰምዓ ደርፍስ ዳርጋ ፀርፍስ ዳርጋ ደርፊ ኢሎሞ፣ ዘይሰምዑ ብድሕረይ ሕመይ ከም ድላይኪ፣ ኣብ ቅድመይ ግን ኣይትዛረቢን ኢኺ ኢለያ። ስለዚ እዚ ገደብ እንድሕር ዘይጌርና ንሕና እውን ነቲ ዝብድል ዘሎ ባዕልና ኢና ዕድል ንህቦ ዘለና እዩ ዘዛረበና ዘሎ። ሰናይት፣ ንሕና ጌጋ ኢልና ሕጂ ኣብዚ ጌጋ ንዛረብ ኣለና? እስከ ንገርኒ። ንሳ እየ ዝብለኪ ዘለኹ፣ ዝለመድናዮ ዘይርአ ዘይድህሰስ ግን ንርእስና ዘእተናዮ ባርነት ኣሎ፣ ክነውፅኦ ክነፍሕቆ እዩ ዘለና። ኣብዚ ኣነ ገርመኪ ማለት ኩሉ መቸስ ናይ ኤርትራውያንን ናይ ኢትዮጵያውያንን ዘመሳስሎም ነገር ኣሎ፣ ሓደ ነገር ኣሎ። ስለ ዝመሳሰሉ እውን እዮም ምንም ዘይተዓረቁ፣ ሓደ ነገር ተዓሪቑዎም ግን ለኣና ዝውግና ዘለዉ እምበር ውሽጦም ይፋለጡ እዮም። እዚ ፖለቲካ እዩ ዝበሃል። እዚ ፖለቲካ ዓይነት ኣካይዳ እዩ። እቲ ካልእ ሰብ ከመይ እቶም ሰብ ፖለቲከኛታት ወይ እውን እቶም ፖለቲከኛታትና ከመይ እዮም ክፃወትዎ ሓቢርና ንሪኦ እዩ ዝኸውን ማለት እዩ። ግን ኣብዚ ክትርእይዎ ዘለኩም ተጋሩ ዘይተፈለጠና ግደፍዎም እንዶ ምእንቲ ሃገር ኢትዮጵያ ትበሃል እዛ ሰናዓ ምእንተ ናይ ኢላታ እታ ጓል መቐለ ሓፍትና ምእንተ ሉዓላውነት ኤርትራ ተባሂሉ ሲ ሉዓላውነተይ ዘይኮነ ኣነ ሰብነተይ ናይ ምንባር ናይ ምዝራብ ከም ሰብ ኮይነ ክኸይድ ቅንዕ ኢለሲ ምእንተ ባዕለይ ተቓሊሰ ኩሉ ነገር ንሃለወኒ ሱቕ ኢለ ክኸድ ንክሓፍር ንክሽቑረርሲ ተገይረ እየ ኣነ። እዚ ንባዕሉ ፓርት ኦፍ ባርነት እዩ። ሓቅስ ሓቂ እዩ ኢልካ ዘይምምስካር ማለት እዩ። እንታይ ድዩ ኢልዎ እዚ ናይ ፅልኢቶም ዝብሕልና ማለት እንታይ ማለት እዩ? ፀላእ በዚሑ እሞ እንታይ ገይሩ ንልኣየይ? ፀላእ ስለ ዝበዝሐ ሲ ካብዚ ብላዕሊ እንታይ ክገብር? እንታይ ፀላኢ ተብዝሑልና ማለት? ኣብ ወፃኢ ኮይኑ ተፃረፈ፣ ኣብ ወፃኢ ኮይኑ ተደገፈ፣ ንባዕሉ ኢኻ ክተኽብሮ፣ ከም ውልቀ ተኽብሮ ትኽእል፣ ቴንኪዩ ትብሎ ትኽእል። ስለ ዝፀረፈኒ እንደገና እቲ እዝነይ ኣይሰምዖን፣ ገዲፈዩ ይኸይድ። ግን ኣብ ናይ ህይወታ እዩ ዘምፅእ እዩ። ኣነ ክነግረኪ፣ እታ ብትግራዋይ ክትመፅእ እንከላ እታ ስኽፍታን እታ ከም ትብልያ ዘለኺ እንድዕላ ባርነት ዲና ክንብላ ዋላ ስኽፍታ ዋላ ኣይፈልጥን። ሓንቲ ሳ ጉዳይ እዩ ኣብዚኣ ክነግረኪ። እወ። ማለተይሲ ኣነ ከም ዝርድአኒ፣ ኣቋሪፀኪ ይቅርታ። ደሓን ኣብሽሪ። ስኽፍታ ማለት ንሕማቕ ስራሕ ትስከፎ ኢኻ፣ ንነውሪ ነውሪ እዩ በቃ፣ ነውሪ ነውሪ ትስከፎ ኢኻ። ሰበይቲ ዘልፊ፣ ሰብ ብሰብነቱ ተኽብሮ ስኢልካ መንዘለልካ ከምኡ እውን ንሰብ ትፀርፍ ተኾንካ፣ ዲስሪስፔክት ትገብር ተኾንካ ኣብዚ ንሰከፍ ኣያትት። እዚ ስኽፍታ። ኣነ ንስኺ ግን ንስኺ ተቐጥቀጢ ኣነ ክቕጥቅጠክ ግን ባርነት እያ። ብዘረባ ይኹን ሳይኮሎጂ ይኹን ብኩሉ ይኹን ማለት እዩ፣ ብኩሉ ንቕጥቀጥ ኣለና። እቲ ስኽፍታ ክብሎ ይክእልን ኣነ። ኦኬ፣ እዚኣ በቲ ትግራዋይ ባርነት ንበላ እሞ እታ ብኤርትራዊ ድማ ፅልኢ ተብዝሑ ዝብሉና ዘለዉ፣ ፅልኢ ትስበኩ ዝብሉና ዘለዉ ምክንያቱ ኣነ ክነግረኪ ናይ ባዕለይ ኣናሊስ። ያ። ሰላም እንተዘይነብዝሕ ንስኹም ፍቅሪ ትፈልጡ ተኾንኩም ብምንታይ እያ ትግለፅ? ኣርእዩና። ዝድህሰስ እዩ፣ ፊል ትገብሮ ነገር እዩ ድዩ ወይስ ኣብ ማርስ ወይስ ኣብ ስምዒ እንዶ እሞ እዚኣ እኮ ታናቶም እኮ ክነግረኪ ሰናይ፣ ታናቶም ከምኣ ዝብሉና ዘለዉ እኮ እታ ዝለመድዋ ጭፍጨፋ ኣብ ርእሴና ባራዩ ንሕና ክንከውን ዝለመድዋ እዮም ዝገብሩ ዘለዉ። ንምንታይ በልኒ፣ ንሕና ሕጂ ተሰምዐና ዝበፅሐና እንተተዛሪብና ናሃታቶም ጉድ ይወፅእ ኣሎ። ንሕና ንዓና ዝብልዎ ዝነበሩ ነገራት ኣብኦም ኮይኑ ይርከብ ኣሎ። ሰረቕቲ፣ ሓሰውቲ፣ ቀጠፍቲ፣ ከምዚ ገበርቲ እዚ ዝበሃል ዝነበረ ብቲዮሪ ወይ ድማ ብድራማ ዝስራሕ ዝነበረ ብዛዕባ ትግራዋይ ኣብቲ ሕብረተሰብ ኤታብሌራ ዝበሃል ፈጢ ከለኹ በቃ ደምዲሙ በቃ ውሉድ ወለዶ ተመሓላሊፉ ሲ እዚ ራእያ እዚ ሲ ስቕ ኢልካ ኣይኮነን። ያኒ ዝኾነ ዝመፀ ሰብ ሲ ዓጋመ ክበሃል ከሎስ ተቆማል፣ ዓጋመ ረሳሕ፣ ዓጋመ ምሁር፣ ደንቆሮ፣ ዘይምሁር ከምኡ እዩ ተታሒዙ። ተረዲእኪ? ሕጂ እዎ እሞ ፅንሒ እንዶ፣ ዘይኮና ገይሮም ዶ? እዎ እሞ ዘይኮና ገይሮም ዶ ኣብቲ ሕብረተሰቦም መሰረት ገይሮምሉ እዮም። ተረዲእኪ? ከምዚ ገዛ መሰረት ጌርኪ ትሰርሕዮ ከምኡ እዩ ተሰሪሑ። ኦኬ፣ ሕጂ ንሕና እቲ ገዛ ዝሰርሕዎ መፂና ክነፍርሶ ንደሊ ኣለና። እዚ መሰረት እዚ ጌጋ እዩ፣ ንዓና ይጎድአና እዩ፣ ፅቡቅ ኣይኮነን ዝረብ ዘሎ፣ ከምዚ ጌርኩም ሕጂ እውን ትፀነቱ ትብሉና ኣለኹም ክንብል ከለና እቲ እሳቶም ዝለመድዎ ተረዲእኪ፣ እቲ ልዕልነት፣ እቲ ትዕቢት፣ እቲ ኩሉ ግዜ ዝተለመደ ሕጂ ተሓዙልና ኩሉ ንብል ኣለና፣ ኩሉ ማለትና ኣይኮና፣ ተለመደ ኣብቲ ሕብረተሰባት ማለት እዩ። ወላ 50 ፐርሰንት ንበል መሰለን እሞ ደሓነይ፣ መን ኢኹም ንስኻትኩም ሕጂ? መን ኢኹም? ባራዩ መፂኹም ንዓና ክትዛረቡና፣ ባራዩ መፂኹም ንዓና ክትነግሩና ከምኡ እዩ ዝስምዖ ዘሎ ክነግረኪ። ምክንያቱ ባርያ ነቲ ናሃቱ ሓላፊ ከይዱ ክዛረቦ ከሎ መን ይቕበሎ? ኣይቅበልን እዩ። ኣብ ኣሜሪካ ክነግረኪ ባርነት ተሪፉ ምስ ተባሃለ፣ ነፃ ኩኑ ኪዱ ምስ ተባሃሉ ክነግረኪ፣ ወላ ንሕና ናቶም ደረጃ እኮ ዋላ ተዘይበፃሕና ወላ ቁሩብ ተኾነ ኣይንኸይድን ኢሎም ኣብዮም ክነብሩ ይከኣሉን። ምክንያቱ እቲ ባርነት ላይፍ ዝነበርዎ ንነዊሕ እዋን ስለተጓዓዙ ከመይ ገይሮም ነፃ ኮይኖም ክነብሩ ኣይፈለጡን። ቀስ ኢሎም ከም ብሓድሽ እዮም ክለምድዎ ጀሚሮም። ምስዚ ኩሉ ከማን ርኢኽዮም ኣፍሪቃውያን ኣሜሪካውያን ስጋብ ሕጂ እቲ ባርነት ስጋብ ክንደየናይ ከም ዝወፅዖም ኣብ ድራግ ኣትዮም፣ ኣብ ክሪሚናል ኣትዮም፣ ኣብ ሽግር ኣትዮም። ንሕና ህዝቢ ትግራይ እኮ ብጣዕሚ ፅኑዕ እዩ ዝገርመኪ። እዚ ኩሉ እንዳተባሃለ ብጣዕሚ ንፉዕ እዩ። ሳይኮሎጂ ብጣዕሚ ሓያል እዩ። እዚ ኩሉ ከምኡ እንዳበልዎ ንዕቕዎም ዝኸይድ ደሓን ይትረፍ እንዳበለ እዩ እምበር ባርነት ተሰሚዕዎ ኣይኮነን። ግን ንኸምኡ ንኸይኸውን ሕጂ ግን ነቲ ሓድሽ ትውልዲ ከዓ ሰሚዑ እዚ ከምኡ ከይከውን ግን ንሕና ክንቃለስ ኣለና፣ ክንቃወም ኣለና እየ በሃሊት። ግልፂ ኮይና ክትከውን ተስፋ ይገብር። ምክንያቱ እዚ ኣብቲ ሕብረተሰብ ነዊሕ ዝኸደ ዝተጓዓዘ ስለ ዝኾነ ንሕና ሕጂ ከምዚ ምሸለኪ ንበል ንኣብነት ሰብኣይኪ ንበል ሰናይት ሰብኣይኪ መጀመርታ እንታይ ኣልሚድክዮ? እሺ ሕራይ፣ እዚኣ ግበር ሰናይት ሕራይ፣ እዚኣ ኣምፂ ሰናይት ሕራይ፣ እዚኣ ስርሒ ሕራይ፣ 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 ሕራይ በዚሑኪ። ኣብዚኣ ዓንቀርኪ በፂሓትኪ። ኣነ ድየ ጥራይ ዝገብሮ? እንታይ ዘይትሕግዘኒ ይመፅእ? ዋ ነዊሕ ተጓዒዝኪ ፀኒሕኺ ሕጂ ሃንደበት መፂኺ ኣበይ ደኣ ነርኪ ክብለኪ፣ እንታይ ኮንኪ ደኣ ሕጂ ትዛረቢ ኣለኺ? ምስዚ ኩሉ ግዜ ትገብርዮ ነርኪ እንታይ ተረኺቡ? መን ምዒዱኪ ሕማቕ? መን ኣትዩ መንጎና? እዚ እዩ ክመፅእ። ካብ መጀመርታ እቲ ንዓኣ ዝጥዕማ፣ ካብ መጀመርታ እቲ ዝግበር ትገብሮ እሳ፣ እቲ እሱ ክገብሮ ዝግብኦ፣ ነናትካ ሓላፍነትካ ተሒዝካ ግን እዚ ምግጫው ክሮካ ኣይመፅእን እዩ። ሕጂ ንሕና ርኢኺ ነዊሕ እዋን ተጓዒዝና ከይተዛረብናዮም፣ ግደፉ ከይበልናዮም፣ ይሕመና እዩ ከይበልናዮም መፂና። ሕጂ ሃንደበት ክንዛረቦም ከለና ንዖም ሾክ እዩ ዝኾኑ ዘለዉ። ኣነ ከምዚ ይመስለኒ። ቀፅሊ። ማለት እቲ ዘሕዝነኪ መብዛሕትኦም ሕዚ ኣብ ሓደ ብዙሓት ተኸተልቲ ኣለውዎ። ሚድያ እውን ኣለዎ፣ ስሙ ኣይፈልጦን። ትፈልጥዎ ትኾና ኢኽን፣ ሜይቢ ሪእኽዮ ወይ ክትሓልፊ ሪእኽዮ ትኾና። ኣጋጣሚ ላይክ ድዩ ኮሜንት ተገይሩ ይመፀኒ እቲ ቪድዮ እሞ ይሪኦ። ኤርትራዊ እዩ፣ ባክግራውንዱም ናይ ኤርትራ ባንዴራ ዘለዎ እዩ። ይቕሬታ ስሙ ኣይሓዝክዎን። ሕዚ ሲ እተን ናይ ሞናሊዛ ተደፊራ ተባሂሉስ እቲ ናይ ወፃኢ ሚድያ ምስ ተለቐቐ እናተዋዕወዐ እናሃለወ ናይ ምንታይ ድዩ ውፅኡ ቅድሚ ሕዚ ናይ ኢንተርቪው ቲኤምኤስ ናይ ናይ መኣዛ ናይ መኣዛ ናይ መኣዛ ኣብ ናይ ፖሊስ ዝብል ፕሮግራም ናይ ትግርኛ ዝተመሓላለፈ፣ ከምኡ ዝተመሓላለፈ ፕሮግራም ነይሩ ሲ፣ እንታይ ደኣ ኢኽን ተጋሩ ተደፊርና ትብላ ኢሉ። እቲ ናይ እዚ እዩ መንነት ናይ ተጋሩ ወይ እውን እቲ ምድፋር ሲ ብርቂ ኣይኮነን ኢሉ እዩ ኣቕሪብዎ። ብጣዕሚ እቲ ዘሕዝን ማለት እዩ። ብጣዕሚ ክፈልጥዎ ዘለዎም ሲጀመር ሕግን ስርዓትን ስለ ዘሎ እዩ። ኣብ ኩሉ ማሕበረሰብ ብፁዕ ዝኾነ ማሕበረሰብ የለን። እዚ ዓይነት ፕሮግራም ተጋሩ ካብ ኩሉ ሓሊፉስ ናይ ሓንቲ ጓል ኣንስተይቲ ቃንዛ፣ ናይ ሓንቲ ጓል ኣንስተይቲ ወፅዓ የሕመና እዩ ንብለሉ ነበርና ሲ ዲሞክራሲ ኣጠዓዒምና ብቲ ብኣንፃራዊ እየ ዝብል ዘለኹ። ኣብ መዓልቲ ሰለስተ ግዜ ምብላዕ ዘይኮነስ ኣማሪፅና በሊዕና። ኣብ ዳይት በፂሕና ሲ ዩኒቨርሲቲ ኣቲና ዝተምሃርና ልዕሊኡ ሰብ ካንቲ ሰብ ተን ዝማዕበላ ዓድታት ይረኽብዎ እየን ዝበሃል ብዓቕምና ክንረክብ ዝኸኣልና ሰባት ስለ ዝኾንና እዚ የሕመና፣ ነዚ ንምቅላስ ንንቀሳቐስ ነይርና። ኣብ ኤርትራ ግን ኢሉ ኣብ ኤርትራ ዝውን ኣይነበረን ኢሉ ፕሮግራም ዘቕርብ ነይሩ። ብጣዕሚ ኢኻ ትሓዝን። እንታይ ማለት እዩ? መን እዩ ክሰምዐሉ? ኩሉ ህዝቢ እዚ ዓይነት መሰረታዊ ዝኾነ ነገር ዘይብልካሲ ኩሉ እናተፃወተካ ደፈርቲ ስለ ዝነበሩ ኣይኮኑን ድዮም ፕራክቲስ ዝገብርዎ ዘለዉ ኣብ ትግራይ? ኣክሰፕት ስለ ዝተገበረ ኣይኮነን ድዩ? ኖርማል እዩ ማለት እዩ ብኣታቶም። ንኣና ግን ኖርማል ኣይኮነን እዩ። እዚ ዓይነት ሒዙ ፕሮግራም ኣብ ሚድያ ወፂኡ ክዛረብን መዓት ኮሜንትን ሼርን ዝረክብ ሰብ ክትርኢ ከለኻ መቸስ ተጋሩ ይኮኑ 101% ትግራዋይ ኣይኮነን ኣብኡ ከይዱ ሓቅኻ ክብል ዝኽእል። ድሓር ናይ መኣዛ እኮ ዝገርመኪ ንዓይ እውን ከምኡ ሰዲዶም ለምን ናይ መኣዛ እንታይ እዩ ዘርእየኪ መስለኪ? ኣብቲ ሕብረተሰብ ትግራይ ብጣዕሚ ምዕቡል ከም ዝነበረ፣ ዝብድሉ ሰባት ዘቃልዕ ከም ዝነበረ እዩ ዘርእየካ። ተረዲኽኒ? ኣብ ኩሉ ሕብረተሰብ ኣሎ። ኣብ ስዊድን፣ ኣብ ኤሮጳ ኣሎ። እዋ ኣብ ኩሉ ኣብ ዓዲ ዓረብ ኣሎ፣ ኣብ ኩሉ ቦታ ኣሎ። ኣብ ኣሜሪካ ዘሎ ኩሉ ግን ሕግን ስርዓትን እዩ ክህሉ ዘለዎ። መግለፂ እቲ ሕግን ስርዓትን ናይ ሓንቲ ሃገር ወይ እውን ናይ ሓንቲ ኩሉ ጌጋ ኣሎ። ኣንሕና ሲ ሙሉእ ጌጋ ኢና እሞ ትኽክል ክንርኢ ከለና እዩ ዘሕመና ተኮይኑ እሺ ክንርድእኩም። ከምኡ እዩ ዘሎ። ናብቲ ዝነበረ ኮሜንትን እቲ ዝነበረ ሼርን ክትሪኦ ከለኻ ትሓምም። ፕሮፋይል ፒክቸር ዘይተረፈ ኣነ ከፊተ መን እዩ እንታይ እዩ መዓዝ ዝተኸፈተ እዩ ብስምዒት ናይ ሎሚ ዝፈጠሮ ድዩ ንምብሽሻቕ ድዩ ወይስ እንታይ እዩ ኢለ ይርኢ። ኣብዚ ኮይነን ወሊደን ደቀን ኣብ ኣሜሪካን ዩሮፕን እናምሃራ ደቂ ኣንስትዮ ኣክሰፕት ይገብርኦ ነይረን። ናይ ደቂ ኣንስትዮ ኣብ ትግራይ ምድፋር ትኽክል እዩ ኢለን ኮመንት ዝገብራ ሼር ዝገብራ ክትርኢ ከለኻ እምበርከ ትብል እምበርከታ እዩ። ድሕሪ ሕዚ ውሽጢ ኣቲና እንታይ ኢና ክንርኢ ኣብቲ ኤርትራ ዝበሃል ዓዲ ኢኻ ትብል እንታይ ዓይነት እዩ ኢኻ ትብል። እዚ ነገር እዚ ስለ ዘሎ ምሳና ዝሳነ ምሳና ዝሳነ ንዓይ ዝጥዕመኒ ስለ ዘይኮነ ትፈልጥዎ እኮ ኢኹም። ትግራዋይ ስልጣን ክሕዝ ከሎ ትግራዋይ ክመርሕ ከሎ ከም ሰብ ይመርሕ። ትግራዋይ ዝተበላሸየ ስብእና ይብሉን። ወታደር ትግራዋይ ኮይኑ ግደፍዎ። እዚ ኩላ ጉድ ዝወፀ ናይ ኢትዮጵያ ብሔር ብሔረሰብ ጉድ መንግስት ተባሂሉ ዝወፀ ትግራዋይ ስለ ዝተኣሰረ ትግራዋይ ስለ ዘጥፍኦ እዩ። ኣብይ ኣሕመድ እዚ ዓይነት ገበን ክፍፅም ከሎ ኣብ ናይ መከላከያ ዝነበሩ ተጋሩ እውን ኣቮይድ እዩ ገይርዎ። እወ ኣውፅእዎም። መራሕቲ ዝነበሩ ማለት እዩ። 27 ዓመት ግን እንታይ እያ ነይራ ኢትዮጵያ ትበሃል ነገር ሰሪሕና ዘርኣና ሰባት ኢና። ኣብ ኩሉ ትግራዋይ ዘሎ ስነ ልቦና ድማ እዚ እዩ። ያ፣ ከቋርፀኪ። ያ፣ እሺ፣ ዝሓፍተይ ኣጠቓልል እያ እሞ፣ ምክንያቱ ንካልእ ዕድል ክንህብ። እዚኣ መን እያ ከዓ ደውልለይ ኢሎም ነይሮም ቅድሚ 15 ደቂቃ። ብጣዕሚ እየ ዘምዝግነኪ ሰናይት። ፍርቂ ሰዓት ኣዕሊልና። ብሰልፊ እውን ቃልሲ ማለት መሳርሕትኻ ይኹን ምሳኻ ዝውዕል ጎረቤትካ ይኹን ክዛረበካ ከሎ ትኽክል ዘሕፍር ነገር እዩ እንዳነ ንሕና ክምለሰሎም ክኽእል ኣለዎ። ስብእናኻ ትሰኣንካዮ ወይ እውን እቲ ብሼም ኢልካ ምእንተ ሰብ ኢልካ ዝገበርካዮ ነገር ሲ ኖሞር ክትቃለሶ እዩ ዘለካ። ኣንሕና ትኽክል ኢና፣ ንሳቶም ትኽክል ኣይኮኑ። ልብኻ ልበይ ኣነ ልበይ መለይ ክዛረብ ክኽእል ኣለኒ። ርእሰይ ደፊአ ዝኸደሉ ምክንያት ስለ ዘይብለይ ብዛ ኣንጻር ኢና ክንሪኦ ዘለና። ሰዓት ክሒዘልኪ። Thank you። የቐንየለይ ዝሓፍተይ። እሺ፣ እሺ። ሓራይ ዝሓፍተይ፣ ሓራይ፣ የቐንየለይ። እሺ፣ ጓል መቐለ ሒዝናኪ ንዓኹም ሎማዓንቲ። ችግር የለም። ብሓሳብ ብጣዕሚ እየ ልሳተፍ። እያ ብጣዕሚ ማለት ፍልይ ዝበለ ሓሳብ ኣምፅያ። ንሕና እያ ትኽክል ንሕና እንዲ እዚ ዝርድአልና ትግራዋይ ኢና ኮስ ኢልና። ኣሕና ኣብ ፀገም እንዳሃለና ከና ሽግርና ሽግር ፀገምናን ከይርድኡልና በቃ ይትናገሩ እናበልካ ኣፍና ኣፍ ትግራዋይ ክዕበጥ ዝገብርዎ ዘለዉ እዞም ሰባት፣ እዞም ሕብረተሰባት፣ ጎራብቲ ሰባት እዮም። ተረዲእኻ? ንባዕሎም ፍትሒ ይምፅኡ፣ ንዓና ፍትሒ የምፅኡ። ህዝብኻ ካብ ሞት ንላዕሊ እንታይ ክመፀ? ካብ ሞት ንላዕሊ ዝመፀኒ ነገር የለይ። ኣነ ሉዓላዊት ኤርትራ ትበሃል ቃል ካብ ኣፈይ ቅድሚ ሕዚ ዘውፃእኹማ እየ ዝጠዓሰ ዘሎ። ሉዓላዊት ኤርትራ ትበሃል ቃል ኣየውፅእን እየ። ሉዓላዊት ትግራይ እየ ዝብል። ሉዓላዊት ትግራይ እንዳደፈርካ ሉዓላዊት ኤርትራ ዝብል ዘኽብረሉ መንገዲ የለይ። ኣርባዕተ ነጥቢ። ስለዚ በዚ ኢና ከነጠቓልሎ። በዚ ትግብሪ ዘለኹ ቃልሲ ቀፅሉ። ስታዝ፣ ንዝሃብክን ዕድል ብጣዕሚ እየ ለመስግን። መራሕቲ ፅቡቕ ኣይረኸቡ፣ ህዝቢ ትግራይ ፅቡቕ ኣይረኸበ። ንባዕሎም እውን ትሪኦም ኣለኹ መሳኪን ኣብ ትግሬም ኣብኦም እኒአዉ። እዚ ኩሉ ሰሪሖም ብኢትዮጵያ ኣይተመስገኑ፣ ብኤርትራ ኣይተመስገኑ። ዝተመስገንዎ ነገር የለን እዞም መራሕቲ እዚኣቶም። ተረዲእኺ እንዲኺ? ንባዕሎም ሳይ ፅቡቕ እዞም ሰባት እዚኣቶም እኮ ጠንጢኖም እቲ ቃልሲ እሱ ባዕልኹም ፍለጡ ኢሎም እኮ ኣብ ልመቸዎም ዓዲ ክቕመጡ ነይሮም እዮም። ግን ምስ ህዝብና ንሙት፣ ምስ ህዝብና ንጥፋእ ስለ ዝበሉ እዮም። ይኹን እዩ። ኢሳያስ ከምኡ ይገብር ኣሎ ድዩ? ኢሳያስ ከምኡ ይገበረ። ምስ ህዝበይ እኮ ይበለ። ህወሓት ግን ምስ ህዝበይ እዩ ዝብል ዘሎ። ምስ ህዝቡ ከዓ ይቃለስን ይመውትን ኣሎ፣ ይታኾስን ኣሎ። ስለዚ መራሕትና ብስርዓተ ህግደፍ ዝበሃል ሽፍታ ሻዕብያ እንታይ ዝመስሉ መራሕትና ኢና ኣጥፊእና እኒአና። ተሰዊኦም እዮም። ኣብ ዝተመቸዎም ዓዲ ክቕመጡ ነይሮም እዮም። ኣብ ቃሕ ዝበሎም ዓዲ። ግን ምስ ህዝብና ክንጠፍእ ኢና ኢሎም ግን መስዋእቲ ክንከፍል ኢና ኢሎም ግን እንታይ ዝመስሉ ጀጋኑታትና ኢና ደሞም ገቢሮም ዘለዉ ብዘይረብሕ ሽፍታ ህግደፍ። ትሰምዕኒ ዲኺ? በዓል ስዩም መስፍን እዚ ይኮነን ኢዶም፣ በዓል ኣቦ ፀሃየ እዚ ይኮነን ኢዶም፣ በዓል ሰዓረ መኮነን እዚ ይኮነን ኢዶም። እዚ ሽፍታ እዚ ግን ኣብ ትሕቲ መሬት ይእትዎ። ንሕና ኢና ሃሪስና ነርና፣ ንሳቶም ግን ኣይሃረሱልና። ስለዚ መራሕቲ ህወሓት እንታይ እዮም ሞሽ ዘይገበሩ? በዝን በዝን ሽሾ ኮይኖም እኮ መፂኦምኻ። እንታይ ኢኻ ሞሽ ክትገብር? ከምዚ ኢሎም ዝመፅኦም ኣይመስሉን ነይሮም። እንታይ እማ ክገብሩ? እሺ፣ ንዖም ኣይጠዓሞም፣ ንዓና ኣይጠዓመና። እምበይ እሞ ዋላ ንስኺ እውን ከምቲ ንስኺ ዝበልክዮ ካልኦት እውን ክንደይ ኢንፎርሜሽን ሂቦሞም ኣይሰምዑን ኣይንቕብልን ኢሎም በቃ ኢንፎርሜሽን ኣይቕበሉን ነይሮም። እንታይ እዮም ዝሓስቡ ነይሮም? ኣነ ኣይተረድአንን። በቃ ከምዚ ክመፀና ኢሎም ኣይሓሰብዎን ኢለ እየ ልግምት ኣነ። ታማሽ ታማ ትብል እሺ። ከምዚ ኢሎም የብሩሱና እዮም ይበሉ ይመስለኒ። ኣሮኖ ምክንያቱ እቲ መሪሕነት ባዕላቶም እዮም ዝፈልጥዎ። እሳቶም እውን ፅቡቅ ኣይረኸቡ፣ ህዝቢ ትግራይ እውን ፅቡቅ ኣይረኸበ። ድሕን ደልዮም ግን ክኽሕድዎ ነይሮም ህዝቢ ትግራይ፣ ህዝቢ ትግራይ ኣይኸሓድዎ። ታማ ገብሩ በቃ ይሞቱ እኮ ኣለዉ። ሞቶም እኮ ከፊሎም፣ መስዋእትነት እኮ ከፊሎም። ስለዚ ካልኣይ ግዜ ግን ንኸይድገም፣ ካልኣይ ግዜ ንኸይንታለል ግን እንታይ ክንገብር እኒአና? ህዝቢ ትግራይ፣ ሕድሕድ ትግራዋይ ክነቅሕ እኒአዎ። ማንም ኤርትራዊ ምክንያቱ እንታይ መስለኪ፣ ኣብቲ ህዝቢ ትግራይ ይኣክል። ኣብቲ ወሳኒ ቦታታት ከም በዓል ትግራይ ሜድያ ሃውስ፣ ከምቲ እቶም ዓበይቲ ሜድያታት ዝበሃሉ፣ ዝገርመኪ ከምዚ ዓይነት ኣይዲዮሎጂ ሒዞም ዝኸዱ ሰባት ኣብኡ ኮፍ ኢሎም ኣለዉ። ክነግረኪ፣ እከለ እከለ ከይበልና ከምኡ ዓይነት ኣይዲዮሎጂ ዘለዎም ሰባት ኮፍ ኢሎም እሳቶም የዋፍርዎ ኣለዉ። እሱ እዩ ድማ እቲ ዝሕዝነኪ። ምክንያቱ ንሳቶም ከምኦም ዓይነት ዘምፁ ዝዛረቡ ሰባት ከምፁ ከለዉ ኣብቲ ሕብረተሰብ ካልእ ኣይቅበሎን ዘሎ። ስለዚ ኣብቲ ቃልሲ እውን መን እዩ ኣብቲ ቦታ ኮፍ ኢሉ ዝሰርሕ ዘሎ? ንፁር ቃልሲ፣ ንፁር ቃልሲ ክንቃለስ ኢና። እዚ እውን ኣብዚ ይሳተፍ እያ። ንፁር ቃልሲ በተለይ ንህዝቢ ትግራይ ዝብል፣ ፈረስቲ ትግራይ ዝብል፣ ፈረስቲ ኤርትራ ዘይኮነሲ ፈረስቲ ትግራይ ዝብል። ፈረስቲ ኤርትራማ ጎዲእና ተጨፍሊቕና ሞይትና ኢና። ፈርስት ትግራይ ልብል ሰብ ግን ኣነ ይደሊ። ትግራዋይ ክሕርን እኒአዎ። ትግራዋይ ቃልስነቱ ንሓድነቱ ክቃለስ እኒአዎ። ይኣክል ምስ ኣምሓራ ይኹን ምስ ኤርትራ ይኹን ይኣክል፣ ይኣክል። ብኤርትራ ኣይተመስገና፣ ብኢትዮጵያ ኣይተመስገና። እዞም ሰባት እዚኣቶም በላዕቲ ህዝቢ ትግራይ እዮም። ህዝቢ ትግራይ ካብዚ እንታይ እዩ ክመሃር? ካብ ኤርትራ ህዝቢ ትግራይ እንታይ እዩ ክመሃር? ካብ ኢትዮጵያ እዛ መንቀርሳ ሃገር እንታይ እዩ ክመሃር? እንታይ ኢና ክንመሃር? እዘን ክልተ እዚአን ብሕጊ ተጠየቕቲ እየን። ኣብ ልዕሊ ህዝቢ ትግራይ ጨፍጫፍ ዝገበርዎ። ድሕሪ ሕዚ ግን ኣይድገም፣ ይኣክል። በቃ ምስ ኢትዮጵያ ይንጉስስ፣ ምስ ኤርትራ ይንጉስስ። ነፃ ሃገረ ትግራይ ክንመስርት ኢና። ኤርትራውያን ግን ኣብ ልዕሌና ዝገብርዎ ዘለዉ ስታር ትግራይ ሃገር ክንከውን ኣይደልዩናን። ምስ ኢትዮጵያ ክንቅፅል ኣይደልዩናን። ሰምዕና ተረድእዮ። ኤርትራዊ ቃልሶ ምስ ኢትዮጵያ ኣይደልዩኹን እዮም። ትግራይ ክትኮን ነፃ ሃገር ትግራይ ክትኮን ኣይደልዩኹን እዮም። ዝደልዩኹ እንታይ እዮም? ተጨፍሊቕኪ ናብ ኤርትራ ይእትዮም ብናይ ስርዓተ ህግደፍ ንኽመርሑና ንኽንጭፍቁና። ኣይንጭፍለቕ፣ ኣይንግዛእ። እዞም ሰባት እዚኣቶም መጀመርታ ወፂአ ዝገርመኪ ሓንቲ እንታይ ኢለሲ ሽዑ ንሕና ክንንፀል ኢና ኣነ ንሃገረ ትግራይ ዝቃለስ ምስ በልኩስ ዳይሬክት ደዊላስ ንምንታይ ከምኡ ትብሊ ኣለኺ ኢላትኒ። ኤርትራዊት እያ። ዋ እስኺ ሃገር ኣላትኪ፣ ባንዴራ ናትኪ፣ ሃገረይ ትብሊ ኣላትኪ፣ እንታይ ሕመኪ ንዓኺ ኣነ ሃገር ተኾንኪ ኢላ። ዋ ኢለያ ስምዒ እንደ ምሳሌ ኣምፅኤላ። ኣነስ ኢለያ ገዛ ስኢነ ኣብ ገዛ ኮፍ ተበልኩ ድዩ ዝጥዕመኒ ዋላስ ናይ ባዕለይ ገዛ ክህልወኒ ኢለያ። ናይ ባዕልኺ ገዛ ኢላትኒ። እሺ ናይ ባዕለይ ገዛ ገዛ ክራይ ድዩ ዝጥዕምሲ ዋላስ ገዛ ገዚአ ኮፍ ክብል ኢለያ። ገላ ገዛ ገዚአ ኮፍ ክትብሊ ኢላትኒ። ስለዚ እንታይ እሞ ንዓኺ እንታይ ዝሕምም ኣለኪ? ወይለከ ጉድ ጉድ እኮ ረኺብና፣ ለብዘበን እኮ ጉድ ረኺብና። ወላሂ ጉድ ኢና ረኺብና። እቲ ቃልሲ ንዚ ቃልሲ የድልዮ ኣነ ዝብሎ ኩሉ ሻዕ እዚ እዩ። ምስ ኢትዮጵያ ክትኮን ይደልዩኺ፣ ነፃ ሃገር ትግራይ ክትምስርት ይደልዩኺ፣ ምስ ኤርትራ ክትኮን እዮም ዝደልዩኺ። እዞም ሰባት እዚኣቶም ሕዚ ንረብሓ ትግራይ ዘይኮኑ ዝቃለሱ ዘለዉ፣ ንረብሓ ኤርትራ እዮም ዝቃለሱ ዘለዉ። ትግራይ ጨፍሊቕካ፣ ህዝቢ ትግራይ ጨፍሊቕካ በቲ ናይዚ ስርዓት እዚ ኣካይዳ ንኽገዝኡና እዮም ዝደልዩ ዘለዉ። መታወቂያ ትግራዋይ ዝበሃል መንነት የለን ኤርትራዊ እምበር እናበሉ ንህዝብና መታወቂያ ልብዎ ዘለዉ ባዕላቶም እዮም። ተረድኢ። እዚ ቀሊል ቃልሲ ይኮነ። ትግራዋይ ክጎርሕን ክትንኩልን እኒአዎ። ቃልሱ ክንፅር እኒኦ። ምስ ናይ ማንም ረፉዓት ክንኮን ኢና ኣንደልን ንሕና። ምስ ኢትዮጵያ ኣይንደሊ፣ ምስ ኤርትራ ኣይንደሊ። ነፃ ሃገር ትግራይ ግን ክንምስርት ኢና። ዛሴ ንዓና እዚ እዩ ዝናገረና ዘሎ። ኣይንሕወስ እዩ። ኣነ ምስ ኤርትራ ኣይደሊ ክብሎ ከለኹ ናብኡ ገፅ ኣይሽፍን ኣነ። ናብቲ ገፅ ናብቲ ኤርትራ ዝበሃል ኣይሽፍን። ኣይኣትዋን እግረይ ኣቕምጠላን ኣነ ከምኡ ዓይነት ሃገር። ኣነ ሃገረይ ትግራይ እየ ዝፈልጥ። ትግራይ ሃገረይ ዓዲ ጀጋኑ። ሓሲቦምልኩ ከይመስለኪ ንህዝቢ ትግራይ ሓሲቦምሉ ይኾነ፣ ሓሲቦምሉ ይኾነ። መባዝሕቲ እዮም ዝጥቀሙልኪ ዘለዉ። መባዝሕቲ ንኤርትራውያን እዮም ዝጥቀሙልኪ ዘለዉ። ኣስላማይ ከይዕብልሎም ስለ ዝደለዩ እዮም። ካልእ ይኹን ከይመስለኪ ኣብዚ ሕድሕድ ትግራዋይ ክፈልጥ እኒአዎ። ንቓሕ ትግራዋይ ይኣክል። ህዝብና ይጠፍእ ዘሎ፣ ህዝብና ይመውት ዘሎ፣ ንህዝብና ንኹን። ህዝብና ብጥሜት ይመውት ኣሎ፣ መድሓኒት ስኢኑ፣ መዐንገዲ ስኢኑ፣ ህዝብና ገንዘብ የድልዮ ኣሎ። ብኸመይ ኢልና ኢና ህዝቢ ትግራይ ክንረድኦ? ህዝቢ ትግራይ ብኸመይ ምክንያት ኢና ካብዚ እሳተ ጎመራ ከነውፅኦ ንኽእል? ካብዞም በልዕቲ ሰባት ገና ከጥፍኡና እዮም፣ የመላምሉና እዮም ዘለዉ። ሕዚ እውን ካብቲ ሞት ካብቲ ጥፍኣት ኣይወፅን ህዝቢ ትግራይ። ከመይ ኢሉ እዚ ህዝቢ ትግራይ እዚ ክድሕን ዝኽእል? ካብዞም ኣምባገነን ስርዓት፣ ካብ ክልተ መንግስቲ፣ ካብትን ካብትን። ሕዚ እውን ይሰርሑ እዮም ዘለዉ። ኣሜሪካ ከም ዝገበረት፣ ኤውሮጳ ከም ዝገበረት፣ ትግራይ ትግርኛ ከም ዝበለ፣ ግዛዕ ከም ዝበለ ኣየገድስናን። ሓይልና ጥራሕ እዩ ለዋፀና። ብሓይልና ኢና ክንወፅእ፣ ክንሰግሮ ኢና፣ ክንዕወት ኢና። ክንዕወት ኢና። ትግራይ ትዕወት። ብጣዕሚ እየ ዝምዝግነኪ። ብጣዕሚ ፅቡቅ ዝርርብ እዩ ነይሩና። ጓል መቐለ፣ እቲ ዘረባኺ ጥዑም፣ እቲ ሓሳብኪ ጥዑም፣ ኩሉ ነገር ጥዑም። ለለ እንዳበልኪ ኣነ እኳ ስለ ዘይከሎ እምበር ታማ ታማ እየ ጥራይ ዝኽእል። ታማ ክብለኪ። ፀገም የለይን በይተዋ፣ ቀፅልሉ። ብጣዕሚ ኢና ነመስግን። ብትግራውነት ከምዚ ኢልኪ ትቃለሲ ዘለኺ፣ ቀሊል ቃልሲ ይኮነ ትቃለሲ ዘለኺ፣ ክንቃለሰሉ ኢና ሓቢርና። እና ንዕድል ዝሃብክኒ ብጣዕሚ እየ ለመስግን። Thank you። የቐንየለይ ዝሓፍተይ፣ የቐንየለይ። እምበኣር ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ እዚ ጉዳይ ኣገዳሲ ስለ ዝኾነ ኩልኻትኩም ኣብ ገገዛኹም ተዛረብሉ። ዲሞክራሲ ማለት ከምኡ እዩ። ዲሞክራሲ ዝበሃል ጋና ኣብ ገዛኻ እዩ ዝጅምር። ክትዘራረበሉ እንድሕር ኮንካ፣ ክትተኣማመን እንድሕር ኮንካ፣ ናይ ሰብ ክትከባበር ተኾንካ ኢኻ ሰላም ዘለዎ ሃገር ክትፈጥር ትኽእል እምበር ብሕጅኡ ሓዊ እንዳኣጎድካ ዝፍጠር ሃገር እንድሕር ኮይኑ ንማንም ሰላም ኣይምፅእን እዩ። ምስ ኩሉ ሰላም ኢና ንደሊ፣ ዋላ ምስቲ ፀላኢና ሕጂ ዘሎ እውን ንመፃኢ ብተፈላለየ ርክብ፣ ብዲፕሎማሲ፣ ብሕግን ደንብን ምርኻብ ኣይተርፍን። ምክንያቱ ጎረቤትካ ኣልዒልካ ክትጉሕፎ ኣይትኽእልን፣ ኣልዒሉ ክጉሕፈካ ኣይክእልን እዩ። ጎረቤት ምዃን ፀገም የብሉን፣ ግን ዘይከውን ፋልሶ ሕውነት እንዳበልካ ግን እቲ ተጨፍጨፍ፣ ተጨፍላቕ፣ ተገዛእ፣ ባርያ ኹን፣ እንዳፀረፍኩኻ ስማዕ፣ ግን ንሕና እኺልና ኢና፣ ኣብቂዕና ኢና፣ ኣይንቐበሎን ኢና። የብሉን። ፀላኢና ዝኾነ ከዓ ፀላኢና ክንገብሮ ኢና። ሓውን ጎረቤትን ክኸውን ዝደሊ ብሰላም ብሕግን ብደንብን ከዓ ተኸባቢርካ፣ ፀገም የብልናን። የቐንየልና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ደሓን ሕደሩ፣ ሰላም ሕደሩ። የቐንየለይ ሓቢብቲ። እሺ፣ ቻው።